ክውደስ ዝግባእ ስም እዩ። ክምስገን ዝግባእ ስም እዩ ኢየሱስ። ሃሌሉያ፣ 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 ሃሌሉያ። ክንደይ ይጥዕም ናቱ ምዃን፣ ክንደይ ይጥዕም። ሃሌሉያ። ኣብ ቤቱ ምርካብ ክንደይ ይጥዕም በቲ ቅዱስ። ሃሌሉያ፣ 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 ሃሌሉያ። ምጽዋዕ ክንደይ ይጥዕም፣ ናቱ ምዃን ክንደይ ይጥዕም። ኣመስግንዎ ኣሕዋተይ። ሃሌሉያ፣ ሃሌሉያ፣ ሃሌሉያ። ነዚ እዩ ናቱ ገይሩና። ሃሌሉያ፣ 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 ሃሌሉያ። ናብ ቤቱ ዘቕረበና እግዚኣብሔር እናባረኽናዮ። ባርኽዎ፣ ኣመስግንዎ። ድምፅና ይሰማዕ፣ ዕልልታና ይሰማዕ፣ ንዕኡ ዘለና ነገር ይሰማዕ። ንስኻ ዓብዪ ኢኻ ንበሎ፣ ንስኻ ክቡር ኢኻ ንበሎ። ንእግዚኣብሔር ክብሪ ንሃቦ፣ ንሱ ዝግብኦ እግዚኣብሔር እዩ። ሃሌሉያ፣ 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 ሃሌሉያ። እግዚኣብሔር ኣብ ዙፋኑ እዩ። እግዚኣብሔር ኣብ ዙፋኑ እዩ። ነመስግኖ፣ ነመስግኖ። ሃሌሉያ፣ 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 ሃሌሉያ። ንህይወትና ዘመቀረ፣ ንህይወትና ዘመቀረ፣ ንህይወትና ዘጥዓመ፣ ሃሌሉያ፣ ጽቡቕ መዓልታት ክንርኢ ዝገበረ፣ መዓልታትና ዝፈወሰ እግዚኣብሔር ንዕኡ ኣመስግንዎ። ድንቂ ኢኻ ንበሎ እስኪ። ድንቂ ኢኻ እስኻ፣ ድንቂ ኢኻ ንጉሰይ ንበሎ። ሰግደልካ ንበሎ፣ ኣመስግነካ ንበሎ። ከምቲ ዝግባእ ንዕኡ ዝግብኦ ነገር እንዳሃብናዮ። ዕድል እዩ ኣብ ቅድሚኡ ምዃን፣ ዕድል እዩ ምምስጋን፣ ዕድል እዩ ኣብቲ ውሻጠ ምእታው፣ ዕድል እዩ። ሃሌሉያ። በቲ ዝተገብረልና ነገር ንዕኡ ኣቲኻ ምምስጋን። ሃሌሉያ፣ ሃሌሉያ፣ ሃሌሉያ። ኣእምሮኹምን ሓሳብኩምን ስብስብ ኣቢልኩም፣ ሃሌሉያ፣ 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 ሃሌሉያ። ነቲ ሃሌሉያ፣ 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 ሃሌሉያ እንዳመስገናዮ፣ እንዳባረኽናዮ፣ ክብሪ እንዳሃብናዮ። እሰይ መንፈስ ቅዱስ፣ ነመስግነካ ኣለና፣ ንባርኸካ ኣለና፣ ክብሪ ንህበካ ኣለና። ሃሌሉያ፣ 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 ሃሌሉያ። ስም እግዚኣብሔር ይባረኽ፣ ይባረኽ፣ ይባረኽ። ኣብ ማእከልና ስምካ ይግነን፣ ኣብ ማእከልና ስምካ ይዕበ፣ ኣብ ማእከልና ስምካ ይዕበ። ሃሌሉያ፣ ሃሌሉያ፣ ሃሌሉያ። ኣመስግንዎ፣ ኣመስግንዎ፣ ኣመስግንዎ። ኣንደበትና ይከፈት፣ ምስኡ ንዘራረብ፣ ምስኡ፣ ሃሌሉያ፣ ጉጅም ንበሃል። ንሱ ዝሰምዕ ኣምላኽ እዩ። ኣብ ዙፋኑ ኣሎ፣ ኣብ መቕደሱ ኣሎ። ሃሌሉያ፣ ይርኢ እዩ። ሃሌሉያ፣ ሃሌሉያ፣ ሃሌሉያ። እቲ ዘበርትዓካ ይርኢ እዩ። ኣቱም ውሉድ ብርቱዓት ንእግዚኣብሔር ክብሪ ሃቡ ተባሂሉ ተጻሒፉ ኣሎ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ሆይ ተመስገን፣ ተመስገን፣ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። እሰይ፣ እሰይ መንፈስ ቅዱስ ንባርኸካ ኣለና። ሎሚ እውን ሓድሽ ነገር ኣለካ፣ ንባርኸካ ኣለና። ሎሚ እውን ሓድሽ ነገር ኣለካ፣ ንባርኸካ ኣለና። እግዚኣብሔር ሎሚ እውን ሓድሽ ነገር ኣለካ፣ ንባርኸካ ኣለና። ጉዳይ ኣለካ ኣብ ማእከልና፣ ንባርኸካ ኣለና። ሓድሽ ነገር ኣለካ፣ ንባርኸካ ኣለና። ኣብ ጉባኤና ተመላለስ፣ ኣብ ጉባኤና ተመላለስ፣ ኣብዚ ሕብረት እዚ ተመላለስ። ህላውነትካ ግለጽ መንፈስ ቅዱስ፣ ግለጽ ኣብ ማእከልና መንፈስ ቅዱስ። ንስኻ ኣብ ዘለኻዮ ሓርነት ኣሎ። ንስኻ ኣብ ዘለኻዮ ሓርነት ኣሎ። ንስኻ ኣብ ዘለኻዮ ምስትውዓል ኣሎ። ንስኻ ኣብ ዘለኻዮ ምምላስ ኣሎ። ንስኻ ኣብ ዘለኻዮ ምዕጣቕ ኣሎ። ንስኻ ኣብ ዘለኻዮ ሓርነት ኣሎ። ንስኻ ኣብ ዘለኻዮ ፍልጠት ኣሎ። ንስኻ ኣብ ዘለኻዮ፣ ሃሌሉያ፣ ምርሒት ኣሎ። ሃሌሉያ፣ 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 ሃሌሉያ። ተመለስ። ሃሌሉያ፣ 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 ሃሌሉያ። ተቓነዩ፣ ተቓነዩ ነዚ መንፈስ እዚ። ሃሌሉያ፣ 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 ሃሌሉያ። ውሽጥና በዚ መንፈስ እዚ ይንደድ። ሃሌሉያ፣ ሃሌሉያ፣ ሃሌሉያ። ናብ ብራኸ ንውፃእ በዚ መንፈስ እዚ። ሃሌሉያ። ሃለሉያ፣ ሃለሉያ፣ ሃለሉያ። ምስጋር ይኹን ኣብ ማእከልና፣ ምድያብ ይኹን ኣብ ማእከልና፣ ምዕጣቕ ይኹን ኣብ ማእከልና፣ ናብቲ ዝበለልና ነገር ምኻድ ይኹን። ሃለሉያ፣ ሃለሉያ፣ ሃለሉያ። ምኻድ ይኹን ናብቲ ዝበለልና ነገር። ኣመስግንዎ፣ ባርኽዎ። እግዚኣብሔር ኣብ ማእከልና እዩ። እቲ ንጉስ ኣብ ማእከልና እዩ። ሃለሉያ፣ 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 ሃለሉያ። ብዝኸውን ኩሉ ክብሪ እንዳሃብና፣ ብዝኸውን ኩሉ ክብሪ እንዳሃብና፣ በቲ ዝመጽእ ቃል ክብሪ እንዳሃብና፣ በቲ ዝመጽእ ቃል ክብሪ እንዳሃብና እግዚኣብሔር ነመስግን ኣሕዋተይ። ኣንደበትና ንኽፈት። ከም ፈጣን ጸሓፊ ኣንደበትና ንኽፈት። ከም ፈጣን ጸሓፊ ኣንደበትና ንኽፈት። ኣንደበትና ይምላእ፣ ብምስጋና ይምላእ፣ ብውዳሴ ይምላእ። ንዕኡ ሃለሉያ ብዝግባእ ቃላት ይምላእ። ሃለሉያ፣ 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 ሃለሉያ። ንባርኸካ፣ ነመስግነካ። ኣታ ነፍሰይ ትፈትወካ፣ ኣመስግነካ ኣለኹ። ኣታ ነፍሰይ ትፈትወካ፣ ባርኸካ ኣለኹ። ንስኻ፣ ንስኻ ኢኻ። ሃለሉያ፣ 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 ሃለሉያ። ኣመስግንዎ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ጸውዕዎ። ኣፍኩም ይምላእ ኣሕዋተይ። ይጥዕም፣ መኣዛ ኣለዎ፣ ህይወት ኣለዎ። ስምካ፣ ስምካ የሱሰይ፣ ስምካ ክንጽውዖ ክንደይ ይጥዕም፣ መኣዛ ኣለዎ፣ ህይወት ኣለዎ። ሓደ እኳ የለን ከማኻ፣ የሱስ የለን ከማኻ። ሓደ እኳ የለን ከማኻ፣ የሱስ የለን ከማኻ። ኣምላኽ የለን ከማኻ፣ ህወ ጎይታይ፣ ኣቦናት የለን ከማኻ፣ የሱሰይ። ኣምላኽ የለን ከማኻ፣ ህወ ኣቦናት የለን ከማኻ፣ የሱሰይ። ሓደ እኳ የለን ከማኻ፣ የሱስ የለን ከማኻ። ሓደ እኳ የለን ከማኻ፣ የሱስ የለን ከማኻ። ኣምላኽ የለን ከማኻ፣ ህወ ጎይታይ፣ ኣቦናት የለን ከማኻ፣ የሱሰይ። ኣምላኽ የለን ከማኻ፣ ህወ ጎይታይ፣ ኣቦናት የለን ከማኻ፣ የሱሰይ። ኮሪዐ፣ ኮሪዐ፣ ኮሪዐ ብኣኻ፣ ርእየዮ ርእየዮ ስራሕካ ክንደይ ዓቢ ኢኻ። ኮሪዕና፣ ኮሪዕና፣ ኮሪዕና ብኣኻ። ርኢናዮ፣ ርኢናዮ ስራሕካ ክንደይ ዓቢ ኢኻ። ኮሪዐ፣ ኮሪዐ ብኣኻ። ርእየዮ፣ ርእየዮ ስራሕካ ክንደይ ዓቢ ኢኻ። ክንደይ ዓቢ ኢኻ በልዎ። ዕቤቱ ንዛረብ ኣሕዋተይ። ሃለሉያ። ክንደይ ዓቢ ኢኻ የሱስ፣ ክንደይ ዓቢ ኢኻ። ሓደ እኳ የለን ከማኻ፣ የሱስ የለን ከማኻ። ሓደ እኳ የለን ከማኻ፣ የሱስ የለን ከማኻ። ኣምላኽ የለን ከማኻ፣ እወ ጎይታይ ኣቦናት የለን ከማኻ። የሱሰይ ኣምላኽ የለን ከማኻ፣ እወ ጎይታይ ኣቦናት የለን ከማኻ። የሱሰይ ድርሳናተይ ንጎይታ ኢየሱስ እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ ባህ ኢልዎ። ድርሳናተይ ንጎይታ ኢየሱስ እልል ይብል ኣሎ፣ እልል ይብል ኣሎ፣ እልል ይብል፣ እልል ይብል ኣሎ፣ እልል ይብል ኣሎ ባህ ኢልዎ። እሰይ፣ እሰይ መንፈስ ቅዱስ፣ እሰይ መንፈስ ቅዱስ። ሃለሉያ። ንባርኮ ደጊምና፣ ንእግዚኣብሔር ነመስግኖ ደጊምና። ንሱ፣ ሃለሉያ፣ ሃለሉያ፣ ብቅዱስ ጽዋዓ ዝጸውዓና፣ ነዚ ክቡር፣ ሃለሉያ፣ ደገ ዝኸፈተልና ንሱ እዩ እሞ ነመስግኖ ኣሕዋተይ። ደስ ኢሉና ነመስግኖ፣ ደስ ኢሉና ነመስግኖ፣ ደስ ኢሉና ብሓጎስ ንዘምረሉ፣ ብሓጎስ ልብና ነፍስሰሉ። ንዕኡ ይግብኦ እዩ፣ ይግብኦ እዩ። ሃለሉያ። ነቲ ዝግብኦ፣ ነቲ ዝግብኦ እግዚኣብሔር ኣብ ማእከልና እዩ። ነቲ ዝግብኦ ኣሕዋተይ ተቓነይሉ ናይ ልብኹም ነገር ንገርዎ። ሃለሉያ፣ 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 ሃለሉያ። ልበይ ኣብ ቅድሜኻ ይፍዘስ ንበሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ሕጂ ድማ ነዚ ጎይታ ክነምልኾ ኢና። እግዚኣብሔር ይባረኽ። ሃሌሉያ። ደስ ኢልና ኣብ ቅድሚኡ ክንፈስስ ኢና። እግዚኣብሔር ይባረኽ። እስከ ንመንፈስ ቅዱስ ኣኽብርዎ። ሃሌሉያ። ተባረኽ ስለዚ ጉባኤ መንፈስ ቅዱስ በልዎ። ሃሌሉያ። ስለ ህላውነትካ ተባረኽ እግዚኣብሔር። ሃሌሉያ። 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 መን ምዃነይ ፈልጤ ብዘይ መንፈስካ፣ መን ምዃነይ ፈልጤ ብዘይ ክብርኻ፣ መን ምዃነይ ፈልጤ ብዘይ መንፈስካ፣ መን ምዃነይ ፈልጤ ብዘይ ክብርኻ፣ ዘጸብቐኒ ውቃበ ናተይ ወትሩ ዘድህየካ፣ ኣሎኒ እንዶ ዝብሎ ዘቐድሞ እቲ ቀረባየ፣ ብርትዐ ሓይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቀድሞ እቲ ቀረባይ፣ ብርትዐ ሓይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቀድሞ እቲ ቀረባይ፣ ብርትዐ ሓይለይ ሓጋዝየይ መንፈስ ቅዱስ ኢኻ። ሓጋዚና ዝኾነ መንፈስ ቅዱስ፣ ሃሌሉያ፣ ኣብ ማእኸልና ኣሎ። ሃሌሉያ፣ ሃሌሉያ። እስከ ነዚ መንፈስ ቅዱስ፣ ሃሌሉያ፣ ድለይዎ፣ ጽምዕዎ። ሎሚ እውን እግዚኣብሔር ሓድሽ ነገር ኣለዎ። ሃሌሉያ። ድላዩ ክገብር፣ ሃሌሉያ፣ ክዛረበና፣ ሃሌሉያ። ሎሚ እውን ኣብ ማእኸልና ኣሎ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ህላውነትካ ብምልኣት ኣብዚ ቤት ይግዛእ። መንፈስ ቅዱስ፣ ህላውነትካ እግዚኣብሔር ኣቦ፣ መንፈስ ቅዱስ፣ ህላውነትካ ይግዝኣና፣ ይውረሰና፣ ይምለኸና። መንፈስ ቅዱስ፣ ሃሌሉያ፣ ሃሌሉያ። ድሌተይ ንስኻ ኢኻ በልዎ። ሃሌሉያ። ጽምዓተይ ንስኻ ኢኻ መንፈስ ቅዱስ። ሃሌሉያ። መንፈስ ቅዱስ፣ ድሌተይ ንስኻ ኢኻ። ሃሌሉያ፣ ሃሌሉያ። መንፈስ ቅዱስ፣ እጸምኣካ፣ እደልየካ፣ ትርከበለይ ድማ። ሃሌሉያ፣ ሃሌሉያ። ነቶም ዝደልይዎስ ይርከበሎም ተጻሒፉ እዩ። ሃሌሉያ። ንደልየካ ኣለና በዚ ምሸት እዚ። ሃሌሉያ። መንፈስ ቅዱስ፣ ንጸምኣካ ኣለና መንፈስ ቅዱስ በዚ ምሸት እዚ። ሃሌሉያ። ጽምእዎ፣ እግዚኣብሔር ሓድሽ ነገር ኣለዎ ሎማዓንቲ እውን። ሃሌሉያ፣ ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ህላውነትካ፣ ሃሌሉያ፣ የድልየና ኣሎ። ሃሌሉያ። ንደልየካ ኣለና፣ ንጸምኣካ ኣለና መንፈስ ቅዱስ። ሃሌሉያ። ምለኸና፣ ውረሰና። ሃሌሉያ፣ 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 ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። መንፈስ ቅዱስ፣ ሃሌሉያ። ተባረክ መንፈስ ቅዱስ፣ ተባረክ መንፈስ ቅዱስ፣ ተባረክ መንፈስ ቅዱስ። ሃሌሉያ። ሃሌሉያ፣ ሃሌሉያ። መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ፣ መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ፣ ዘጠብቐኒ ውቃበ ናተይ ወትሩ ዘድልየካ፣ ኣሎኒ እንዶ ዝብሎ ዘቀድሞ እቲ ቀረባይ፣ ብርትዐ ሓይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቀድሞ እቲ ቀረባይ፣ ብርትዐ ሓይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቀድሞ እቲ ቀረባይ፣ ብርትዐ ሓይለይ ሓጋዝየይ መንፈስ ቅዱስ ኢኻ። ሃሌሉያ፣ መንፈስ ቅዱስ ኢኻ። ንውሽጠይ ተዕግብ መንፈስ ቅዱስ ኢኻ። ሃሌሉያ፣ ሃሌሉያ። ሃሌሉያ። ንላዕሊ ኣቢለ ብእምነት ክድይብ፣ ህላውነትካሲ ኣይትህባይ። ካብቲ ግኑት ሃብቲ ዝበለጸ መክሰብ መንፈስ ቅዱስ ኢኻ ንውሽጠይ ተእክብ። ንላዕሊ ኣቢለ ብእምነት ክድይብ ህላውነትካሲ ኣይምኖን ኣይጽገብ። ካብቲ ብሉጽ ሃብቲ ዝበለጸ መክሰብ መንፈስ ቅዱስ ኢኻ ንውሽጠይ ተእክብ። መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ፣ መን ምዃነይ ይፈልጥ ብዘይ መንፈስካ፣ መን ምዃነይ ይፈልጥ ብዘይ ክብርኻ። ዘጸብቐኒ ውቃበ ናተይ ወትሩ ዘድህየካ፣ ኣሎኒ እንዶ ዝብሎ ዘቀድሞ እቲ ቀረባይ፣ ብርትዐ ሓይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቀድሞ እቲ ቀረባይ፣ ብርትዐ ሓይለይ ሓጋዝየይ መንፈስ ቅዱስ ኢኻ። ኣሎኒ እንዶ ዝብሎ ዘቀድሞ እቲ ቀረባይ፣ ብርትዐ ሓይለይ ሓጋዝየይ መንፈስ ቅዱስ ኢኻ። ሃሌሉያ። የኔ ናርዶስ የኔ ቤዛ በመዓዛው ልቤን ገዛ፣ ያንን መዳፍ ተመልክቼ ተከተልኩት ሁሉን ትቼ። የኔ ናርዶስ የኔ ቤዛ በመዓዛው ልቤን ገዛ፣ ያንን መዳፍ ተመልክቼ ተከተልኩት ሁሉን ትቼ። የኔ ናርዶስ የኔ ቤዛ በመዓዛው ልቤን ገዛ፣ ያንን መዳፍ ተመልክቼ ተከተልኩት ሁሉን ትቼ። ሃሌሉያ። የናርዶሱ ጽጌረዳ ያገኘሁ ምድረ በዳ፣ ስለ ፍቅር ታምሜያለሁ፣ በመንፈስ ታክሜያለሁ። የኔ ናርዶስ የኔ ቤዛ በመዓዛው ልቤን ገዛ፣ ያንን መዳፍ ተመልክቼ ተከተልኩት ሁሉን ትቼ። የኔ ናርዶስ የኔ ቤዛ በመዓዛው ልቤን ገዛ፣ ያንን መዳፍ ተመልክቼ ተከተልኩት ሁሉን ትቼ። ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ፣ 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 ሃሌሉያ። እስከ ባርክዎ ነዚ ጎይታ እዚ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ስራኻ ከም ዘይትጋገ ርእየካ፣ ኣይትጋገን፣ ኣይትጋገን ኢኻ፣ ኣይትጋገን፣ ኣይትጋገን ኢኻ። ኣብ ጸሎተይ ከም ዘይትድንጉ ርእየካ፣ ኣይትድንጉን፣ ኣይትድንጉን ኢኻ፣ ኣይትድንጉን፣ ኣይትድንጉን ኢኻ። ኣብ ስራኻ ከም ዘይትጋገ ርእየካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ጸሎተይ ከም ዘይትድንጉ ርእየካ። ኣይትድንጉን፣ ኣይትድንጉን ኢኻ። ኣይትድንጉን፣ ኣይትድንጉን ኢኻ። ኣብ ስራኻ ከም ዘይትጋገ ርእየካ። ኣይትጋገን፣ ኣይትጋገን ኢኻ። ኣይትጋገን፣ ኣይትጋገን ኢኻ። ኣብ ጸሎተይ ከም ዘይትድንጉ ርእየካ። ኣይትድንጉን፣ ኣይትድንጉን ኢኻ። ኣይትድንጉን፣ ኣይትድንጉን ኢኻ። አለ በውስጤ ሰላም በዝቶልኛል፣ አለ በላዬ ድል ማድረግ ሆኖልኛል፣ አለ ከጎኔ ስትረዳኝ አየሁህ፣ አለ በቤቴ ሕይወቴን አጣፈጥ፣ አለ በውስጤ ሰላም በዝቶልኛል፣ አለ በላዬ ድል ማድረግ ሆኖልኛል፣ አለ ከጎኔ ስትረዳኝ አየሁህ፣ አለ በቤቴ ሕይወቴን አጣፈጥ። መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ፣ ደጀኔ፣ አቅም ኃይሌ፣ ጓደኛዬ፣ መንፈስ ቅዱስ መጽናኛዬ፣ አቅሜ ነህ፣ ጉልበት ኃይሌ፣ አማላጄ፣ ደጀኔ፣ አቅም ኃይሌ፣ ጓደኛዬ፣ መጽናኛዬ፣ መጽናኛዬ፣ ጓደኛዬ፣ ጓደኛዬ፣ መጽናኛዬ፣ መጽናኛዬ፣ ጓደኛዬ፣ ጓደኛዬ፣ መጽናኛዬ፣ መጽናኛዬ፣ ጓደኛዬ፣ ጓደኛዬ። ሃሌሉያ፣ ሃሌሉያ፣ ኢየሱስ። ተባረክ ኢየሱስ። ልዕል በል ኢየሱስ። ልዕል በል ኢየሱስ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሃሌሉያ፣ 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 ሃሌሉያ። ኢየሱስ፣ ተባረክ ኢየሱስ። ሃሌሉያ፣ ሃሌሉያ፣ ኢየሱስ። ሃሌሉያ፣ ኢየሱስ። ስምካ ይባረክ ኢየሱስ። ተባረክ መንፈስ ቅዱስ። ባርኽዎ እስከ ነዚ ጎይታ እዚ። ሃሌሉያ። ባርኽዎ ነዚ ጎይታ እዚ። ኣመስግንዎ መንፈስ ቅዱስ። ሃሌሉያ። መጸናንዒና ዝኾነ መንፈስ ቅዱስ። ሃሌሉያ። ዕረፍትና ዝኾነ ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ተባረክ ኢየሱስ። ሃሌሉያ። ተባረክ፣ ተባረክ መንፈስ ቅዱስ። ተባረክ መንፈስ ቅዱስ። ተባረክ መንፈስ ቅዱስ። ሃሌሉያ። ኢየሱስ ክርስቶስ ጎይታ እዩ። ስም እግዚኣብሔር ዝተባረኸ ይኹን። ሃሌሉያ፣ ሃሌሉያ። ኢየሱስ፣ ተባረክ ኢየሱስ። ስምካ ይባረኽ ኢየሱስ። መንፈስ ቅዱስ ኣብ ማእኸልና ክበር፣ ንስኻ በይንኻ። መጸናንዒና ዝኾንካ መንፈስ ቅዱስ። ሃሌሉያ። ሓይልና ዝኾንካ መንፈስ ቅዱስ። ሃሌሉያ። እሙን ኢኻ ክንብሎ ኢና ሕጂ እውን። እግዚኣብሔር ይባረኽ። ሃሌሉያ። ኣብ ዘመንና ሙሉ ንሱ እሙን እዩ። እግዚኣብሔር ይባረኽ። ሃሌሉያ። እግዚኣብሔር እሙን እዩ። ሃሌሉያ። ትምክተይኻ እንተበልኩስ ተመክሓኒ ርእየለኹ። ንዝመጽእ እውን ኣምነካ ተስፋ ህይወተይ የሱስ ኢኻ። ንዝመጽእ እውን ኣምነካ ተስፋ ህይወተይ የሱስ ኢኻ። ንዝመጽእ እውን ኣምነካ ተስፋ ህይወተይ የሱስ ኢኻ። ትምክተይኻ እንተበልኩስ ተመክሓኒ ርእየለኹ። ንዝመጽእ እውን ኣምነካ ተስፋ ህይወተይ የሱስ ኢኻ። ንዝመጽእ እውን ኣምነካ ተስፋ ህይወተይ የሱስ ኢኻ። ንዝመጽእ እውን ኣምነካ ተስፋ ህይወተይ የሱስ ኢኻ። ትምክተይኻ እንተበልኩስ ተመክሓኒ ርእየለኹ። ንዝመጽእ እውን ኣምነካ ተስፋ ህይወተይ የሱስ ኢኻ። ንዝመጽእ እውን ኣምነካ ተስፋ ህይወተይ የሱስ ኢኻ። ንዝመጽእ እውን ኣምነካ ተስፋ ህይወተይ የሱስ ኢኻ። እኣምነካ፣ እኣምነካ፣ እኣምነካ የሱሰይ፣ እኣምነካ፣ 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 እኣምነካ የሱሰይ፣ እኣምነካ። ትምክተይኻ እንተበልኩስ ተመክሓኒ ርእየለኹ። ንዝመጽእ እውን ኣምነካ ተስፋ ህይወተይ የሱስ ኢኻ። ንዝመጽእ እውን ኣምነካ ተስፋ ህይወተይ የሱስ ኢኻ። ንዝመጽእ እውን ኣምነካ ተስፋ ህይወተይ የሱስ ኢኻ። እኣምነካ፣ እኣምነካ፣ እኣምነካ የሱሰይ፣ እኣምነካ፣ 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 እኣምነካ የሱሰይ፣ እኣምነካ። ቃልካ ኣይትዓጽፍን እሙን ኢኻ፣ ከቶ ኣይትጠዓስን እሙን ኢኻ። ደበኽ ኣብ ግዜኻ እሙን ኢኻ፣ የለን ዝዓግተካ እሙን ኢኻ። ቃልካ ኣይትዓጽፍን እሙን ኢኻ፣ ከቶ ኣይትጠዓስን እሙን ኢኻ። ደበኽ ኣብ ግዜኻ እሙን ኢኻ፣ የለን ዝዓግተካ። ቃልካ ኣይትዓጽፍን እሙን ኢኻ፣ ከቶ ኣይትጠዓስን እሙን ኢኻ። ደበኽ ኣብ ግዜኻ እሙን ኢኻ፣ የለን ዝዓግተካ። እስኪ ኣውጅ ህዝቢ ኣምላኽ። ቃልካ ኣይትዓጽፍን እሙን ኢኻ፣ ከቶ ኣይትጠዓስን እሙን ኢኻ። ደበኽ ኣብ ግዜኻ እሙን ኢኻ፣ የለን ዝዓግተካ እሙን ኢኻ። መን ሓፊሩ ፈልጥ ንዓኻ ኣሚኑ፣ መን ሓፊሩ ፈልጥ ባኻ ተወኪሉ፣ መን ሓፊሩ ፈልጥ ንዓኻ ኣሚኑ፣ መን ሓፊሩ ፈልጥ ባኻ ተወኪሉ። እሙን ኢኻ ኣብ ዘመነይ እሙን ኢኻ፣ እሙን ኢኻ ኣብ ዘመነይ እሙን፣ እሙን ኢኻ፣ እሙን ኢኻ ኣብ ዘመነይ እሙን ኢኻ፣ እሙን ኢኻ ኣብ ዘመነይ። ጎይታ ኢኻ፣ ጎይታ ኢኻ ኣብ ዘመን፣ ጎይታ ኢኻ፣ ጎይታ ኢኻ ኣብ ዘመነይ፣ ህያው ኢኻ፣ ህያው ኢኻ ኣብ ዘመነይ፣ ህያው ኢኻ፣ ህያው ኢኻ ኣብ ዘመነይ። ሃሌሉያ። ሰይ ኢየሱስ እሙን ኢኻ። ሃሌሉያ። እሙን ኢኻ ኣብ ቃልካ። ሃሌሉያ። ሰይ ኣብ ዝኣዘዝካዮ ንኖህ ኣሚኑ፣ ንመርከብ ከዳልው ላዕልታት ኢሉ፣ ንዝተዛረብካዮ ህያው ከም ዝኾንካ ኣይተጠራጠረን እሙን ክኾነልካ። ኣብቲ ደረቅ ምድሪ ርእይዎ ንቃልካ፣ ተሊምካዮ ምስ መጸ ዝናብካ። ኣብቲ ደረቅ ምድሪ ርእይዎ ንቃልካ፣ ተሊምካዮ ምስ መጸ ዝናብካ። ኣነ እውን ኣብ ዘመነይ የሱስ ኣምነካ፣ እተዛረብካኒ ከም ትፍጽሞ እሙን ኢኻ ኣምላኸይ። እሙን ኢኻ ኣብ ዘመነይ እሙን ኢኻ የሱስ፣ እሙን ኢኻ ኣብ ዘመን እሙን ኢኻ፣ እሙን ኢኻ ኣብ ዘመነይ እሙን ኢኻ፣ እሙን ኢኻ ኣብ ዘመነይ እሙን ኢኻ። ቃልካ ኣይትዓጽፍን እሙን ኢኻ፣ ከቶ ኣይትጠዓስን እሙን ኢኻ። ደበኽ ኣብ ግዜኻ እሙን ኢኻ፣ የለን ዝዓግተካ እሙን ኢኻ። ቃልካ ኣይትዓጽፍን እሙን ኢኻ፣ ከቶ ኣይትጠዓስን እሙን ኢኻ። ደበኽ ኣብ ግዜኻ እሙን ኢኻ፣ የለን ዝዓግተካ እሙን ኢኻ። መን ሓፊሩ ፈልጥ ንዓኻ ኣሚኑ፣ መን ሓፊሩ ፈልጥ ባኻ ተወኪሉ፣ መን ሓፊሩ ፈልጥ ንዓኻ ኣሚኑ፣ መን ሓፊሩ ፈልጥ ባኻ ተወኪሉ። እሙን ኢኻ ኣብ ዘመነይ እሙን ኢኻ፣ እሙን ኢኻ ኣብ ዘመነይ እሙን ኢኻ፣ እሙን ኢኻ ኣብ ዘመነይ እሙን ኢኻ፣ እሙን ኢኻ ኣብ ዘመነይ። ጎይታ ኢኻ፣ ጎይታ ኢኻ ኣብ ዘመነይ፣ ጎይታ ኢኻ፣ ጎይታ ኢኻ ኣብ ዘመነይ፣ ህያው ኢኻ፣ ህያው ኢኻ ኣብ ዘመነይ፣ ህያው ኢኻ፣ ህያው ኢኻ ኣብ ዘመነይ፣ ህያው ኢኻ። ሃሌሉያ። ሰይ እስኪ ተዓለለሉ ጭብጨባን ዕልልታን ነዚ ጎይታ እዚ። ሃሌሉያ፣ ሃሌሉያ ኢየሱስ። ከመይ ዝበለ ኣምላኽ ኢና ነምልኽ፣ ከምዚ ዝበለ፣ ከምዚ ዝበለ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መሰክር እዩ። እዚ ናትና ኣምላኽ ኤልሻዳይ እዩ። ከመይ ዝበለ ኣምላኽ ኢና ነምልኽ፣ ከምዚ ዝበለ፣ ከምዚ ዝበለ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ኣእዳዉ መስተንክር እዩ። እዚ ናትና ኣምላኽ ኤልሻዳይ እዩ። ከመይ፣ ከመይ፣ ከመይ ዝበለ ኣምላኽ ኢና ነምልኽ፣ ከምዚ ዝበለ፣ ከምዚ ዝበለ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ዳዎ መስተንክር እዩ ዝናትና ኣምላኽ። እስኪ ብጭብጨባ ብዕልልታ ሃሌሉያ። ከመይ ዝበለ ኣምላኽ ኢና ንብል፣ ከምዚ ዝበለ፣ ከምዚ ዝበለ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ዳዎ መስተንክር እዩ ዝናትና ኣምላኽ ኤልሻዳይ እዩ። ሃሌሉያ። እስኪ ዕልልታ፣ ዕልልታ፣ ዕልልታ። ኢየሱስ። ሃሌሉያ፣ ኢየሱስ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ ዝፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ እሰይ፣ ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታይ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ የሱስ። ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ። እስኪ ብጭብጨባ ሃሌሉያ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ የሱስ። ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታይ። ከመይ ዝበለ ኣምላኽ ኢና ንብል፣ ከምዚ ዝበለ፣ ከምዚ ዝበለ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ዳዎ መስተንክር እዩ ዝናትና ኣምላኽ ኤልሻዳይ እዩ። ከመይ ዝበለ ኣምላኽ ኢና ንብል፣ ከምዚ ዝበለ፣ ከምዚ ዝበለ ሰማይን ምድርን ዝግዝእዎ፣ ባሕርን ንፋስን ዝእዘዝዎ፣ ተግባር ዳዎ መስተንክር እዩ ዝናትና ኣምላኽ ኤልሻዳይ እዩ። ሃሌሉያ። ኢየሱስ፣ ዓቢ ኢኻ ኢየሱስ፣ ስልጡን ኢኻ ኢየሱስ፣ ግኑን ኢኻ ኢየሱስ። ሃሌሉያ ኢየሱስ፣ ሃሌሉያ፣ ሃሌሉያ። ኢየሱስ ዓቢ ኢኻ በልዎ እስከ። ንመጨረሻ ግዜ የእዳውና ምስ ሰናይ ልብና ልዒልና፣ ሃሌሉያ። ብሓጎስ ግዛካን ኣምልኸካ፣ ጎይታዬን ኣምላኸይ ንስኻ ኢኻ። ብዘይ ንስኻስ መን ኣሎኒ ዘጓስየኒ? ናብ ዝዓርፈሉ ማይ ህይወት ዝመርሃኒ። ብሓጎስ ግዛካን ኣምልኸካን፣ ጎይታዬን ኣምላኸይ ንስኻ ኢኻ። ብዘይ ንስኻስ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ዝመርሃኒ። ብዘይ ንስኻስ መን ኣሎኒ ዝጓስየኒ ናብ ዝዓርፈሉ ማይ ህይወት ዝመርሃኒ። ብሓጎስ ግዛእካን ኣምልኸካን ጎይታዬን ኣምላኸይ ንስኻ ኢኻ። ብዘይ ንስኻስ መን ኣሎኒ ዝጓስየኒ ናብ ዝዓርፈሉ ማይ ህይወት ዝመርሃኒ። ብዘይ ንስኻስ መን ኣሎኒ ዝጓስየኒ ናብ ዝዓርፈሉ ማይ ህይወት ዝመርሃኒ። ብሓጎስ ግዛእካን ኣምልኸካን ጎይታዬን ኣምላኸይ ንስኻ ኢኻ። ብዘይ ንስኻስ መን ኣሎኒ ዝጓስየኒ ናብ ዝዓርፈሉ ማይ ህይወት ዝመርሃኒ። ብዘይ ንስኻስ መን ኣሎኒ ዝጓስየኒ ናብ ዝዓርፈሉ ማይ ህይወት ዝመርሃኒ። እስከ ነዚ ጎይታ እዚ ብዕልልታን ብጣቕዒትን ሃሌሉያ። እግዚኣብሔር ይባረኽ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ንዘገልግሉና ኣሕዋት እስኪ ዳውና ዘርጊሕና እግዚኣብሔር ይባረኽኩም ንበሎ። ድምፅኹም ኣይስማዕን። ኣሜን። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። እንኳዕ ብደሓንን ብሰላምን መጻኹም። እንኳዕ ብደሓንን ብሰላምን መጻኹም። እግዚኣብሔር ዝተባረኸ ይኹን። ጋሻ እንድሕር ኣሊና፣ ጋሻ ፋለጦ ጋሻ እንድሕር ኣልዩ፣ ጋሻ እኳ ዘሎ ይመስለንን፣ ግን እንድሕር ኣልዩ ወይ ካብ ካልእ ቸርች ዝመፀ እንድሕር ኣልዩ፣ ኩላትና ደቂ ገዛ ኢና። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። እምበኣር ካብ ትማሊ ሰንበት ናይ ምሸት ጀሚሩ ሎሚ ንፅባሕ እውን ካብ ሰዓት 7 ዝቕፅል ፕሮግራም ወንጌል ብዝብል ተዳልዩልና ኣሎ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ወንጌል ዝብል ቃል ተዳልዩልና ኣሎ። እግዚኣብሔር ዝተባረኸ ይኹን። ወንጌል ጥዑም እዩ። ወንጌል ጥዑም እዩ። ብስራት እዩ። ሎሚ በዚ ምሸት እዚ ኸዓ ክንዕጠቕ ኢና። እግዚኣብሔር ናይ ልቡ ነገር ክዛረበና እዩ። ክንነቅሕ ኢና፣ ክንተግህ ኢና፣ ክንትስእ ኢና። እቲ እግዚኣብሔር ዝበለልና ኸዓ ክንገብር ኢና። ኣሜን። ልብኹም ይነቃቃሕ። ኣሜን። ኩላትና ኣብዚ ዘለና ሰብ ተልእኾ ኢና፣ ተልእኾ ኣለና። እግዚኣብሔር ዝተባረኸ ይኹን። ተልእኾና ኸዓ ነቲ ጥዑም ዜና ንኻልኦት ምንጋር እዩ። እግዚኣብሔር ዝተባረኸ ይኹን። ኣባናሲ ቃል ዕርቂ ኣንበረ ዝብል ቃል ኣሎና ምሽ? ምስ ክርስቶስ ተዓረቑ እንዳበልና ንኻልኦት ከዓ ንምዕድን ንልምንን ኢሉና ኣሎ። ኣባና ክቡር ነገር እግዚኣብሔር ኣቐሚጡ ኣሎ። ተልእኾ ዘለና ሰባት ኢና። እስኪ ነፍሲ ወከፍና ኣእዳውና ንዘርግሕ እሞ ኣነ ተልእኾ ኣለኒ ንበል። ኣነ ተልእኾ ኣለኒ። ኣነ ተልእኾ ኣለኒ። ለኣኺ ኣለኒ፣ ተልእኾ ኸዓ ኣለኒ። ተልእኾና ኸዓ ናይ ሰላም እዩ። ጥዑም ብስራት ምንጋር እዩ። ነዚ ኢና ተጸዊዕና። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። እምበኣር ሕጂ ኣብ ማእከልና ነዚ ሰሙናት ክምህረና ዝቐነየ ኣገልጋልን ሓውናን ፓስተር ጎይትኦም ገብረ ዮናስ ኣብ ማእከልና ኣሎ። ኣብ ማእከልና ብምህላውካ ደስ ይብለና። እግዚኣብሔር ዝተባረኸ ይኹን። ብዙሕ ነገር ተጠቂምና ብኣኻ። ሕጂ እውን ንጸጋኻን ንመንፈስ ቅዱስን ክብሪ እንዳሃብና ሕጂ ናብዚ ክጽውዖ እየ። ኩልኻትኩም ከዓኒ ብክብሪ ናብዚ ቦታ እዚ ክንቅበሎ ኢና። እግዚኣብሔር ዝተባረኸ ይኹን። እግዚኣብሔር ስሙ ብሩኽ ይኹን። ከመይ ቀኒኹም? ኣምላኽ ይመስገን። ሎም መዓልቲ ከዓ እግዚኣብሔር ንዓና ዘዳለዎ ኣሎ ማለት እዩ። ብዛዕባ ወንጌል ክንሓስብ ከለና ኣብ ዝሓለፈ፣ ትማሊ ድዩ ድኸውን ደሎ? ትማሊ ኣዕሪፍና ኢና ውዒልና፣ ሓቀይ? ሰንበት ኣብ ዝረኣናዮ፣ ኣምላኽ ባረኽካ። ሰንበት ከም ዝረኣናዮ ወንጌል ኣርባዕተ ነገር እዩ። ወንጌል ቃል ብስራት ማለት እዩ። እቲ ብስራት እንታይ እዩ? እቲ ንሱ ሒዝዎ ዘሎ ብስራት እንታይ እዩ ኢልና ከዓ ኣርባዕተ ነገር ርኢና ነርና። ቀዳማይ ዝነግረኒ፣ የሱስ ንሱ መን እዩ? ወዲ ኣምላኽ። ወንጌል ብዛዕባ እንታይ ይዛረብ? የሱስ መን ምዃኑ፣ ንሱ ወዲ ኣምላኽ ምዃኑ ይዛረብ። ካልኣይ ወንጌል ብዛዕባ እንታይ ይዛረብ? ንሱ ወዲ ሰብ ከም ዝኾነ፣ ብስጋ ካብ ዘርኢ ዳዊት እተወለደ ከም ዝኾነ፣ ስለዚ ወዲ ሰብ ከም ዝኾነ። ወዲ ሰብ ምዃኑ ሰለስተ ነገር ገይሩ ኢልና ትማሊ ብዙሕ ይዛረብ ነይረ። ቀዳማይ እንታይ ገይሩ? እቲ ካብ ኣቦ ሰሚዕዎ ዝመፀ፣ እቲ ኣቦ ልኢኽዎ ዝመፀ ትምህርቲ ምሂሩ። ትምህርተይሲ ናይቲ ዝለኣኸኒ ኣቦ እዩ እምበር ናተይ ኣይኮነን ኢሉ። ካልኣይ ወዲ ሰብ ምዃኑ እንታይ ገይሩ? ርእሱ በጃ ብዙሓት ሂቡ። ሕጂ ሓንቲ እያ ትተርፍ። ሳልሳይ ከ ወዲ ሰብ ምዃኑ እንታይ እዩ? ተመሊሱ ክፈርድ እዩ። ስለዚ እቲ መድሓኒ ንሱ እንታይ እዩ? ፈራዲ እዩ። ስለዚ ክፈርድ እንተ ደኣ ኮይኑ ቅድም ግን እንታይ ገይሩ? ናይ ምድሓን ስራሕ ሰሪሑ። ኢሳያስ 61 ንእሽተይ ነገር ብርሃን ክነግረኩም እየ። ኣብ 61 ኢሳያስ፣ ነቢ ኢሳያስ ክንበ ከሎ ክልተ ግዜ ከም ዝመጽእ ጎይታና የሱስ ክርስቶስ ተዛሪቡ ኣሎ። እንታይ ይብል? ንእሱራት ምፍታሕ፣ ንኣርዑት ዘለዎም ምስባር ኢሉ ብዙሕ ምስ ተዛረበ፣ ሕሪት ዓመት፣ ሓቀይ? ሕሪት ዓመት ጸጋ እግዚኣብሔር፣ መዓልቲ ሕነ ምፍዳይ ኣምላኽናን ክእውጅ ለኣኸኒ፣ ሓቀይ? ሕጂ ሲ ሕስብ ተቢልኩሞ ጸጋን ፍርድን ዶ ብሓደ ኸይድ እዩ? ኣይከይድን እዩ፣ ሓቀይ? ግና ዘማሪ ከዓ እንታይ ኢሉ ዘሚሩ ኣሎ? ኣብ ካልእ መዝሙር ብዛዕባ ጸጋን ፍርድን ክዝምር እየ ኢሉ። ኩሉ ግዜ ጸጋ እያ ትቐድም። ቅድሚ ምንታይ? ቅድሚ ፍርዲ። እግዚኣብሔር ቅድም እንታይ ይገልጽ ንሰብ? ነቲ ጸጋ ዕሽሽ እንድሕር ኢልካዮ ግን ብምንታይ ይመጽእ? ብፍርዲ። ሕጂ ጎይታና የሱስ ክርስቶስ ኣብ ሉቃስ 4ይ ምዕራፍ ምስ መጻኹም ነታ መጽሓፍ ሂቦሞ፣ ሓቀይ? ኣብቲ ቤተ መቕደስ ምስ ኣተወ ደሓር ከንብብ ጀሚሩ። ብዛዕባ መን እዩ ደንብብ ነይሩ? ብዛዕባ ርእሱ። ስለዚ ኣንቢቡ ኣንቢቡ ንእሱራት ምፍታሕ ገለገለ ኢሉ ኣብ ምንታይ በፂሑ ሽዑኡ? ሕሪት ዓመት ጸጋ እግዚኣብሔር ክእውጅ ለኣኸኒ ኢሉ ነቲ መጽሓፍ ዓጺፉ፣ ነቲ ኣገልጋሊ ሂብዎ ተቐመጠ። እምበር ነታ ሕነ ምፍዳይ ኣምላኽና ኣይጠቐሳን። ብሕጂ ኣሳ ብኻልኣይ ምጻቱ እያ ንሳ። ቀዳማይ ምጻቱ ንምድሓን እዩ። ምእንትዚ ወላ ሓደ ኣይፈረደን። ብኻልኣይ ምጻቱ ከዓ ንወላ ሓደ ሰብ ኣየድሕንን እዩ። ትፈልጡ ዲኹም? ከምዚ ወይኒ ኣብ መጽሞቕ ወይኒ ምስ ኣእተኻዮ ትሕምትሎ፣ ክሕምትል እዩ ክመጽእ። ኣንብብዎ ኢኹም፣ ስምዕዎ ኢኹም እቲ ዘሕልፎ ዘለኹ መልእኽቲ። ከቢድ ግዜ እዩ ክመጽእ ሕጂ። ወዲ ኣምላኽ ማለት ሕጂ ከምዚ ስቕ ኢሉ ዝመጽእ፣ ከምዚ መድሓኒ ኣብ ኣድጊ ኣትዩ ምዕጉርቲ ድውቃዕ ከይትሓስቡ፣ ከይትሓስቡ። ዘመን ጸጋ እንድሕር ተዓጽዩ ተወዲኡ፣ ዘመን ፍርዲ እዩ። ብሕጂ ብፍርዲ እዩ። ስለዚ ነታ ሕሪት ዓመት ጸጋ እግዚኣብሔር ክእውጅ ለኣኸኒ ኢሉ ነቲ መጽሓፍ ዓጺፉ ነቲ ኣገልጋሊ ሂብዎ ተቐመጠ። ዓይንቲ ኩላቶም ናብኡ ይጥምታ ነበራ ምሽ ይብል። ሽዑ ባዕሎም እንታይ ኢሎም ተዛሪቦም? እቲ ካብ ኣፉ ዝወፅእ ዝነበረ ዘረባ ጸጋ ተገረሙ። እቲ ህዝቢ ባዕሉ ከምኡ ኢሉ፣ ኣየ ዘረባ ጸጋ ኢሉ። ፍርዲ ተትሕውሰሎም በሉ። ተን ተዛረበንስ እንታይ ነይረን? ዘረባ ጸጋ። ሕጂ ኣብ ቅድሚኡ ሰብ ሓንሳእ ሞት ብድሕሪኡ ፍርዲ ተሰሪዕዎ ኣሎ። እዚ ፍርዲ እዚ ናይ ግድን እዩ። ብቐዳማይ ምጽኣቱ ብኡ ዝተፈርደ የለን። እደጋግማ እየ እዛ ቃል እዚኣ። ብኻልኣይ ምጽኣቱ ከዓ ብኡ ዝድሕን የለን። ክፍረድ እዩ ኩሉ። ቅኑዕ ፍድኡ ክረክብ ኢየሱስ ክርስቶስ ሕጂ ድምለስ ዘሎ። ስለዚ እንታይ ኢና ንሓስብ? ድሕና ኢና ንሕና፣ ኣምሊጥና ኢና ንሕና፣ ሞሊቕና ኢና ንሕና። ክንደይ ሰብ ግን ኣሎ? ክንደይ ኣሎ እዚ ናይ ምድሓን መንገዲ ዘይረኸቦ? የሱስ ንሱ ወዲ ኣምላኽ ምዃኑ ዘይተቐበለ፣ የሱስ ንሱ ወዲ ሰብ ምዃኑ ዘይኣምን፣ የሱስ ንሱ ምእንቲ ሓጢኣቱ ከም ዝሞተ፣ ምስለ ጽድቁ ከዓ ከም ተስአ ዘይኣምን ክንደይ እዩ? ስለዚ ነዚ ኸነበስር ኢና ተጸዊዕና ኢልና። ኣርባዕተ እየን ሓቀይ። የሱስ ንሱ ወዲ ኣምላኽ፣ ወዲ ሰብ፣ ምእንቲ ሓጢኣትና ዝሞተ፣ ምእንቲ ጽድቅና ኸ ዝተንስአ። እዚኣ እያ እታ ብስራት ናይ ሰብ ወንጌል ብስራት ሓቒፎ ደሎ። ነዚአን ኢልና እንታይ ኢልና ነርና? ጳውሎስ ነዚኣ ወንጌል ኢልዋ። ጴጥሮስ ክምስክር ከሎ ከዓ ብዛዕባ የሱስ ናዝሬት ትፈልጡ ኢኹም ኢሉ ሓቀይ። ስለዚ ወዲ ኣምላኽን ወዲ ሰብን ጸዊዑ የሱስ ኢሉ ኣሎ ሓቀይ። ንስኻትኩም እንታይ ዝገበርኩምዎ? ሰቒልኩም ዝቐተልኩምዎ። ኣምላኽ ከዓ ማእሰር ሞት ፈቲሑ ዘተንስኦ ኢሉ ይመስኪሩ። እሱ እዩ ምስክርነት። ፊልጶስ ክምስክር ከሎ ከዓ ንሱ እዩ መስኪሩ። ፊልጶስ ከዓ ካብታ ጽሕፈት ሒዝዋ ዝነበረት ስሉብ ኢትዮጵያዊ ብኹላ ምስ መስከረሉ፣ ማይ እንሆ ከይጥመቕ መን ይኽልክለኒ ምስ በለ፣ "ክትጥመቕ ትኽእል ኢኻ፣ ግና ብምሉእ ልብኻ ኣሚንካ ዲኻ?" ኢልዎ። እንታይ ተዛሪቡ ሽዑ እሱ? የሱስ ንሱ ወዲ ኣምላኽ ምዃኑ ይኣምን ኣለኹ። እቲ ጽሑፍ ዘንበቦ ከዓ ጠቒሱሉ እዩ፣ ምእንታኻ ሞይቱ፣ ምእንታኻ ተሲኡ ኢልዎ። ስለዚ ወንጌል የሱስ ክርስቶስ ንሱ ወዲ ኣምላኽ፣ ወዲ ሰብ፣ ዝሞተን ዝተንስአን። ናብ ናይ ሎም መዓልቲ ክንኣቱ ኢና። ኣምላኽ ባረኹ። ንምትሓዝ ኢለ እየ። ብድሕሪኡ ዝረኣናዮ ከዓ እንታይ ነይሩ? እቲ ወንጌል ሒዝናዮ ዘለና ወንጌል መንግስቲ፣ ወንጌል ሓቂ፣ ወንጌል ምድሓን፣ ወንጌል ሰላም፣ ወንጌል ብርሃን፣ ወንጌል ጸጋ፣ ወንጌል ዘለኣለም ከም ዝበሃል፣ ዘድሕን፣ ዝገበረ ሰላም ዝገብር ከም ዝኾነ ከዓ ርኢና ነርና። ሎም መዓልቲ ኩላትና ኣብ ዘለና ሓፍ ክንብል ሓንቲ ጥቕሲ ከነንብብ ድሕሪኡ ኮፍ ክትብሉ ኢኹም። ክነተሓሕዞ ኢለ። ማርቆስ 16:15። በሎም ድማ፣ "ናብ ኩሉ ዓለም ኪዱ፣ ንብዘሎ ፍጥረት ከዓ ወንጌል ስበኹሉ።" ይምጽኡኹም ድዩ ኢሉ ብዚ? እንታይ እያ ትብል እዚኣ? ኪዱ እያ ትብል። ሕጂ ሎም መዓልቲ ብዛዕባ ኪዱ ኢና ንርኢ። ብምኻድ ዝርከብ ፍረ ኢና ንርኢ። ሓፂር ጸሎት ክንጽሊ ኢና። ጎይታ ነመስግነካ ኣለና ኣብ ማእከልና ስለ ዘለኻ። እዚ ጉባኤ እዚ ብስምካ ተጸዊዑ ዝተኣከበ፣ እስኻ ከዓ ህልውናኻ ኣብ ማእከልና ዘሎ ኣምላኽ ኢኻ። በዚ ሰዓት ከዓ ንጽሊ ኣለና። እቲ ናይ ወንጌል ብርሃን ሕጂ እውን ንልብና እግዚኣብሔር ክመልኦ፣ ከተረዳኣና እግዚኣብሔር፣ ጾር ክሓድረና እግዚኣብሔር ብሽም የሱስ ንጽሊ ኣሎና። ዘስተምህረና ጽቡቕ መንፈስ ክሃበና። ክብሪ ኩሉ ንዓኻ ይኹን ብኢየሱስ ስም፣ ኣሜን። እዛ ማርቆስ 16፣ ወንጌል ምእንቲ፣ ስምዑ፣ ወንጌል ምእንቲ ሞትን ትንሳኤን ምእንቲ ከጠቓልል መዓስ እዩ ዝእዝዞም ዘሎ? እዚ ኪዱ ዝብሎም ዘሎ መዓስ እዩ? ድሕሪ ትንሳኤ እዩ። ምኽንያቱ ወንጌል እንታይ ሒዙ ኣሎ ኢልናዮ? የሱስ ንሱ ወዲ ሰብ፣ የሱስ ንሱ ወዲ ኣምላኽ፣ ንሱ ወዲ ሰብ፣ ሞትን ትንሳኤን ሓቒፉ ስለ ዘሎ፣ እዚ ኺዱ ዝብል ዘሎ ድሕሪ እዚ እዩ ዝንገር ዘሎ። ድሕሪ እዚ፣ ምኽንያቱ እቲ ክዛረብዎ ዘለዎም ስጋብ ትንሳኤ ክዛረቡ ስለ ዘለዎም፣ እዚ ኩሉ ክፈልጥዎ ነይርዎም ማለት እዩ። ኣምላኽ እተመስገነ ይኹን። ስለዚ በሎም ከዓ ናብ ኩሉ ዓለም ኪዱ፣ ንብዘሎ ፍጥረት ከዓ ወንጌል ስበኹሉ። ወንጌል ንመን እዩ? ንኹሉ እዩ። ወንጌል ቅድም ንኣይሁዳዊ፣ ድሓር ከዓ ንጽርኣዊ፣ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ ኢሉ ብወንጌል ኣይሓፍርን እየ ኢሉ ኣሎ ጳውሎስ። ስለዚ፣ ወንጌል ቅድም ንኣይሁዳዊ፣ ድሓር ከዓ ንጽርኣዊ እዩ። ማለት ነቶም ኣህዛብን ህዝብን ንኹሉ፣ ብዘይ ቋንቋ፣ ብዘይ ዓሌት፣ ብዘይ ጾታ፣ ንኹሉ ሰብ ዘበለ ወንጌል ክንገር ከም ዘለዎ እዩ ዝነግሮም። ስለዚ እግዚኣብሔር ሲ ኪዱለይ እዩ ዝብል ዘሎ ማለት እዩ። ተለኣኹ እዩ ዝብል ዘሎ ማለት እዩ። እዚ ንኻልኣይ ግዜ ኢና ንሪኦ ኣብ ኢሳያስ 6ይ ምዕራፍ ከዓ ኣውፅሞ 6:8፣ "ንመን ክንልእኽ? መን ክኸደልና እዩ?" ዝብል ድምፂ እግዚኣብሔር ሰማዕኩ፣ ኣነ እውን እኔኹ በልኩ። ኣሜን። ሎሚ እዚኣ እያ ትድለ ዘላ። እኔኹ እስኪ ንበል ኩላህና። ንዓይ ለኣኽ እኔኹ እስኪ በሉ። ኣሜን፣ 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 ኣሜን። መጽሓፍ ቅዱስ ክነግረና ከሎ ንሕና መዓይቲ ኣምላኽ ኢና ይብል። ድገሞ እስኪ። ንሕና ዲና ምስ ኣምላኽ ንዓይ ወይስ ኣምላኽ እዩ ምሳና ዝዓይ በዚ ዝበሃህላ እዚ? ንሕና ኣይኮነን ትዕዮ። ስለዚ ንሕና እንታይ ኢና ኢልና መጽሓፍ ቅዱስ? መዓየይቲ ኣምላኽ ኢና። ኣብቲ ንሱ ዝዓዮ ዕዮ፣ ኣብቲ ንሱ ዝደለዮ ድላይ ንሕና ኣብኡ ኣቲና እንዓዪ ዓየይቲ ኢና። መቸም እግዚኣብሔር ከምዚ ዝኣመሰለ ንሰብ እድል ክህቦ ከሎ ዝተቐደሰን ተባረኸን እዩ። ሓቀይ ዶ? ከየሎ ከሎ ሰብሲ እግዚኣብሔር ሰማዩ ምድሪ ኩሉ ዝፈጠረ ኣምላኽ እኳ እዩ። ካብታ ንሰብ ዝፈጠረላ መዓልቲ ግን ንሰብ መተዓይቱ ገይሩ ሓሪዎ። ኣሜን። በቃ መሬት ሲ ዕየያን ስርሓያን እኮ ኢልዎ። ኣብቲ ዝደልዮ ዘበለ ከዓኒ እግዚኣብሔር ንሰብ እናተዓየዮ ንክኸይድ ገይሩ ማለት እዩ። ስም ኣምላኽ እተባረኸ ይኹን። ስለዚ ነቲ ንሱ ዝደልዮ ዘበለ ክንገብር እንተ ደኣ ኮይና ክንለኣኽ ኣለና። ስለዚ ካብዘን ክልተ ጥቕሲ ሓንቲ ጥቕሲ ከንብበልኩም እየ፣ ሮሜ ኩላትና እሞ 10ይ ምዕራፍ ነውፅእ። ድሕር ዘይከይድናስ ከም ዘይከውን እዩ። ክንከይድ ስ ከድልየና እዩ። ንመን ክልእኽ፣ መን ክኸደልና ዝብል ዘሎ፣ ንዓይ ለኣኽ ኣነ ኣለኹ ዝብል ዘሎ ስራሕ ኣምላኽ ብምኻድ እዩ ዝስራሕ። ንሰብ ዕድል ሂብዎ ኣምላኽ መተዓየይቲ ክኸውን። ሮሜ 10ይ ምዕራፍ እምበኣር ካብ 8 ከምዚ እዩ ዝብል። እንታይ ደኣ ይብል? እቲ ቃል ኣብ ኣፍካን ኣብ ልብኻን ጥቓኻ እዩ። እዚ ማለት እቲ ንሕና ንሰብኮ ቃል እምነት እዩ። እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እዩ እሞ፣ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ይድሕን እዩ። ስለዚ ብኣፍካ፣ ርኢኹም፣ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ምዉታት ከም ዘተንስኦ። ወንጌል ዶ ትመጽእ ኣላ? ትሪእዋ ዘለኹም? ወንጌል እዩ። ወንጌል እዚ እዩ። ሰብ ክድሕን እንድሕር ኮይኑ ወንጌል እዩ ክሰምዕ ዘለዎ፣ ነቲ ወንጌል እዩ ክኣምን ዘለዎ። ጳውሎስ ኣብ ካልእ ጽሑፍ እንታይ ኢሉ ኣሎ? እትድሕንሉ ወንጌል እፍልጠኩም ኣለኹ። ንድሕነሉ ካልእ ዝኾነ ነገር እግዚኣብሔር ኣይሃበን። ስለዚ እንተ ኣመንካ፣ እንታይ ኢኻ ትኣምን? ኣምላኽ ካብ ምዉታት ከም ዘተንስኦ፣ ሞትን ትንሳኤን ኣብዚ ንርኢ ኣለና። ክትድሕን ኢኻ። ብወንጌል እዩ ሰብ ዝድሕን። ማለት ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን እዩ። ንሱስ ሓደ ጎይታ እዩ። ነቶም ዝጽውዕዎ ኩሎም እውን ሃብታም እዩ እሞ፣ ኣብ መንጎ ኣይሁድን ጽርኣውን ሌላን ጉሌላን የልቦን። ሕጂ ስምዑ። ግናኸ ነቲ ብእኡ ዘይኣመኑ፣ ብእኡ እንታይ ዘይኮኑ? ዘይኣመኑ ከመይ ኢሎም ክጽውዕዎ እዮም? ሓደ ነገር እንድሕር ዘይኣሚንካስ ምህላው ዶ ትፈልጥ ኢኻ? ከምኡ ከም ዘሎ ዶ ትፈልጥ ኢኻ? እሞ ክትጽውዖ ትኽእል? ኣይትኽእልን ኢኻ እዩ ዝብል ዘሎ። ሕጂ ናብ መን እዩ ክኸይድ ከም ዝደለየ ክትሕዝዎ ኢለ እየ ከምኡ ዝብል ዘለኹ። ብዛዕባኡ ከይሰምዑ ኸ ከመይ ገይሮም ብኡ ክኣምኑ? ከይሰማዕካ ኸ ከመይ ጌርካ ብዛዕባ ዘይሰማዕካዮ ክትኣምን ትኽእል? እዛ ኩላ እግሪ ንክትመጽእ እዩ ዝዛረብ ዘሎ፣ ምኻድ ንክትዛረብ እዩ ዝዛረቦ ዘሎ። ብዛዕባኡ ከይሰምዑ ኸ ከመይ ገይሮም ብኡ ክኣምኑ? ብዘይ ሰባኻይ ከ ከመይ ገይሮም ክሰምዑ? እንታይ ይድለ ሕጂ? ኣብ መንጎ ዝሰብኽ ይድለ፣ ዝነግር ይድለ፣ ዝኸይድ ይድለ፣ ዝለኣኽ ይድለ። ኪዱ እሱ እዩ። ብኡ ከይኣመኑ ክጽውዕዎ ካብ ዘይክእሉ፣ ብኡ ከይኣመኑ ክዛረቡ ከም ዘይክእሉ። እሞ ኸ ደኣ እንታይ ይብል ኣሎ መወዳእታ? ብዛዕባኡ ከይሰምዑ ኸ ከመይ ገይሮም ብኡ ክኣምኑ? ብዘይ ሰባኻይ ከ ከመይ ገይሮም ክሰምዑ? ከመዮ ኣእጋር እቶም ሰናይ ዘበስሩ ክንደይ ጽቡቓት እየን እዩ ዝብሎ ጽሑፍ። እንተ ዘይተላእኩስ ከመይ ገይሮም ዶ ክሰብኩ እዮም? ክለኣኹ ኣለዎም፣ ሓቀይ? ክኸዱ ኣለዎም ምእንቲ ክዛረቡ ብዛዕባ እግሪ እዩ። ግናኸ ኢሳያስ እውን ጎይታይ ንምስክርና መን ኣመኖ ይብል እዩ እሞ፣ ኩላቶም ንወንጌል ኣይተኣዘዝዋን። እምበኣርሲ እምነት ምስማዕ ከኣ ካብ ቃል እንታይ እያ? ካብ ቃል ክርስቶስ እያ። ስለዚ ክኣምኑ እንተ ደኣ ኮይኖም ቃል ክርስቶስ እንታይ ክንገብር ኣለና? ከነስምዖም ኣለና። ከመይ እታ ንኣጋርሲ ብሩኻት እየን ኢሉ። ከይደንሲ እንታይ ዝገብራ? ዘበስራ። ዮናስ ሓንቲ ነገር ኣይተረዳእቶን። ዮናስ ርግቢት እንዲ ትርጉሙ መትሓዚ ከኣ ኣይነበሮን ዳርጋ ትርእዮ ከለኻ። ናብ ነነዌ ከይድካሲ ሓጢኣቶም ንገሮም ኢሉ። ሓቀይ? ናበይ ከይዱ ንሱ? ናብ ተርሴስ። ሓቀይ? መራክብ ተርሴስ ሓደ ግዜ ንብብ ነይረሲ፣ መራክብ ተርሴስ ከኣስ ኩሉ ግዜ ዝተዳለዋ ነበራ ይብል። ዝገርም እኳ እዩ። ኩሉ ዝተኸፍተ ማዕጾ ኣይትእተዎ እስኪ በልዎ ነቲ ጥቓኹም ዘሎ። ወይለየኸ። ኣይገርመኩምን? ናብ ተርሴስ ተደለየን ጸኒሐንሲ ድርግም ኢሉ ኣትዩ። ናበይ ከ እዩ ተባሂሉ ዘሎ? በሉኒ እምበረ። ናብ ነነዌ። ናብ ነነዌ። እሱ ኸዓ ናበይ ተሰቒሉ? ናብ ተርሴስ። ሕጂ ምስ ኣምላኽ ክትዑን ባእሱን እንታይ ነይሩ መሲልኩም? ንነነዌሲ ኣምላኽ ደንጊጹሎም ርኢኹም። እቲ ኩሉ ጌጋስ እንታይ ኢልዎ? የማኖም ካብ ጸጋሞም ክፈልዩ ዘይምኽኣሎም እዩ። ክንድዚ ዝኣክል ሰብ ከዓ ንዓይ የደንግጸኒ ኣሎ እሞ ንዓኺ ድማ ንገሮም እዩ ኢልዎ። ንፈልጠካ እንዲና፣ መሓሪ እኮ ኢኻ። ንፈልጠካ ኢኻ፣ ንፈልጠካ ኢና፣ መሓሪ ኢኻ። ንሕና ኸይድና ክትግልበጡ ኢኹም ክንብሎም ኢና። ንስኻ ኸዓ ምምሓር ምምሓሩ ደኣ እንታይ ንዓና መንጎ ንገሩኒ። ሓሳዊ ዘግብር ኣለካ እኳ እዩ ትሕስታ። ብክስታይ እኮ እዩ ዝሪኦ ዘሎ፣ ንሱ ደኣ ብክስታይ እኮ እዩ ዝሪኦ ዘሎ፣ ብርእሲ እኮ እዩ ዝሪኦ ዘሎ። ግን ከመዮ ሰበኻይ ከይሰበኸ ከመይ ገይሮም ይስምዑ፣ ይእመኑ፣ ከይኣመኑ ኸ ከመይ ገይሮም ይጸውዑ እንዲ ድብል ዘሎ። ስለዚ እንድሕር ደኣ ክምለሱ ኮይኖም እንታይ ክኸውን ኣለዎ? ዝለኣኽ ሰብ ከይዱ ኸዓ እንታይ ዝገብር? ዝሰብኽ ሲ ክህሉ ኣለዎ። ስለዚ ንፈልጠካ ኢና እኮ ምምሓር ምምሓሩ ሲ መሓሪ ኢኻ እኮ፣ ምሕረትካን ዘለኣለም ይነብር እዩ። ምምሓር ምምሓሩ ሲ ስቕ ኢልካ ዘይትምሕሮም። ንዓና መንጎ ሲ ሓሳዊ ዘግብር እንታይ ኣለካ? እወ፣ በዚ ክትግልበጡ ኢኹም ክንብላ ኢና። እሶም ከዓኒ፣ ንስኻ ከዓኒ መሊስካ ከዓ እንታይ ክትገብር ኢኻ? ክትምሕሮም ኢኻ። ምምሓር ምምሓሩ ግን እንታይ ንሕና ንኽይድ ኣለና እኳ እዩ። ሕጂ እቲ ነነዌ ገዲፍካ ተደሊኻ ክትምሕሮም ኢኻ ንቴርሰስ። ሕጂ ሰብሲ ናይ ግድን እዩ ዝደሊ። ሓደ ነገር ዶ ክነግረኩም ሎም መዓልቲ ብስራት እውን እዩ። ኣምላኽ ንጽውዕኡ ኣይጠዓሰሉ። በሉ እስኪ በልዎ ከምኡ ነቲ ብጣዕኹም ዘሎ። በልዋ ነታ ብጣዕኹም ደላ ነቲ ብጣዕኹም። ብኣኻ ዝጀመሮስ ብኣኻ ክውድኦ እዩ በልዎ። በልዎ ኣታ በልዎ እዚ። ብኣኻ ዝጀመሮሲ ብኣኻ ክውድኦ እዩ። ንጽውዑ እንታይ ኣይገብርን እዩ? ኣይጠዓስን እዩ። ክንደይ ሰብ እኮ ኣሎ ንነነዌ ተባሂሉ ንተርሰስ ምስ ከደሲ ካልእ ሰብ ዶ የለን ይቕያር? ኣሎ ሓቀይ። ኣምላኽ ንጽውዕኡ ኣይጠዓሰሉን እዩ። በቃ ጽበየካ። ሕጂ እንታይ ገይሩ ንነነዌ ንተርሰስ ገጹ ምስ ከደ ኣምላኽ ከዓ ማእከል ጎይታ ኩሉ እዩ። ነዛ ማዕበል ኣናዊጹ ኣናዊጹ እሱ ከዓ ደቂሱ ብኡ ዝመጸ ሰበብሲ ንሱ ከዓ ይሕርነኽ። ኣታ ደቃሲ ኣብዚ ኩሉ ሽግር እንዳሃለናሲ እሞ ከዓ እቲ ሰበብ ከዓ ናቱ እኳ እዩ። ኣተሲኦም ዕጫ እሞ ንግበር ዝበጽሓቶ ክንድርብዮ። ሕራይ ማለት እዩ ከምዚ እንዳበልካ ሕራይ ተበልካስ ተወደቐ ዕጫኻ ናብ መን በጺሑ? ንሱ እዩ ተደልዩ ዘሎ ናብቲ ባሕሪ። ድሓር መን ተቐቢሎ? ነባሪ ዓሳ ሒዝዎ። ድሓር ኣብ ከብዲ ዓሳ እንታይ ገይሩ? ተነሲሑ። ተነሲሑ። ድሓር ከፊሉ እንዲ ኸይዱ ኣምላኽ ከዓ ብዓሳ ብነፃ መሊስዎ። ካብ ኣምላኽ ናበይ ትኸይድ? ከፊልካ ትኸይድ፣ ብነፃ ከዓ ካብታ ዝተበገስካያ ኣብኣ መልሰካ። ንዓ ሕጂ ኺድ። ዮናስ ኣብ ክስታይ ክትርእይዎ ከለኹም መሊኡ እውን ኣይተላእኸን። መሊኡ ኣይተላእኸን። ኣብቲ ጫፍ ኮይኑ እዩ ተዛሪብዋ። ሒዞማ እዮም ከይዶም ንቤተ መንግስቲ እታ ዘረባ። ትገርም እኳ እዩ። ክትግልበጡ ኢኹም ይብለኩም ኣሎ፣ ተመለሱ ኢሉ። ሰባት ኣንቱም ክንግልበጥ ኢና ኢሎም ሽዑ ናብ ንጉስ ኣምፂኦማ። ሰብኣይ ከ ንጉስ ከ ይትረፍ ዶ ሰብሲ እንስሳ እውን ናበይ ኣይኺ ኣይብልዓ ኣይውፈራ ኢሎም ኩሎም ንምምላስ ኩሎም ምስ ተመለሱ ዮናስ ከ ኣብ ጎቦ ተሰቒሉስ እንታይ ይፅበ ኣሎ? ሕጂ ሓደ ሓደ ግዜ ሓስብ እንዴ፣ እዋ እቲ ዘለዎ ጎቦ ኸመን ውሕስነት ሂብዎ እዩ? ክሳዕ እቲ ብሱ ዘለዎ ሲ ዝግልበጥ ተኾይኑ ኸነ እንድሕር ደኣ ድረኣይ ኣብ ድረአ ቦታ እንድሕር ኣለኻ ሲ ርሑቕ ኣይኮንካ ኖ ክግልበጥ እንድሕር ኮይኑ ሲ ስኻ እውን ሲ ውሕስነት የብልካን። ግን ይሕዝን። ሰባት ክመሓሩ ኣለዎ። እዝስ ኣምላኽ ዶ ክምሕሮ እዩ ኣይትበሉ። እቲ መጠቕለሊኡ ከጋግየና የብሉን። ሰብ ንሰብ ኣምላኽ ሰብ ከም ዝሪኦ ኣይርእን እዩ። ሰብ ደገ እዩ ዝርኢ፣ ኣምላኽ ግና ውሽጢ እዩ ዝርኢ። እቶም ኣዝዮም እምበር እዚኦም ክድሕኑ እዮም ትብሎም ብዙሕ ዝተረግፁ በቲ ክፉእ ዝሳቐዩ ሰባት ምዃኖም ኣይትረስዑ። ሓይልን ጸጋን ዝደልዩ ንሶም። መሪፅና ክንምስክር ኣይንድለ። እግዚኣብሔር ክመርሓና ግን ንድለ። እግዚኣብሔር ይባርኽኩም። ስለዚ ብዘይ ምኻድሲ ኣይከውንን እዩ። ስለዚ ተዛሪብዋ ዮናስ፣ እሶም ከ እንታይ ገይሮም? ሰሚዖማ። ምስ ሰምዑ እንታይ ኮይና? ኣሚኖም። ምስማዕ እምነት ካብ ምንታይ እያ? ካብ ምስማዕ እያ። ስለዚ ክሰምዕ ኣለዎ ሰብ። ክሰምዕ እንተ ደኣ ኮይኑ ከዓ ብዘይ ሰባኻይ ኣይከውንን እዩ፣ ወይ ከዓ ብዘይ ነጋራይ ኣይከውንን እዩ። ስለዚ እቲ ምኻድ ዘድልየና ነቶም ሰባት ምእንቲ ከነስምዖም እዩ። ስም ኣምላኽ ይባረኽ። ሎም መዓልቲ ንምንታይ ኪዱ ግን እብል ኣሎ? ንምንታይ ይምፅእኹም ዘይብል? ኣብዚ ዓዲ ዘሎ መሳቅል መቸም ኣይነኣሰን፣ ሓቀይ ዶ? ክንዲ ገለ እዩ ድኸውን። ሪኦሞ እዮም ድኸዱ። ሪእዎ ከሎ እንታይ ደኣ ቤተ ክርስቲያናትና ዘይመልአ? ክንደይ ናይ ክርስቲያን ብሮድካስት እዩ ዘሎ፣ ሓቀይ? ክንደይ እዩ ኣብዚ በዝን በትን መንፈሳዊ ነገር? ኣበይ ደኣ ኣሎ እዚ ሰብ? ናይ ግድን እንታይ ደሊ? ምኻድ፣ ምኻድ፣ ምብጻሕ፣ ምዝራብ ንዑ ይደሊ እዩ። ስም ኣምላኽ እተባረኸ ይኹን። ቀዳማይ ንምንታይ እዮም ክትከዶም ዘድሊ? ጥፉኣት እዮም ኢልኩም ጸሓፉ። ጥፉእ ሲ ዘይመጽእ ትብሎ? ባዕላታ ቃል እንታይ ድያ? ባዕላታ ቃል ንገሩን እንታይ እያ? ጥፉእ እኮ እያ። ንጥፉእ ክመጽኣና ኢና ንጽበ ዘለና ንሕና። ናብ ጥፉእ ግን እንታይ ትገብር? ትኸይድ። በልዋ እዚኣ። ናብ ጥፉእ እንታይ ትገብር? ትኸይድ ትደልዮ። ዳዊት ኣብ መዝሙር 119 ሲ ከም ጠፍአት በጊዕ እየ እሞ ንባርያኻ ድለዮ። ኣታ ኣሜን። ከም ምንታይ እየ? ከም ዝጠፍአት በጊዕ። ስለዚ ንባርያኻ እንታይ ግበሮ? ድለዮ። ጥፉእ እንታይ እዩ ዝግበር? ይድለ እዩ። ስለዚ እንታይ ይብለና ኣሎ መጽሓፍ ቅዱስ? ኪዱ፣ ኪዱ። ሉቃስ 19፣ ቅልጥፍ ኢልኩም እንተጽሒፍኩም ብዙሕ ምእንቲ ክንዓምም። ሉቃስ 19 ካብ 9 ክሳብ 10፣ የሱስ ድማ ወዲ ሰብ ንጥፉእ ክይደልን ከድሕንን ኢሉ እዩ ዝመጸ እሞ፣ ንስኻ ኸዓ ወዲ ኣብርሃም ስለ ዝኾንካ ሎሚ ነዛ ቤት ምድሓን ኮነላ በሎ። የሱስ ንምንታይ እዩ ዝመጸ? በልዋ ሕጂ። ንጥፉእ ክደልን ከድሕንን እዩ ዝመጸ። ስለዚ ምስ ጥፉእ ተተሓሓዘ ስራሕ ኢና ንሰርሕ ዘለና። ጥፉእ ይምጻእ ኣይትብሎም ዲኻ? ናበይ ክመጽእ ጥፉእ? ጥፉእ እንድዩ። ጎይታ ደኣ ስለምንታይ ካብ ሰማይ መጺኡ? ዓላማ መምጺኡስ እንታይ ነይሩ? ናብ ጥፉእ። ጥፉኣት ስለ ዝነበርና፣ ነፍሲ ወከፍና ተባረርና ከም ዝነበርና መጽሓፍ ቅዱስ ይነግረና። ስለዚ ናብ ጥፉኣት እዩ መጺኡ። ርእሱ ኸዓ ክገልጽ ከሎ ወዲ ሰብ ናብ መን መጺኡ ኢሉ? ንጥፉእ ክደልን ከድሕንን እዩ ዝመጸ ኢሉ። ማቴዎስ 15፣ ቅልጥፍ ኢልኩም ጸሓፉ። ማቴዎስ 15። የሱስ ነዞም 12 ለኣኾም፣ ከምዚ ኣዘዞም፣ ናብተን ጥፉኣት ኣባጊዕ ቤት እስራኤል ደኣ ኪዱ። ኪዱ ምስ ምንታይ እዩ ዝተሓሓዝ ዘሎ? ምስ ጥፉኣት። ኣብ ጎይታ ዘየለ ሰብ ጥፉእ እዩ። ጥፉእ፣ ጥፉእ። ምኽንያቱ መጽሓፍ ቅዱስ እንታይ ዝነግረና ንዓና? ከም እተባረረ ኣባጊዕ እንታይ? ኔርኩም፣ ኔርኩም። ንታሪኽና ነበረ ዝገበሮ ስሙ ብሩኽ ይኹን። ኔርኩም። ድሓር እንታይ ይብል ሽዑ ቀጺሉ? ሕጂ ግና ናብቲ ጓሳኹምን ሓላው ነፍስኹምን ተመሊስኩም ኣለኹም። ሕጂ ንሕና ምምላስ እዩ ኮይንልና። ካብ ምንታይ? ካብ ምጥፋእ ምምላስ ኮይንልና። ከም ጠፍኣ ኣባጊዕ ተባረርና ኢሉ ምሽ ኢሳያስ ክሪኦ ከሎ ተባረርና። እግዚኣብሔር ከዓ ኣበሳ ኩላትና መልኡለይ ናብኡ እንታይ ገበሮ? ኣውደቆ፣ ኣውደቆ። ነቲ ኣብ ጥቕኡ ዝነበረ ወዱ ኣክንዲ ኩላትና ሓጢኣት፣ ናይ ኩሉ ሓጢኣት እንታይ ገበሮ? ኣሰከሞ። ንሕና እንታይ ኢና ነርና ሽዑ? ከም ጠፍኣ ኣባጊዕ ተባሪርና። ብወንጌል ከዓ ሕጂ እንታይ ንገብር ኣለና? ንምለስ ኣለና። ነዚ እዩ ጴጥሮስ ከም እተባረረ ኣባጊዕ ኔርኩም። ሕጂ ግና ናብቲ ጓሳኹምን ደስ ኣይብልን ሓላው ነፍስኹምን ተመሊስኩም ኣለኹም። እዚኦም ሕጂ ዝበሃሎም ዘሎ ወንጌል ክርስቶስ ምስ ተነገሮም ካብ ጥፍኣት ስለ እተመለሱ እዩ። ስለዚ እዛ ኪዱ ትብል ዘረባ እያ። ምኽንያቱ ጥፉእ ትኸዶ እምበር እሱ ኣይመጻካን፣ ጠፊኡ እዩ። ስለዚ ናብ ጥፉኣት ኢና ንኸይድ። ካልኣይ ናብ ምዉታት። ንምዉት ሲ ክመጹና ኢና ንጽበ ዘለና ማለት እዩ ንሕና። ሓቂ እኳ ጎይታ ኺዱ ክብለካ ሲ ምዉታት ክመጹ ኢኻ ትጽበ። በየን ክመጹ ምዉታት? ዋ፣ ከም ዘንበርካዮም እኳ እዮም ምዉታት። ናብ ዘበልካዮም እኳ እዮም ምዉታት። እስኻ ኢኻ ኣመቶም ትፈልጥ እምበር እሶም ምዉታት። ስለዚ ናዚኣቶም ከኣ እንታይ ድብለና ዘሎ? ኪዱ። ናብ መን? ናብቶም ምዉታት። እስከ ኤፌሶን 2 ኣውፁ፣ 1ን 2ን። ኤፌሶን 2፣ 1ን 2። ንስኻትኩም ቀደም፣ ኣሜን፣ ኣሜን። ናይ ቀደም እዩ ዝዛረበልና፣ ምሽ? ኔርኩም፣ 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 ቀደም ከምዚ ኔርኩም እዩ ዝብል። ቀደም ከም ንብረት እዚ ዓለም እዚኣ፣ ከምቲ ሕጂ መንፈሱ ኣብቶም ደቂ ዘይምእዛዝ ዝገብሮ ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን መልኡለይ ምዉታት፣ ምዉታት ዝነበርኩም ንዓኻትኩም ህያዋን ገበረኩም። ብምንታይ? ብናይ ወንጌል ሓይሊ። እቲ ወንጌል እንታይ ኢልና ኣለና? ወንጌል እንታይ እዩ? ወንጌል ምድሓን። ወንጌል ምድሓን። ምዉታት ዝነበርኩም ንዓኻትኩም ህያዋን ገበረኩም። እቲ ወንጌል፣ ወንጌል ምድሓን እዩ። ስለዚ ናብ ምዉት ትኸይድ እምበር ምዉት፣ ስለዚ እታ ኪዱ ኢና ንትርጉማ ዘለና መዓልቲ። ኪዱ እያ። እታ ጽሕፈት እዚ ኪዱ እያ። ምዉት ኣይትጸበዩ። ኣብ ቦታ ሞት፣ ኣብቲ ቦታ ሞት ኬድካ ንስኻ ነቲ ምዉት ንስኻ ኢኻ ተዛርቦ፣ ተድሕኖ ማለት እዩ። እስኪ ሉቃስ 9ይ ምዕራፍ ቁጽሪ 60 ኣውፅዋ። ሉቃስ 9 ቁጽሪ 60 ሲ እንታይ እያ ትብል? ንሓደ ሲ ዕድመ እኮ እዩ መጺእዎ፣ ጎይታ የሱስ ክርስቶስ ንኽስዕብ ሲ ዕድመ መጺእዎ፣ ሰዓበኒ ኢልዎ። ግን እንታይ ኮይኑ ነይሩ እቲ ሰብኣይ? ኣቦኡ እንታይ ኮይንዎ ነይሩ? ሞይትዎ። ሕጂ ዋ በል ደሓን ምስዓብ ሲ ክስዕበካ እየ። ግን ቅድም እንታይ ክገብር ኢሉ? መጽሓፍ ቅዱስ ግን ቅድም መንግስቲ ኣምላኽን ጽድቁን ድለዩ እዩ። ኣብ ቅድሚ እዚኣ መጸዋዕታ ሲ ድኾነ ነገር ከተምጽእ የብልካን። ኣቦይ፣ ኣደይ፣ ሰበይተይ፣ ሰብኣይ ገለ የለን። እታ ጽዋዓት እያ ሲ፣ እታ ዝኸበረት ጽዋዓ እያ ረኺቡ ነይሩ ሰብኣይ እዚ። ሰዓበኒ ኢልዎ፣ ሓቀ? ሰዓበኒ እኮ እያ። ገሊኦም እኮ ዘምለጦም እኮ እዮም። ካብቶም 12 ክኾኑ ዝኾኑ ዘምለጦም እኮ እዮም። ከም በዓልቲ እቲ ሃብታም፣ ሰዓበኒ፣ ገንዘብካ ኪድ ሽጠን ሰዓበኒ ተባሂሎም ዕድል ሰኣኑ እኮ እዮም። ሕጂ እንታይ ኢልዎ? ነቦይ ክቐብር ብድሕሪኡ ኸዓ። ሕጂ መልሲ የሱስ ክርስቶስ ንገሩኒ፣ እንታይ ኢልዎ? ድገማ እስኪ። ሕጂ ሲ ኣበይ ዓዲ ኢኹም ርኢኹም? ምዉታት ሲ፣ ንምዉታት ሲ እንታይ ዝቐብሩ? ምዉታት ዝቐብሩ ሲ ኣበይ ረኺብኩም? ኣበይ ርኢኹም ትፈልጡ? እቲ ጽሑፍ ዲና ከነዕርዮ ዘለናስ ዋላ ሓቂ እዩ እቲ ዘረባ? ከምኡ እዩ ክኸውን ዘለዎ። ከምኡ እዩ፣ ሓቂ እዩ። ኣብ ጎይታ ዘየለ ዘበለ ኩሉ ጎይታ ከይረኸበ ዝሞተን እቶም ንዕኡስ መን ይቕበርዎ እዩ ዝብል ዘሎ? እቶም ምዉታት ህይወት ዘይረኸቡ፣ ነቲ ህይወት ዘይረኸበ ኣቦኻ እንታይ ይግበርዎ? ይቕበርዎ። ንምዉታት ምዉታት ይቕበርዎ፣ ንስኻ ግና ሰዓበኒ። ረኺብዋ እኳ እታ መንገዲ ነይሩ። ረኺብዋ እታ መንገዲ። ንምዉት ምዉት ክቐብር ርኢና ኣይንፈልጥን። ከምኡ እዩ። እቶም ጥዑያት እዮም እናበኸዩ፣ ከምዚ ናይ ብቐዳማይ ናይ ዛኪ፣ ናይ ዘካርያስ፣ ናይ መን እዩ? ናይ ዘኬዎስ? ኣልኣዛር እምበረ። እናበኸኻ ተፋንዎ፣ እቶም ጥዑያት ኢኻ። ኣብዚኣ ግን እንታይ ይብል ኣሎ ጎይታ የሱስ ክርስቶስ? ነቲ ምዉት ኣቦኻ መን ይቕበሮ? ኣብ ጎይታ ዘየለ። ሕራይ ጥዑይ ጠባይ እዩ ዘለዎ። እዋይ ሱሲ፣ እውይ፣ ካብ ኣማኒ ንላዕሊ። መን ኢልካ? መን ኢልካ? ከምዚ ገለ ኣሕዋት ክሕፀይወን ምስ ደለዩ ወይ ከዓ ገለ ኣሓት ከዓ ክምርዓዋ ምስ ደለያ፣ ዋ፣ ኣማኒ ደኣ ኣብ ቅድሚኡ እንታይ ኣሎ? መን ኢልኪ? መን ኢልካ? እንታይ እቲ መዐቀኒ ግዲ? የሱስ ወዲ ኣምላኽ እዩ መዐቀኒ። የሱስ ወዲ ኣምላኽ እዩ መዐቀኒ። እቲ ወዲ ዘለዎ ንሱ፣ ወዲ ኣምላኽ ዘይብሉ መዐቀኒ ንሳ እያ። ህይወት ዘለኣለም የሱስ ክርስቶስ እዩ። እታ ህይወት ወዲ ኣምላኽ ኢና ንምቀን። ህይወት ወዲ ኣምላኽ ተመቒልካ ኢኻ ህይወት ትረክብ እምበር፣ ጠባይና ዶ፣ ኣመልና ዶ፣ ስራሕና ዶ፣ ገለ ሕማቕ ጠባይ ይሃልወና ማለት ግን ኣይኮነን። እምበሽ ንሕና ትፈልጡ ዲኹም፣ ክንፍጠር ከለና ከም ብሓድሽ ንሰናይ ግብሪ ኢና ንፍጠር። ምስ ኣመንና ኢና ግብሪ ሰናይ ነብዝሕ ንሕና። ሰባት ቅድሚ ምድሓኖም ዝገብርዎ ግብሪ ሰናይ ከምዛ ናይ ቀርኔሌዎስ ብደገ እያ ትዕገርግር፣ ኣይኣቱን እዩ። ክኣቱ ተኾይኑ መንግስቲ ኣምላኽ ንጴጥሮስ ጸዊዕኻ ካብኡ እንታይ ግበር? ቃል ስማዕ። እንታይ እዩ ከስምዖ? የሱስ ንሱ ወዲ ኣምላኽ፣ ወዲ ሰብ ከም ዝሞተ፣ ከም ዝተሰአ። እሳ እያ እታ መገዲ። ስለዚ ኣብ ጎይታ ዘየለ ዘበለ ምዉት እዩ። ብምንታይ ንፈልጥ? እቲ ወዲ ዘለዎ ወዲ ኣምላኽ ዘይብሉ። ስለዚ ነቲ ምዉት ኣቦኻሲ መን እቕበሮ? በቃ ምዉታት ንምዉታቶም ይኺዱ። እቲ ዝሞተ ምዉት፣ እቶም ዘለዉ እውን እንታይ እዮም እዩ ድብሎ ዘሎ? ኩሎም ሓደ እዮም፣ ይኺዱ። ንስኻ ግን እዛ ዓድል እዚኣ ረኺብካ ኣለኻ፣ ንዓ ተቐበል፣ ተመሊስካ ከዓ ዓድኻ ስበኽ። ኣታ ኣሜን። በቃ ስለዚ ኺዱ፣ ናብ ምዉት ትኸይድ እምበር ናብ ምዉት ምዉት ኣይመጻካን። የሱስ በሎ፣ ምዉታት ንምዉታቶም ይቕበሩ፣ ሕደጎም፣ ንስኻ ግና ኪድ ብስራት መንግስቲ ኣምላኽ ንገር ኢልዎ። በቃ በጺሓትካ ኣላ እዛ ዓድል እዚኣ፣ ንዓይ እናሰዓብካ። ክንውስኽ ዶ? ካልእ ጥቕሲ ክንውስኽ ኢና ሓንቲ። ዮሃንስ 5:24 25 ከነንብብ ኢና። ረኣይዎ። ወንጌል ዮሃንስ 5:24 25። እቲ ንቓለይ ዝሰምዕን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብሓቂ እብለኩም ኣለኹ። ኣብዚ እንታይ ንርኢ ኣለና? ህይወትን ፍርድን። ሓቀ? ሓንሳብ በልዋ። ህይወትን ፍርድን። የሱስ እንታይ እዩ? ትንሳኤን ህይወትን። ኦኬ። እንታይ ማለት እዩ መሲልኩም? ድሕሪ ሞት ኩላትና ብስጋ ክንመውት ኢና። ኣማኒ ኹን ዋላ ዘይኣማኒ ኹን እንታይ ክትከውን ኢኻ? ክትመውት ኢኻ። ብድሕሪኡ ከዓ ኩሉ ሰብ እንታይ ክገብር እዩ? ክትስእ እዩ። ሕጂ ህይወትን ፍርድን እዩ ዝብል ዘሎ። ቅድም ህይወት፣ ድሓር ከዓ ፍርዲ ይብል ኣሎ። እንታይ ማለት እዩ? እቲ ብህይወት ከሎ ብወዲ ኣምላኽ ዝኣመነ፣ እዚ ማለት ብትንሳኤን ህይወትን ዝኣመነ እንተ ሞተ እኳ ንሱ እንታይ ክኸውን እዩ? ብህይወት ክነብር እዩ። ስለዚ ድሕሪ ትንሳኤ ምዉታን ምስ ተስአ እንታይ ይረክብ እሱ? ህይወት። ምኽንያቱ ብመን እዩ ኣሚኑ? ብትንሳኤን፣ ብድሕሪኡ ከዓ እንታይ ዝስዕብ? ህይወት ዝስዕቦ። ትንሳኤ ኣሚኑ ብወዲ ኣምላኽ። ኣታ ኣሜን። ትንሳኤን ህይወትን ኣነ እየ፣ እቲ ብኣይ ዝኣመነ እንተ ሞተ እኳ ብህይወት ክነብር እዩ። እንታይ ማለት ድዩ? ከም ሙማት ኩሉ ክመውት እዩ፣ ከም ምትሳእ ከዓ ኩሉ ክትስእ እዩ። ግን ድሕሪ ምትሳእ እንታይ ኣሎ? ሓደ ህይወት ኣሎ። ኣሜን። ስለዚ የሱስ ክርስቶስ ትንሳኤን እንታይ እዩ? ህይወት። ድሕሪ ትንሳኤ እንታይ እዩ እሱ? ህይወት። ብኣይ እንተ ሞተ እኳ ብህይወት ክነብር እዩ። እቶም ካልኣይ ዝሞቱ ግና 1000 ዓመት ኣብ መንጎ ቀዳማይ ትንሳኤን ካልኣይ ትንሳኤን 1000 ዓመት ፍልልይ ኣሎ። እሱ ከዓ ናይ 1000 ዓመት መንግስቲ የሱስ ኣብዚ ምድሪ እንታይ ስለ ዝገብር? ስለ ዝተክል። ድሕሪ ናይ 1000 ዓመት መንግስቲ ምውዳእ ብድሕሪኡ ኣብ 20 ራእይ ዮሃንስ ከተንብቡ ከለኹ ዓቢ ጻዕዳ ዙፋን ተዘርግሐ፣ ምዉታት ከዓኒ ኣብ ቅድሚ እቲ መንበር ቀረቡ ይብል። እዚኣቶም ኩሎም እንታይ ዝኾኑ እዮም? በቲ ትንሳኤን ህይወትን ስለ ዘይኣመኑ ይትስኡ፣ ግን ከዓ እንታይ ይኾኑ? ይፍረዱ። ተረዲኣትና? ይፍረዱ። ድሕሪ ትንሳኤ እንታይ ኣሎ ኣብ ገሊኦም? ህይወት። ድሕሪ ትንሳኤ ኣብ ገሊኦም ከዓ እንታይ ኣሎ? ፍርዲ። ካልኣይ ሞት ይጎድኦም። እቶም ኣብ ቀዳማይ ትንሳኤ ዘለዎም ምሽ ይብል ኣብ ራእይ ዮሃንስ 20፣ ንሳቶም እንታይ እዮም? ብፁዓን እዮም፣ ዕድለኛታት እዮም። በቲ ካልኣይ ሞት እንታይ ኣይኮኑን እዮም? ኣይጉድኡን እዮም ኢሉ ኣሎ። ስም ኣምላኽ እተባረኸ ይኹን። ስለዚ ኣብዚ ከም ዝረኣናዮ እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ተሳገረ። ኣሜን። ድሕሪ ሞትሲ ናበይ እዩ ምስ ተንስአ? ናብ ህይወት እዩ ዝሳገር። ስለዚ እቲ ሞትሲ መሳገሪ ናብ ምንታይ ይኸውን? ናብ ህይወት ይኸውን። ናብ ፍርዲ ከቶ ከም ዘይበጽሕ ትብል ዘላ ኣብቲ ጻዕዳ ዙፋን ኣብ 20 ራእይ ዮሃንስ ኣይኮነን እሱ ዝትንስእ። መዋእል ቤተ ክርስቲያን ክውዳእ ከሎ ብህይወት እንተጸኒሑ ክለዓል እዩ ናብ ኣየር፣ ደቂሱ እንተጸኒሑ ኸዓ ምስ ጎይታ ክመጽእ እዩ። ስም ኣምላኽ ይባረክ። ቀጺለ ከንብብ 25። እቶም ምዉታት ኢሉ ድምፂ ወዲ ኣምላኽ ዝሰምዑላ ሰዓት ክትመጽእ፣ ትመጽእ፣ ንሳ ኸዓ ሕጂ እያ። እቶም ዝሰምዕዎ ድማ ህያዋን ክኾኑ እዮም ኢለ ብሓቂ እብለኩም ኣለኹ ኢሉ። እዚ ጽሑፍ እዚ ምሽ ይገርም። እቶም ምዉታት እንታይ ዝሰምዑላ? መን ድዮም መሲልኩም? እቶም ኣብ ቅድሚኡ ከምዚ ኢሎም ዘለዉ ህይወት ዘይረኸቡ ደው ኢሎም ዘለዉ ኩሎምስ እንታይ እዮም ነይሮም? እንታይ እዮም? ጎይታ እንድሕር ዘይብልካ እንታይ ዲና ንብል ዘለና? ኣጆኹም ሰብ ካልጋሪ፣ መጽሓፍ ቅዱስ ከምኡ ስለ ዝበለሲ ኣይትፍርሑ፣ ምስቲ ጽሑፍ ኢና ንኸይድ ዘለና። ኣብ ቅድሚኡ ዝሰምዖ ዘሎ ኩሉ ሲ ከምዚ ኢሉ እንዲ ዝሰምዕ ዘሎ ክንደግማ እምበኣረይ። እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ክትመፅእ እያ። ንሳ ኸዓ እናተዛረበ ከሎ ብቃሉ ግን እንታይ ክገብሮም እዩ ሕጂ? ህያዋን ክገብሮም እዩ እዩ ዝብል ዘሎ። ኣምላኽ እተመስገነ ይኹን። ሕጂ እያ። እቶም ዝሰምዕዎ ድማ እንታይ ክኾኑ እዮም? ህያዋን ክኾኑ እዮም። ምዉታት ኮይኖም እዮም። ናይ ደው ምባል ኣይኮነን፣ ናይ ትምህርቲ ኣይኮነን፣ ናይ ዓቕሚ ኣይኮነን፣ ናይ ፍልጠት ምህላው ኣይኮነን። ወዲ ኣምላኽ ዘይብሉ ኣርባዕተ ነጥቢ ግበርዎ። እዚ ከምኡ ጌርኩም ተረድእዎ። ኣርባዕተ ነጥቢ ብድሕሪኡ። ወዲ ኣምላኽ ተዘይብሉ ሰብሲ ምዉት እዩ፣ ህይወት የብሉን። ወዲ ኣምላኽ፣ እታ ህይወት ኣብ ወዲ ኣምላኽ እያ ዘላ። ንዕኡ ዝቕበል ዘበለ ኸዓ ናይ ዘለኣለም ህይወት ኣላቶ። ስለዚ ስለ ዘይብሎም ደው ኢሎም እዮም እኮ ሰምዑ ዘሎ ኣብቲ ቅድሚኡ። ምዉታት ከዓ ድምፂ ወዲ ኣምላኽ ዝሰምዑላ ሰዓት ክትመፅእ እያ ክብል ከሎ እኮ እዞም ኣብ ቅድሚኡ ደው ኢሎም ዘለዉ ወደይ ከምዚ ኢሎም ዝንቀሳቐሱ ዝሰምዑ ዘለዉ ንሶም እዮም እቶም ምዉታት ዝበሃሉ ዘለዉ። ንሳ ኸዓ መዓስ እያ? ሕጂ። እናሰምዑ እንታይ ክኾኑ እዮም ሰባት? ህያዋን ክኾኑ እዮም። ኣብ ጎይታ ዘይምህላው ኣብ ሞት ዓለም ኢኻ ኣለኻ ማለት እዩ። ብሓቂ ብሓቂ እብለኩም ኣለኹ እዩ። ኣብ ሮሜ 5:12 እውን ንድሕሪት እሞ ንመለስ። ብዙሕ ጽቡቕ ነገር ኣለዎ ብዛዕባ እቲ ፍልልይ ነገራት። 5:12። ስለዚ ኸዓ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ፣ ብሓጢኣት እውን ሞት፣ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ እንታይ ኮነ? ሓለፈ። ማዕረ ኣዳም ሓጢኣት ጌርና ዲና? ማዕረ ኣዳም ሓጢኣት ዶ ጌርና ኢና? ኣብኡ ዶ ኔርና ኢና ንሕና ወሪድና? ኔርና ዲና ብኡ? ሕጂ ሓደ ምስጢር ክነግረኩም እየ። ስምዑ፣ ስምዑ። እቲ ሓጢኣት ዝገበሮ መን እዩ? በቃ ኣዳም እኮ እዩ ገይሩ። ኣዳም ገይርዎ እቲ ሓጢኣት። እሞ ንሕና ደኣ ኣብ ምንቲ ምንታይ? ኣብ ምንቲ ምንታይ ንሕና? ኣዳም ዝገበሮ። መጽሓፍ ቅዱስ እንታይ ኢሉ? ኣብ ማዕረ እቶም ማዕረ ኣዳም ሓጢኣት ዘይገበሩስ እንታይ ገይሩ እቲ ሓጢኣት? ዋላ ሰልጢኑ። ናቶም ሓጢኣት ክንድኡ ዘይገበርናሲ እቲ ሓጢኣት ሰልጢኑ። ስለምንታይ መሲለኩም? ንሕና ዘርኢ ኣዳም ኢና። ብስጋ ክንውለድ ከለና እንታይ ኢና ንሕና? ዘርኢ ኣዳም ኢና። ስለዚ እቲ ሓጢኣትሲ በየን ሓሊፉ? ስለዚ ሰብ ኮንካ እንድሕር ተወሊድካ እንታይ ትኸውን ማለት እዩ? በልዋ ኩልኹም እምበረ። ሰብ ኮንካ ጥራሕ ኣብዚ ዓለም ምጻእ። እኖይ ብሓጢኣት እንሆ ኸዓ ብኣበሳ ተወለድኩ እዩ። ስለዚ ሰብ ጥራሕ ኩን እምበር እንድሕር ሰብ ኮንካ ተወሊድካ እንታይ ትኸውን? ሓጢኣተኛ ኢኻ። ዋ ትብል ሽዑ ምሽ ዶ? ኣበይ ደኣ እዩ ደሎ እቲ ጽድቂ ኣምላኽ? ጻድቕ ድብሉና ኣምላኽ ደኣ ኣበይ ደሎ እቲ ጽድቂ የብለካ እዩ እዚ። ሓቂ እኳ እዩ። ኣዳም ገይርዎ ኢልካስ ብዘርኡ ሓሊፉ ኢልካስ ንስኻ ካብኡ ኢኻ ተወሊድካ ተባሂሉስ ንስኻ ኸዓ እንታይ ትኸውን? ሓጢኣተኛ። ስለዚ ሓጢኣተኛ ሲ ካብ ምንታይ እዩ? ካብ ምውላድ እዩ እባበሉ። ካብ ምውላድ እዩ። ሓጢኣት ካብ ምንታይ ረኺብና ኣለና? ጥራሕ ተወለድ፣ ጥራሕ ተወለድ ሓጢኣተኛ ኢኻ። ክንቅጽላ ኢና እታ ጽሑፍ። 5:18ን 19ን ከዓ ራእይዋ ዘሊልኩም። እምበኣርሲ እቶም ብዙሓት በቲ ሓደ ዘይምእዛዝ ሰብኣይ ሓጢኣት ከም ዝኾኑ፣ ከምኡ ድማ ብምእዛዝ እቲ ሓደ ሰብ ሓደ እቶም ብዙሓት ጻድቃን ክኾኑ እዮም። እቲ ሓደ፣ ኣበይ በፂሐ ኣለኹ? እወ። ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመፀ፣ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መፀ። ማዕረ ማዕረ ሓቀይ ሓጢኣት ብሓደ ኣዳም ናብ መን መፂኡ? ናብ ኩሉ ሰብ መፀ። ጽድቂ ኸዓ ብሓደ የሱስ ናብ መን መፀ? ሕጂ ናይ ምውላድ እዩ። ካብ ላዕሊ ተተወሊድካ እንታይ ትኸውን? ትጸድቕ። ካብ ሰብ ተተወሊድካ ኸዓ ትሓጥእ። ስለዚ ጽድቅን ሓጢኣትን ካብ ምውላድ ይበልዎ ነቲ ብጣዕኹም ዘሎ። ናይ ግብሪ ይኮነን። ግበሮ ይትግበሮ እዚ እስኻ ብሓጢኣት ዝሞትካ ስለ ዝገበርካዮ ድዩ እቲ ሓጢኣት ድዩ? ኣይኮነን። ስለ ዝተወለድካ ጥራሕ እንተ ኾንካ ሓጢኣተኛ። ኦኬ። ጻድቕካ ክትጸድቕ ከ ግብሪ ጌርኩም ዲኹም? ኣብዚ ብጽድቁ ዝጸደቐ ኣሎ ድዩ? ኣምጽእ፣ ኢድካ ኣምጽእ። ሕጂ እንድሕር ብጽድቁ፣ ብግብሩ ዝጸደቐ ተሎ ኢዱ የርእየኒ። እዋ፣ ካልኣይ ግዜ። ርኢኹም? ከምቲ ሓጢኣት ብምውላድ ዝኾነ፣ ጽድቂ ኸዓ ብምንታይ ኮይና? ካብ ላዕሊ ብምውላድ። ሕጂ ሓደ መዓልቲ ኒቆዲሞስ ዝበሃል ሰብኣይ ናብ የሱስ መጺኡ። ብቐትሪ ድዩ መጺኡ? ብለይቲ። መምህር እንዲ ምእንቲ ከይፍለጥሲ ኣጻላሚት እዩ መጺኡ። ኣቤት ሰብኣይ እዚ ብምንታይ መጺኡ? ብለይቲ መጺኡ። ንምንታይ ብለይቲ መጺኡ? መምህር ኣሕዛብ እዩ ከይርእይዎ። ሕጂ ምስ የሱስ ከዓ ክዛረብ። እዚ ሰብኣይ እዚ ሕጊ ብሕጊ እዩ። ሕጊ ብሕጊ። እዚ ኩሉ ጅቡኡ ሕጊ እዩ። ብሕጊ ብዙሕ እዩ ክዛረብ ዝኽእል። ሓቂ ግደፎ እዚ ጅባታት፣ ዋላ እታ ታስኪን ኣብዚ ዘላ እንታይ ኣለዋ እታ ንእሽተይ? ሕጊ ብሕጊ እዩ ሰብኣይ እዚ። ሕጊ ጥራሕ እዩ ዝመጽእ። ሕጂ ብምንታይ እዩ ዝዳሎ ደሎ? ብምንታይ ክዛረብ እዩ ዝዳሎ ደሎ? ብሕጊ። ጎይታኻ ኸ እንታይ ኢልዎ? ሰብ ካብ ላዕሊ እንተዘይተወለደ፣ ኣታ ኣሜን እንደበል በጃኻ ኢለካ። ካብ ምንታይ? ካብ ምንታይ? እንተዘይ። ስለዚ መንግስቲ ኣምላኽ ክትኣቱ እንታይ ኢኻ ትገብር? ተወለድ፣ ካብ ላዕሊ ተወለድ። ሓጢኣተኛ ክትከውን እንታይ ግበር? ተወለድ፣ ካብ ሰብ ተወለድ። መንግስቲ ኣምላኽ ክትኣቱ ኸ? ካብ ላዕሊ ተወለድ። ናይ ምውላድ ጉዳይ ድኾነ ኣብ መወዳእታ። ስለዚ ሓጢኣተኛ ዝገበረካ ኣዳም እዩ፣ ጻድቕ ዝገበረካ ኸዓ ክርስቶስ እዩ። እሱ እዩ ዝዛረብ ዘሎ። ስለዚ ከመይ ኢልና ከም ንሓጣእናን ከመይ ኢልና ከም ጸደቕናን እውን ክንፈልጥ ኣለና። እቲ ሓጢኣት ተለኪብና ኢና፣ እቲ ጽድቂ ኸዓ በቃ ምልካም ኣይበሃልን እዩ። እዚ ናይ ጽቡቕ ደሓን ምልካም ዋላ ዋኻ ነው። ሳላ ጎይታና የሱስ ክርስቶስ፣ እወ፣ ሳላ ጎይታና የሱስ ክርስቶስ ከዓ ህይወት ረኺብና ማለት እዩ። ኣምላኽ ተመስገነ ይኹን። ሕጂ ሰባት ከመይ ኢሎም እዮም ዝውለዱ እንድሕር ደኣ ኢልና፣ በታ ንነግሮም ቃል፣ ቃል ህይወት ኢና ንነግሮም። እንታይ ንነግሮም? እቲ ንሕና ንነግሮ ቃል ምንታይ ይበሃል? ቃል ህይወት። ጴጥሮስ ምስ ተኣሰረ ኣብቲ ቤት ማእሰርቲ፣ እቲ መልኣኽ ምስ ፈትሖ፣ "ኪዱ ንህዝቢ እዚ ቃል ህይወት ንገሩ" ኢሉ። ቃል እንታይ ይበሃል? ቃል ህይወት። ኣብኣ እየን ዘለዋ። ኣብታ የሱስ ንሱ ወዲ ኣምላኽ ምዃኑ፣ ኣብታ ንሳ የሱስ ወዲ ሰብ ምዃኑ፣ ምእንቲ ሰብ ከም ዝሞተ፣ ምእንቲ ሰብ ከም ዝተንስአ፣ እታ ህይወት ኣብኣ እያ ዘላ። እዚኣ ብምንጋር ኢኻ ነቲ ሰብ እተተስኦ። ስም ኣምላኽ እተባረኸ ይኹን። እስኪ ቀዳማይ ዮሃንስ 1:1 ረኣይዋ። እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ ብዓይንትና ዝረኣናዮ፣ እቲ ዝጠመትናዮ፣ ኣእዳውና ዘረምሰሳኦ ብዛዕባ ቃል ህይወት። ኣሜን፣ ኣሜን። ብዛዕባ ምንታይ? ብዛዕባ ቃል ህይወት። ስለዚ ሰብ ብቃል ኣምላኽ እዩ ዝውለድ። ኣብ ያዕቆብ እውን በኹሪ ፍጥረቱ ምእንቲ ክንከውን ኢሉሲ እዩ እንታይ ዝገበረ? ብቃል ሓቂ። ኣታ ኣሜን። ከም ብሓድሽ እንታይ ዝገበረና? ዝወለደና ይብል። ቀዳማይ ጴጥሮስ ከ ኣለኩም ኣብቲ ቀዳማይ ምዕራፍ 18ን 19፣ ካብ ዘይጠፍእ ዘርኢ። ኣሜን። ከም ብሓድሽ እንታይ ኮንኩም ይብለና? ተወሊድኩም ይብለና። ስለዚ ንሰብ ዝወልዶ እቲ ቃል እዩ ዝወልዶ፣ እቲ ዝሰምዖ ቃል፣ ቃል ህይወት ስለ ዝኾነ፣ ቃል ሓቂ ስለ ዝኾነ፣ ንሱ የሱስ ወዲ ኣምላኽ፣ ንሱ የሱስ ወዲ ሰብ፣ ንሱ ምእንቲ ስለ ሓጢኣት ሰብ ከም ዝሞተ፣ ስለ ጽድቂ ሰብ ከዓ ከም ዝተስአ፣ እዚ ንሰብ ህይወት ይህቦ። ስም ኣምላኽ እተባረኸ ይኹን። ኣብታ ሳልሰይቲ ክንከይድ ኢና። ሳልሰይቲ ናብ ዕውራት ኢና ንኸይድ። እቲ ኸይዱ ሲ ስለምንታይ ክርዳኣና ኢለ እየ። እቲ ኸይዱ እንታይ ናብ መን ኢና ንኸይድ? ናብ ዕውራት። ሕጂ ሲ ናብ ዕውር ሲ ትኸይድ ዲኻ? ትሕግዞ ዲኻስ ዋላ እሱ እዩ ዝሕግዘካ? ንስኻ ኢኻ ትሕግዞ። ናብ ዕውር ትኸይድ። መን እዩ ኣዒርዎ? ከነንብብ ኢና ገለ ጽሑፋት። እስኪ ኤፌሶን 5 ኣውፅኡ ኩልኹም። ሰይጣን ጸልማት እዩ። ጎይታ ኸ እንታይ እዩ? ብርሃን እዩ። መንግስቲ ሰይጣን ንሱ ጸልማት ካብ ምዃኑ ዝተላዕለ መንግስቱ እንታይ ትበሃል? መንግስቲ ጸልማት። መንግስቲ ጎይታ ኸ እንታይ እያ? መንግስቲ ብርሃን እያ። ስለዚ ጋዛዝኡ ክንርኢ ኢና። ኤፌሶን 5፣ 8ን 10ን፣ ፍረ ብርሃን ብሰናይ ዘበለን ብጽድቅን ሓቅን እዩ። ቀደም፣ ሕጂ ኸዓ ቀደም ዶ ንረክብ ኣለና? ቀደም፣ ቀደም ዝብል ኔርኩም ዝብል ኢና ንረክብ። ቀደም ጸልማት ኔርኩም ኢኹም እሞ ብጎይታ ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮንኩም ተመላለሱ። ቀደም እንታይ ኔርኩም? ጸልማት። ኣብ መንጎ ዝበሃል የለን። ወይ ኣምላኽ እዩ ዝጓስየካ፣ ወይ ከዓ እቲ ክፉእ እዩ ብበትሪ ሓፂን ዝጓስየካ። ወይ ኣብ ትሕቲ ናይ ሞት ሃገር ኣለኻ፣ ወይ ኣብ ትሕቲ ድነ ሞት ዘጸላለዎ ሃገር ኣለኻ። ሰብ ነፃ ክኸውን ኣይክእልን። ሰብ ነፃ ክኸውን ኣይክእልን። ቀደም ጸልማት ኔርኩም፣ ተወዲኡ። ሕጂ ግና እንታይ ኢኹም? ብጎይታ ብርሃን ኢኹም። እቲ ብርሃን መጺኡስ፣ ወዲ ኣምላኽ እቲ ብርሃን መጺኡስ፣ ካብቲ ናይ ጸልማት መንግስትን ካብቲ ዝነበርኩሞ ጸልማትን እንታይ ገይሩኩም? ኣውጺኡኩም። ስም ኣምላኽ እተባረኸ ይኹን። እስኪ ቀዳማይ ጴጥሮስ ኣውጽእዋ፣ 2:9። ቀዳማይ ጴጥሮስ 2:9። ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸውዓኩም ምእንቲ ክትነግሩ። ኣብቲ ናይ ሃዋርያ ጳውሎስ እዩ ነይሩ እቲ ጽሑፍ። ኣብዚ ኸኣ ናይ ጴጥሮስ እዩ። ማዕረ ማዕረ እዮም ዝኸዱ። ሓደ መንፈስ ኣብ ኩሎም፣ ኩልንትንኦም ሒዙ ዘጽሓፎም መጽሓፍ ስለ ዝኾነ፣ እቲ ዝብሎ ኸኣ፣ እቲ ኸኣ እንታይ ይገብሮ? ይደግሞ። ጴጥሮስ ከኣ፣ ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸውዓኩም ምእንቲ ክትነግሩ ሕሩይ ወለዶ፣ ኣታ ኣሜን። ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ካብ ጸልማት ናበይ? ናብ ዘገርም ብርሃን እንታይ ዝገበረኩም? ዝጸውዓኩም። ስለዚ ኣብ ጸልማት ኢና ነይርና። እቲ ሰይጣን ከኣ ብምንታይ እዩ ዝሰርሕ? ብዑረት እዩ ዝሰርሕ። ብዑረት ይሰርሕ። ምኽንያቱ እቲ ዑረት ንባዕሉ ናይ ጸልማት ኣሰራርሓ እዩ። ምእንቲ እዚ ኣርባዕተ መዝሙር 4ይ ምዕራፍ ቁጽሪ 6 እሞ ረኣይዋ። 4 ቁጽሪ 6 መዝሙር፣ ብዙሓት ንሰናይ፣ መን እዩ ዘርእየና ይብሉ ኣለዉ፣ ወእግዚኣብሔር ብርሃን ገጽካ ኣብርሃልና። ኣሜን። ብርሃንካ፣ ብብርሃንካ ብርሃን ንርኢ ኣለና ምሽ ይብል። ንሕና ብብርሃኑ ብርሃን ንርኢ፣ ብብርሃኑ ብርሃን ምስ ረኣና ኸኣ ናብ መን ንኸይድ? ናብቶም መን እዩ ነቲ ሰናይ ዘርእየና ዝብሉ ኸኣ ንኸይድ። ስም ኣምላኽ ይባረኽ። ሕጂ ብዙሓት እዮም ዘለዉ። ኣነ ኣብ ቸርች እንዳወዓልኩ ኣብቲ ሙሉ ወንጌል ሲ ሓደ መዓልቲ ሓደ ሲ ነብስኻ ኣጥፍእ ኣጥፍእ መጺእኒ እሞ ብኸምኡ እየ ናብዚ መጺአ ኢልና። ኣይገርመኩምን? ገሊኦም ሲ ኸኣ ክድሕኑ ከለዉ ኣምላኽ ክደልዮም ከሎ ረኣይዎ። ክንደይ እዮም ኣብ ጸልማት ዝነብሩ፣ ክንደይ እዮም ብሽግር ዝነብሩ፣ ክንደይ እዮም ብስቓይ ዝነብሩ ዘለዉ። እቲ ናይ ጸልማት ገዛ እኮ እዩ ዝገዝኦም ዘሎ። ኣብ ትሕቲ ጸልማት እኮ እዮም ዘለዉ። ነታ ሰናይ ይደልይዋ እዮም። ግና እንታይ እዮም ንሶም? ስለምንታይ ደኣ እዮም ክሳይ ዘይገብሩ፣ ዘይመጹ እንድሕር ደኣ ኢልና? ብዑረት ዝገዝእ ሰይጣን ስለ ዘሎ። ሳልሳይ ንሪኦ ዘለና ብዛዕባ እንታይ እዩ? ብዛዕባ ዕውራት ኢና ንርኢ ዘለና። እስኪ ኣብ ካልኣይ ቆሮንጦስ 4ይ ምዕራፍ ቁጽሪ 4 ንርኣይ። ካልኣይ ቆሮንጦስ 4:4። እቲ ብርሃን ወንጌል ናይ ክብሪ ክርስቶስ፣ ንሱ ኸኣ ምስሊ ኣምላኽ ምእንቲ ኸየብርሃሎምሲ፣ ኣምላኽ እዛ ዓለም እዚኣ ንሓሳብ እቶም ዘይኣምኑ እንታይ ገበሮ? ኣዕሮ። ርኢኹም፣ ብጸልማት ይገዝእ። ጸልማት ስለ ዝኾነ መንግስቱ እንታይ እያ? ጸልማት እያ። ብጸልማት እዩ ዝገዝእ። ብዑረት እዩ ዝገዝእ ሰይጣን። ብዑረት እዩ ዝገዝእ። ጎይታ ኸኣ ዓይኒ ከፊቱ ይገዝእ። እታ ቀዳመይቲ ስራሕ ናይ ጎይታ እንታይ ድያ? ዓይኒ ምኽፋት እያ። ኣብ ኢድ ሰይጣን ዝወደቐ ኸኣ ንዑረት እዩ። ኣጸልምት የብሎ። እቲ ብርሃን ወንጌል ምእንቲ ከይርኢ፣ ከይበርሃሉ ምእንቲ ንዓይንቱ ብዑረት ይገዝእ፣ ብጸልማት ይገዝእ። እቲ ጸልማት ከም ዘይትርኢ እዩ ዝገብረካ። ወዲ ኣምላኽ ምስ መጸ ኸኣ እቲ ብርሃን ይደጉሓልካ። ብምርኣይ እሱ ኸኣ ይገዝእ ማለት እዩ። ስም ኣምላኽ ዝተባረኸ ይኹን። ጽዋዓ ናይ ጳውሎስ ሲ እንታይ ኢልዎ መሲልኩም? ግብረ ሃዋርያት 26 እሞ ውጹ፣ 26:18። ሰባት ማለት እዩ። ንዓይ ብምእማን ከኣ ሕድገት ሓጢኣት፣ ርስቲ ምስ ቅዱሳን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ ኣዒንታቶም ክትከፍተሎም እልእኸካ ኣለኹ። ኣሜን። እቲ መልእኽቲ ናትና እንታይ ንምግባር እዩ? ኣዒንቲ ንምኽፋት እዩ። ኣሜን፣ ኣሜን፣ ኣሜን። እቲ ንረኽቦም ሰባት ንሕና ከም ደቂ ብርሃን ኮይንና ኢና ንኸይድ። እሶም ከኣ ከም ደቂ ጸልማት፣ ከም ዘይርእዩ፣ መታን ከይምለሱ እሞ ከይጥዕዩ፣ መታን ከይርእዩ እሞ ከይሓውዩ፣ መታን ከይኣምኑ እሞ ከይንስሑ፣ ሰይጣን ብዑረት እዩ ዝሰርሕ። ሕጂ ሓንሳብ እንድሕር ዓይንና ዓሚትናዮ እኮ እንታይ ተኸዲንና ከም ዘለና ኣይንፈልጥን ኢና። ምሽ ተዓመቱ እሞ ሓንሳብ ረኣይዎ። ርኢኹም፣ ሳላ ርኢኹሞ ጸናሕኩም እምበር እንታይ ተኸዲንኩም? ደይ ምፍላጥ እዩ። ዑረት ማለት ዘይምርኣይ እዩ፣ ደይ ምፍላጥ እዩ። ኣበይ ኣለኻ ዘይምስትውዓል እዩ። እቲ ክፉእ ከምኡ ገይሩ እዩ ዝገዝእ፣ ብዑረት ይገዝእ። ወዲ ኣምላኽ መጺኡ ግን ድጉሕ ኣብሎ እቲ ብርሃን። ምስ ደጉሖ ሽዑ ትርኢ። ምስ ረኣኻ ኸዓ ዋይ ወይለይ፣ ኣንታ እዚ ኩሉ ርስሓት ኣለኒ፣ እንታይ ደኣ ክገብር እየ? ብጎይታና የሱስ ክርስቶስ እመን ትብል ሽዑ ማለት እዩ። እቲ ብርሃን እዩ ዝመጽእ። ብብርሃን ኢኻ ትርኢ። ብብርሃንካ ብርሃን ንርኢ ኣለና እያ ትብል። ትርኢ፣ ገዛእ ርእስኻ ትርኢ። ስለዚ ንጳውሎስ ከምኡ ኢልዎ፣ ኣዒንቶም ክትከፍተሎም እልእኸካ ኣለኹ። እታ ኺዱ እያ እታ እልእኸካ ኣለኹ። ተላኢኽካ ኢኻ ትገብራ። ንሰባት ከይድካ ተብሎም። ስለዚ ሳልሳይ እንታይ ርኢና ኣለና? ዑረት። ራብዓይ ከዓ ስለምንታይ እዩ ምኻድ ዘድልየና ዝብል ከዓ እሱራት ስለ ዝኾኑ። ሰይጣን እንታይ ገይሩ እዩ ዝገዝእ? ኣሲሩ። መቸም ሰይጣንሲ ክፉእ ስለ ዝኾነ ጽቡቕ ህያብ የብሉን ኣሕዋተይ። ንርእሱ ግን መልኣኽ ብርሃን የምስል ይኸውን እምበር ጽቡቕ ህያብ የብሉን። ትጋዛዝኡ ዶ ትሪኦ ኣለኹም? ሰብ የጥፍእ፣ ወዲ ኣምላኽ ከዓ ከይዱ መንዚዑ ኣምጾ። ሰብ የዕውር፣ ወዲ ኣምላኽ ከዓ እንታይ ይገብር? ይኸፍተሉ። ብምኽንያት ሓጢኣት ይቐትል፣ ወዲ ኣምላኽ ከዓ መቓብሮም ከፊቱ እንታይ ይገብር? ህይወት ይህቦም። ጽቡቕ ህያብ ኣብ ሰይጣን የለን። ካብቲ ክፉእ ክፉእ እዩ። ንሓንቲ ኦም ክፍእቲ ግበርዋ ፍሬኣ ክፉእ እዩ ኢሉ። ጽብቕቲ ግበርዋ ፍሬኣ ከዓ ጽቡቕ እዩ ኢሉ። ሰይጣን ክፉእ እዩ። ፍሬኡ ኩሉ ዘበለ ከዓ ክፉእ እዩ። ወዲ ኣምላኽ ከዓ ጽቡቕ እዩ። ኩሉ ዝገብሮ ዘበለ ከዓ ጽቡቕ እዩ። እዚ እቲ ራብዓይ ንሪኦ ኣሲሩ እዩ ሰባት ዝገዝእ። ናይ መስተ ማእሰርቲ፣ ናይ ዝተፈላለየ ማእሰርቲ፣ በቃ ቁማር በሎ፣ ገለ በሎ። ዋ፣ ክንደይ ማእሰርቲ ድዩ ዘሎ ኣብዚ? ክንደይ ማእሰርቲ እዩ ዘሎ? ክንደይ ማእሰርቲ ቁም ነገር ዘየግብሮ ነቲ ሰብ። ብክንደይ ኣመላት፣ ብክንደይ ወልፍታት እታ ህይወት ገኒዙ እዩ ዝገዛ። ጥምጥም ይደብለካ። መጋንዝ እዩ። ብመጋንዝ ኢኻ ትሓልፍ። ነዚ ወዲ ኣምላኽ ኩሉ መጋንዝካ ዝበታትኾ። መዓስ ስቕ ኢልና መጺና? ካብ ቦታ ጽድቂ እኮ ተጸውዐ የለን። ብንእሽተኻ ምጻእ፣ ብገለ ምጻእ፣ ስለ ዝተወለድካ ሓጢኣተኛ ኢኻ ኢለካ ኣነ። እዚ ኣሲሩ እዩ ዝገዝእ። ማቴዎስ 21 ዘላ እስርቲ እታ ኣድጊ እኮ ታሪኸይ እስኪ በልዎ እሱ። ታሪኽ መን ድዩ? ታሪኽና እኳ እዩ። እቲ ንጉስ ኣብ ህይወትና ክኸብርሲ ንሕና እንታይ ኮይንና ኢና ጸኒሕናዮ? ተኣሲርና ኢና ጸኒሕናዮ። ባዕሉ ዝእሰር ዘሎ እዩ። ነብሱ ፈቱ እዩ ሰብ፣ ባዕሉ ይእሰርን እዩ። ካልእ ዝሓየሎ እዩ ዝኣስሮ። ብኻልእ እዩ ዝእሰር። እዚ ናብቲ ኺዱ እስርቲ ኣድጊ ኸዓ እንታይ ክትረኽቡ ኢኹም ኢሎም ሓቀ? እንታይ ግበርዋ? ፈቲሕኩም ኣምጽኡለይ። ንጉሳዊ ትእዛዝ እዩ። ኣታ ኣሜን። ናይ ጎይታ ትእዛዝ እዩ እዚ። ንጉሳዊ ትእዛዝ። ኣብዚ መጺና ዘለና ንጉሳዊ ትእዛዝ ተረኺቡ ኢና መጺና። ናይ ጎይታ ትእዛዝ። ጎይታ ብጎይታነቱ ኣዚዙ እዩ ኣምጺእና። ተራ ጽዋዕ የብለይን እስኪ በሉ። በልዎ ጽቡቕ ጌርኩም እዚ። ተራ ጽዋዕ የብለይን። ክንዲ እቲ ትሓስብዎ ከምኡ ኢኹም ትነብሩ። ተራ ጽዋዕ የብለይን። ወዲ ኣምላኽ ማእሰርተይ ፈቲሑ ዘምጽኣኒ ንተራ ህይወት፣ ንተራ ናብራ ክነብር ኣይኮነን። ፈቲሕኩም ኣምጽኡለይ ክብል ከሎ ንጉሳዊ ትእዛዝ እዩ። ምኽንያቱ ዝኣሰረ ኣሎ፣ ዝኣሰረ ኣሎ። ካብቲ ዝኣሰረ ግን መን ሓይሉ? እቲ ዝፈትሕ። ስም ኣምላኽ ይባረኽ። እሞ እቲ ዝኣሰረ ደኣ እሞ ናበይ ኢልኩሞ ተበለናኸ ኢሎም ሃዋርያት። ጎይታ ይደልዮ ኣሎ። ኣታ ኣሜን። ክንመጽእ ከለና እንታይ ኢልና ኢና መጺና? ጎይታ ይደልዮ ኣሎ ተባሂልና ኢና መጺና። እቲ ክፉእ ኸዓ ሽዑ እንታይ ገይሩ? ኦይ፣ ጎይታ እንድሕር ኢልዎ ደኣ፣ ደልይዎ ደኣ እሞ ሓንቲ ክገብር ኣይክእልን እዩ። ኣሜን። ታሪኽና እዩ። ታሪኽ እታ ኣድጊ ታሪኽና እዩ። እቲ ኣብ ህይወተይ፣ ኣብ ህይወትካ ዝኸብር ዘሎ፣ ተወጢሑ ዘሎ ንጉስ ፈቲሑ እዩ። ማእሰርትኻ ፈቲሑ እዩ። ማእሰርተይ ፈታሕካ ተጻሒፉ ኣሎ። ኣነ ወድታ ባርያኻ እየ፣ ማእሰረይ ፈታሕካ እዩ። ተፈቲሑ እዩ ማእሰርትና። ወዲ ኣምላኽ ኣብ ህይወትና ኣሎ፣ ሕጂ ከቢሩ፣ እቲ ንጉስ ከቢሩ ንብል ዘለና፣ ቅድም ማእሰርትና እዩ ፈቲሕና። ፍቱሓት ኢና። ነዚ ሕጂ ኪዱ ትምኻድ፣ እሱር ክመጻካ ትጽበ እስኻ። ምስ መዓት መጠምጠሚኡ፣ ምስ መዓት ጉንጓናቱ፣ ምስ መዓት ተጠቓሊልዎ ዘሎ መጋዝንስ ክመጻና ንጽበ ኣለና ንሕና። ጽሑፍ ግና ኪድ በታትኸሉ። ኪድ ማእሰርቱ እንታይ ግበረሉ? በታትኸሉ። ተላኢኽካ ትኸይድ። ናይ ጎይታ ኢኻ እስኻ። ክትፈትሖ ከለኻ ሽዑኡ እቲ ኣሳሪ ናበይ ደኣ ኢልካያ ገለ ክብል እዩ ናይ ግድን። ጎይታ ደልዮ ኣሎ። እታ መልእኽትኻ ኢኻ ኸዓ እስኻ ትገብር። እንታይ ትብሎ? በልዋ እስኪ ክጥዕም ሓቀይ ዶ? በልዋ እስኪ። ብኡ ብኡ እንታይ ክገብረኩም እዩ? እታ እንታይ ማለት እዩ? ጎይታ ካብቶም ድደለዮም ኮይኑ እምበር፣ ድሓን ውሰዶ በል። መሰል። ኣምላኽ ይመስገን። ማርቆስ፣ እዚ ግብረ ሃዋርያት 10ይ ምዕራፍ፣ ጴጥሮስ ኣብ ቤት ቀርኔሌዎስ ክምስክር ከሎ ከምዚ ኢሉ ኣሎ። ማለት ብዛዕባ የሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ እናዞረ ጽቡቕ ከም ዝገበረ። ኣሜን። እዛ እንዳዞረ ትብል እናኸደ፣ ኣታ ኣሜን። እቲ ምኻድ ኣድልዩ ዘሎ እሱ እዩ። ሕጂ እናኸደ እናዞረ እንታይ ዝገበረ? ጽቡቕ ዝገበረ። ነቶም ሰይጣን ዝኣሰሮም ኩሎም ከኣ ከም ዘሕወዮም ንስኻትኩም እንታይ ትገብሩ ኢኹም? ትፈልጡ ኢኹም ኢልዎ። ነቶም ሰይጣን እንታይ ዝገበሮም? ዝኣሰሮም። ኣሲሩ እዩ ዝገዝእ፣ ኣዒሩ እዩ ዝገዝእ፣ ኣጥፊኡ እዩ ዝገዝእ። እዚ ወደይ ክብል ከሎ ኣብ ሉቃስ 15 እንታይ ኮይኑ ነይሩ ድኢልዎ? ጠፊኡ ነይሩ። ተረኺቡ። ክፉእ እንዲ ሰይጣን እታ ናይ መወዳእታ እያ እታ ምጥፋእ። እታ ምጥፋእ ናይ መወዳእታ ምዃና ትፈልጡ ኢኹም ምሽ? ኣነ ሕያዋይ ጓሳ እየ ምስ በለ የሱስ፣ ነባጊዐይ እንታይ ይገብር ኢሉ? እቲ ሰራቂ ኸ ቅድም እንታይ እያ እታ ስርሑ? ክሰርቕ። ቅድም ምስራቕ እያ እታ ቀዳመይቲ ደረጃ ናይ ሰይጣን። ስርቕ ኣብለካ። ድሓር ከ ይሓርድ። ምጥፋእ መወዳእታ እዩ። ካልኣይ ከ ይሓርደካ፣ ይቐትለካ። ኣጥፊኡ ቅድም እንታይ ይገብረካ? ይሓርደካ። ብድሕሪኡ ኸ የጥፍኣካ። ካብ ጥፍኣት ኢኻ ትመጽእ ዘለኻ እንደገና። ክሰርቕን በልዋ እምበር፣ በልዋ ኣጆኹም። ክሰርቕ ቀላል እያ። ቀዳመይቲ ደረጃ ሰራቒ ደሓን እያ። ተርክቦ ማለት ትኽእል ኢኻ። ምስ ተሓረድካ ኸ? ኣሰርካ ምስ ጠፍአ ኸ? ደረጃ ኣለዎ። ቀስ እንዳበለ ርኢኹም። እንዳሰረቐ ቅድም ህይወት እዩ ዝሰርቕ። ቅድም ሓሳብካ እዩ ዝሰርቕ። ቅድም ተሰሓባይ ክትሰሓብ እዩ ዝገብረካ። ብዘይጠቅም ሰባት ክትቀንእ እዩ ዝገብረካ። ኣእምሮኻ ሰርቆ፣ ሓሳብካ ሰርቆ። መዝሙር 1 ደንቢብኩም ኣለኹም። ኣብ ሓጥኣን እንታይ ይገብር ቅድም? ብምኽሪ ረሲኣን እንታይ ዘይገብር? ብድሕሪኡ ኸ እንታይ ትብል? ቅድም ዘይመላለስ፣ ብድሕሪኡ ዘይቀውም፣ ብድሕሪኡ ኸዓ ሰለስተ ደረጃ እዩ። እንታይ ማለት እዩ መሲልኩም? ንሓደ ኣብ መወዳእታ ኮፍ ትብልዎ ርዒምኩም፣ በቃ ኮፍ ትብልዎ ተሳዒርኩም፣ ቅድም እንታይ ክትገብርዎ ኢኹም? ክትመላለስዎ ኢኹም። ኣብቲ ዝርኡ ኢኻ ትዘውር። ስቕ ኢልካ ኣብቲ ዝርኡ ትዘውር፣ ትመላለስ። ኣብኡ እዩ ዘሎ። ትመላለስ፣ ትመላለስ፣ ዘይመላለስ፣ ትመላለስ። ደሓር ኣብ ገሊኡ ግን ክትሰሓብ ትጅምር ከኣ። ደው ከኣ ትውስኸሉ፣ ደው ከኣ ትውስኸሉ። ትኸይድ ከኣ መሊስካ ትቐውም። ደሓር ኮፍ ትብል። ብሓንሳብ ኣብ ሓጢኣት ኣይእቶን እዩ። በብቑሩብ እዩ ህይወት ሸተት ዝብለካ። ስእልካ ኣይትቕመጥን ኢኻ፣ ብሓደ ነገር ኣይትተሓዝን ኢኻ። ብመጻወድያ ቅድም ባዕልኻ ኢኻ ስእልካ ኣብቲ ዙርይኡ ኮለል ትዛወር፣ ኣብኡ ትመላለሶ፣ ትመላለሶ፣ ብድሕሪኡ ትቐውም፣ ትሰሓብ፣ ኮፍ ትብሎ ሽዑ። ስዕረት በብቑሩብ እዩ። ህይወትኩም ክፍንጥር ዝደሊ በብቑሩብ እዩ። ስለዚ ሰይጣን ቅድም ይሰርቀካ እዩ። ካልኣይ ደረጅኡ ኸዓ ይሓርደካ፣ ቀትለካ፣ ሰሪቑ ቀትለካ፣ ብድሕሪኡ ኸ የጥፍኣካ። በል ካብ ጥፍኣት ኢኻ መጺኻ ዘለኻ። ካብ ጥፍኣት፣ ካብ ጥፍኣት ብትኽትኽ ኣቢሉ እቲ ሓወሲ ካብ ጥፍኣት ካብኡ ይምጽና። ክብሪ እስኪ ምጽሉ ንወዲ ኣምላኽ። ሃሌሉያ፣ ሃሌሉያ። ካብ ጥፍኣት እዩ ኣምጺኡና። እዚ ሓቂ እዚ ክርድኣና ኣለዎ። ማለት ብዛዕባ የሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ፣ ኣምላኽ ምስኡ ስለ ዝኾነ እናዞረ ጽቡቕ ዝገበረ፣ ነቶም ሰይጣን ዝኣሰሮም እናፈትሐ። ኣሜን። ኢሳያስ 42፣ 6ን 7ን ረኣይዋ። ኣዒንቲ ዕውራት ምእንቲ ክትከፍት፣ ንእሱራት ካብ ቤት ማእሰርቲ፣ ነቶም ኣብ ጸልማት ዝነብሩ ኸኣ ካብ ማእከል እቶም ከይረኣኹዋ ከይመጸ ናይ ታይፕ ኤረር ኣለዋ። እስኪ መን ኣሎ 42 ዘንብበለይ? 6ን 7ን። እዋ። እወ። ኣታ ኣሜን፣ ኣሜን። ኣሜን፣ ኣሜን። በቃ እዚኣ እያ። ምእንቲ ንምንታይ? ነቶም እሱራት ካብ ምንታይ ከነውጾም? ካብ ማእሰርቶም። ነቶም ኣብ ጸልማት ዝነብሩ ከኣነ ካብ ምንታይ? ካብ ማእሰርቶም። ምእንቲ ከተውጾም ኣነ እግዚኣብሔር ብምንታይ ጸዊዕና? ብጽድቂ ጸዊዕና። ብኢድካ ዝሕዘካን። ኣሜን፣ ኣሜን፣ ኣሜን። እዚ ስራሕ እዚ ክትሰርሖ ከለኻ እንታይ ዝገብር ኣነ ኸኣ? ብኢድካ ዝሕዘካን ዝሕልወካን፣ ኪዳን ኣህዛብ፣ ብርሃን ኣህዛብ ዝገብረካን እየ ይብል። ኣምላኽ እተመስገነ ይኹን። እቲ ማእሰርቲ ብዙሕ እዩ። ብዙሕ ማእሰርቲ እዩ ዘሎ። ኣብ ገሊኡ ሃይማኖት እዩ ማእሰርቲ፣ ትፈልጡ ኢኹም። ሃይማኖት እቲ ዝኸፍአ ማእሰርቲ እዩ። በቃ ንየሱስ ክልክል ኣቢልዎ ዘሎ፣ ከይርእይዎ ዝኸልከለ ሃይማኖት እዩ። የሱስ ክርስቶስ ናብዚ ዓለም ምስ መጸ እንታይ ተቃዊምዎ? ቀንዲ እንታይ ተባኢስዎ? ሃይማኖት እዩ። እምነት ኣይሁድ እዩ ተባኢስዎ። ንሕና ኣለውና፣ ኣብርሃም ኣለና፣ ንሕና መን ኣለና? ሙሴ ኣለና። ሙሴ ኸኣ ግደፍዎ፣ ሙሴ ኸኣ ግደፍዎ። ከም ማጋረጃ ኣብ ቅድሚ ዓይኖም ዝርጉሕ፣ ዝርጉሕ፣ ወዲ ኣምላኽ ዝኽልክል ሃይማኖት ከም መጋረጃ ተዘርጊሑ እዩ። ስለዚ ገሊኦም ናይ ሃይማኖት ማእሰርቲ ዘለዎም እዮም። ጽባሕ ክንርኢ ኢና ከመይ ጌርና ንኹሉ ከም ንምስክር ዓይነታዊ መሰኻኽራ ጽባሕ ኢና ክንርእዮ። ግን እቲ ሓደ ማእሰርቲ ናይ ሃይማኖት ማእሰርቲ እዩ። ገለ ናይ ሃብቲ፣ ናይ ገንዘብ ማእሰርቲ እዩ። ኣብ መሪር መርዝን ኣብ ማእሰርቲ ግፍዕን ምህላውካ ርእየካ ኣለኹ ኢልዎ ኣሎ። ገንዘብ ይሕዞም፣ ንገሊኦም ገንዘብ ይሕዞም፣ ንገሊኦም ሃይማኖት ይሕዞም፣ ንገሊኦም ከዓ ፖለቲካ ሕዞም። ፊሊክስ ቀሪቡ እኳ እዩ ክድሕን፣ ክድሕንሲ ቀሪቡ ተሰበኾ፣ እሱር ተኣሲሩ ጴጥሮስ፣ ጳውሎስ ሰቢኹ ሰቢኹስ ኣቕሪብዎ። እታ ክርስትናሲ ክርስትያን ክትገብረኒሲ ንእሽተይ ተሪፋትካ ክሳዕ ዝብሎ። እዋ እንታይ ንእሽተይ ደኣ እተዋ እምበር ኢኻ ትብሎ ሓቀ? ኪዳ እምበር ቀጽላ። ግን ርኢኹም ብላዓን ገለመለን ኣብቲ ፖለቲካ ከሎ፣ ኣብቲ ስልጣን ከሎ ገንዘብ ገለመለ ናይ ንጽህና ነገር የብሉን እንድዩ። ደሓር እንታይ ኣምጽእ ኢሉ እንተነገሮ እንተነገሮ ሲ ንእሽተይ ተሪፍካ ጥራሕ ብሎ። በል ንዓይ ልብታ ናይ ጽድቂ ነገር ተተዛረቦ ተተዛረቦ ጳውሎስ ሕጂ መንገድኻ ኺድ፣ ብዝምችኣኒ ግዜ ክጽውዓካ እየ፣ ክትምላእ ኣለኻ ኢልዎ። ክንደይ ማእሰርቲ ድዩ ዘሎ? በዚ ጎይታ ምስ ደለየካ ምስ ጎተተካስ ንስኻ ኸዓ በዚ ትጎታታ ነብሲ። ምስ ቀረብካ ምስ ቀረካ ክትልወጥ። እዞም ኩሎም ማእሰርትታት ንሰብ ተጠምጢሞሞ እዮም ዘሎ። ፈልጦም ዘይንፈልጦም ጠቐስናዮምን ዘይጠቐስናዮም ኣዝዮም ብዙሓት ማእሰርትታት ኣለዉ። እዚኣቶም እዮም ክብተኹ ዘለዎም፣ ወዲ ኣምላኽ ክርእይዎ ማለት እዩ። ስም ኣምላኽ ይባረኽ። ክንደይ ደቓይቕ ኣለዋና? እዚኣ እንድሕር ተንውዳእ ጽቡቕ ነይሩ ኢለ ሓስብ። ጽባሕ መታ፣ እ? ኧረ። ስለምንታይ ኢና ንምስክር? እስኪ ኣርባዕቲአን ንገሩኒ። ስለምንታይ ኪዱ? ስለምንታይ፣ ናብ ምንታይ ኢና ንኸይድ? ቀዳማይ እንታይ ኢልና? ንጥፉእ ትኸዶ እምበር ኣይመጻካን ይበሉኒ ኸኣ። ካልኣይ ናብ መን ኢኻ ትኸይድ? ናብ ምዉታት። ሕጂ ምዉታት ክመጹና ከይንጽበ። ድሕሪ ሕጂ እንታይ ኢና ንገብር ንሕና? ንሕና ኢና ንኸዶም። ሳልሳይ ዕውራት። ብርሃን ኣህዛብ ገይረካ፣ ዓይኖም ክትከፍተሎም ተባህልካ ንስኻ ኢኻ። ከይድካ ኢኻ ትኸፍተሎም። ራብዓይ ከኣ እሱራት ከኣኒ በቃ እቲ ክፉእ ዝኣሰሮም ባዕሉ እሱርሲ ተኣሲሩ እዩ በቃ። ፈታሕ እዩ ዝደሊ። ፈታሕ ይደሊ። ሕጂ ንምንታይ ኢና እዚ ንገብር? ንምንታይ? ገለ ዓላማታት ክነግረኩም እየ። ንምንታይ ከም ንገብሮ እዚ? ቀዳማይ ትእዛዝ ጎይታ እዩ እስኪ በሉ። ትእዛዝ እዩ። በልዋ፣ ካብ ኣፍኩም ከኣ ትውጻእ፣ ክትወጽእ ደልያ እየ። እንታይ እዩ እዚ? ሕጂ ትእዛዝ ምስ ተኣዘዝካ ዶ ብድሕሪኡ ዘረባ ኣሎ እዩ? ንገሩኒ እንዶ። ምስ ተኣዘዝካ እንታይ እዩ? እቲ ትእዛዝ ጥራሕ ኢኻ ተተግብር። ትእዛዝ እዩ። እስኪ ገለ ጥቕሲ ከነንብብ። 28 ማቴዎስ 19 20። የሱስ ቀሪቡ ከምዚ ኢሉ ተዛረቦም፣ "ኣብ ሰማይን ኣብ ምድርን ኩሉ ስልጣን ተዋሂቡና ኣሎ። ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናኣጥመቕኩም ዝኣዘዝኩኹም ኩሉ ክሕልዉ እናመሃርኩም ደቀ መዛሙርተይ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ።" ኣቤት ተስፋ፣ ኣቤት ተስፋ። ንሓንቲ መዓልቲ ከማንስ እንታይ ኣይገብርን እዩ ካባና? ኣይፍለን እዩ። ክሳዕ መወዳእታ ዓለም ኣነ ምሳኹም እየ። ግና እንታይ ኢሉ? ኪዱ። እዚ እቲ ተልእኾ እዩ። ናይ ቤተ ክርስቲያን ተልእኾ ክልተ እዩ። እቲ ሓደ ናብ ምንታይ ዝቐንዐ? ናብ ደገ ኣብ ምኻድ ዝቐንዐ፣ ካብ ደገ ናይ ምምጻእ እዩ። እቲ ካልኣይ ከዓ እቲ ዝመፀአ ዝኣተወ፣ ብትምህርቲ እንታይ ምግባር እዩ? ንዑ ኸዓ ሙሉእ ጌርካ ከተቕሞ ምስራሕ እዩ። ስለዚ ጴጥሮስ ምስ ሰበኸ 5,000 ዝኸውን ናብ ጎይታ ምስ ተመልሰ እንታይ ይብለና እቲ ጽሑፍ? እቶም ዝኣመኑ ከዓ ብትምህርቲ ሃዋርያት ኣሜን፣ ጸኒዖም ነበሩ። ምምላስ ጥራሕ ኣይኮነን ከድልየና፣ ምስ ኣተዉ ከዓ ከም መገብቲ ቃል፣ ከም ናይ እግዚኣብሔር ኣገልገልቲ ሰባት ክዓብዩ ክኽእሉ ኣለዎም። ምኽንያቱ ሓንቲ ስብከት ዕሽነት እያ ተኣኽሎ ሰብ ክድሕን። የሱስ ወዲ ኣምላኽ እዩ እንድሕር ኢልካ ድሒኑ እዩ። ግና ናብ ምልኣት ከተምጽኦ፣ ከተዕብዮ፣ ከተዕጥቆ፣ እቲ ዝተረፎ ብትምህርቲ ክትመልኦ፣ ብእምነት ክዓቢ ክትገብሮ፣ ፍልጠት ወዲ ኣምላኽ ብኹሉ ክህልዎ ምእንቲ ክኸውን ግን ብስብከት ዕሽነት የሱስ ጎይታ እዩ፣ ወዲ ኣምላኽ እዩ ንሱ ገለ ትብሎ ናይ 5 ደቂቕ፣ እዋይ እዚ ልበይ ከማን እኳ ተተንኪፉ፣ በል ጸልየለይ ክብለካ እዩ። ንእሽተይ እኳ እዚኣ፣ በዚኣስ ክድሕን ይኽእል እዩ። ብመንግስትኻ ምስ ትመጽእ ዘክረኒ ሲ ሎም መዓልቲ፣ ኣብ ገነት ምሳይ ኣለኻ ኢልዎ። ሕጂ ንምድሓን ከምዚ ጻዕሪ ኣይኮነን። ሰብ ብልቡ ኣሚኑ፣ ብኣፉ እንተተኣሚኑ፣ ከም ዝሞተ ጎይታ ብዛዕባኡ፣ ከም ዝተስአ ጎይታ ብዛዕባኡ እንድሕር ብልቡ ኣሚኑ፣ ብኣፉ እንተተኣሚኑ፣ ብልብኻ ተኣምን፣ ብኣፍካ ኸዓ ነቲ ኣብ ልብኻ ዝኣመንካዮ እንታይ ትገብሮ? ትእመኖ። ስለዚ እዩ ክጥመቕ ከሎ እቲ ስሉብ ኢትዮጵያዊ እንታይ ተባሂሉ? እንድሕር ብምሉእ ልብኻ ኣሚንካ ደኣ ይኾነልካ ምስ ተባህለ እንታይ ኢሉ እሱ? ክእመን ክኽእል ኣለዎ። ኣብ ልቡ የሱስ ንሱ መን ምዃኑ ኣሚኑ እዩ? ወዲ ኣምላኽ። ብኣፉ ኸ እንታይ ክገብር ኣለዎ? ስለዚ ኣብ ማይ ከነእትዎም ከለና ክዛረቡ ክኽእሉ ኣለዎ። ስም ጎይታ ጸውዕ፣ ተጠመቐ። እቲ ምእማኖም ብልቦም ብኣፎም ከዓ እንታይ ክገብሩ ኣለዎም? ክእመኑ ክኽእሉ ኣለዎም። ስም ኣምላኽ ይባረኽ። ስለዚ ብንእሽተይ ስብከት እዮም ዝድሕኑ። ድሓር ግን ምስ መጹ ግን ብትምህርቲ ሃዋርያት እዩ። ሪኢኹም ጳውሎስ ኣብታ ሃዋርያት ኣብታ 6ይ ምዕራፍ በቲ ቅነ ደቀ መዛሙርቲ ምስ በዝሑስ ይብል ሓቀ ኣብ ማእከል ሃዋርያት እንታይ ኮይኑ? ባእሲ ኮይኑ። ናይ ጽቡቕ ባእሲ እዩ ምሽ? ኣምላኽ ይመስገን። ኣይትውሓዱ፣ ኣይትውሓዱ። ኣታ ሰብ የለን ድዩ? እቲ ምርቓ እንታይ ይብል መሲልኩም መጽሓፍ ቅዱስ? ብዙሕ እምበር ኣይትውሓዱ። ኣሜን። ሕጂ እቲ ብዝሒ ዘምጾ ግን እንታይ መጺኡ? ካልእ ሽግር መጺኡ። ምእላይ ዝደሊ። ስምዑ፣ ሽግር ዝበሃል የለን። ምእላይ ዝደሊ በሎ ነቲ ብጥቓኻ ዘሎ በጃኻ ኢለካ። ኧረ በለዋ ጽቡቕ ጌርካ። ምእላይ እዩ ዝደሊ፣ ሽግር ዝበሃል የለን። በቲ ደቀ መዛሙርቱ ዝበዝሑሉ ቅነ እኳ እዩ ድብል። ምብዛሕ ዶ ጽላእ እዩ? እቲ ምብዛሕ ግን እንታይ ከምጽእ ይኽእል እዩ? ጽቡቕ ሽግር የምጽእ። ምእላይ ዝደሊ ሽግር እዩ ዘመጽእ። ምእላይ እዩ ዝደሊ። ሕጂ ከመይ ገይሮም ኣልዮማ? እሞ ንሕና ዶ ሕጂ ኣገልግሎት እዚ ቃል እዝን ምህሮን ጸሎትን ሓዲግና ናብዚ ክንመጽእ ናብ መኣዲ? ኣይንኽእልን ኢና። ንሕና ኣገልግሎት ቃልን ጸሎትን ከየብኮርና ክንሕዝ ኢና። ምኽንያቱ እቲ ዝድሕን ዘሎ እንታይ ክኸውን ኣለዎ? ኩሉ ግዜ ብትምህርቲ ሃዋርያት ክዓቢ ክኽእል ኣለዎ። እንተኾነ ኣምላኽ ክደሊ ከሎ መንፈስ ዘይብሉ ኣይደልን እዩ። መንፈስን ጥበብን እምነትን ዝመልኦም ሰባት እንታይ ግበሩ? ኣብታ ሕሬት ኩሉ ግዜ እንታይ ኣላ ናይ ኣምላኽ? ትማሊ እውን ንዛረበላ ነርና ሓቀይ። ነዚ ህዝቢ ደኣ ቅድሚኡ ዝኸይድ መራሒ መን ክትገብረሉ ኢኻ ኢልዎ ሙሴ እኳ እዩ። ኣምላኽ ከ እንታይ ኢሉ መሊሱሉ? እቲ መንፈስ ዘለዎ እያሱ ወዲ ነዌ። ኣታ ኣሜን። ኣብ መሪሕነት መንፈስ፣ ኣብ ኣገልግሎት ዲቁና መንፈስ፣ ኣብ መዘምራን መንፈስ፣ ኣብ ምጽርራይ መንፈስ፣ ኣብ ሳውንድ ሲስተም መንፈስ፣ መንፈስ ይሃልወና ኣብ ኩሉ፣ ኣብ ኩሉ። ኣገልግሎት ኣይበላለጽን እዩ፣ ኣይበላለጽን እዩ። ሕጂ ተናዒቑ ይኮነን ንሕና ክንሓድጎ። ነዚ እዩ ጽዋዓና እዩ ዝብል ዘሎ። ነዚ እዩ ጽዋዓና። ኣብ ቤት ኣምላኽ ስምዑ ክነግረኩም እየ፣ ከምኡ እንዳበልኩ እየ ዝመጽእ ኣብ ኩሉ ቤተ ክርስቲያን። ስጋዊ ኣገልግሎት ዝበሃል ኣብ ቤተ ክርስቲያን የለን። ቅጫ ቆሪስና ንሰብ ንመግብ፣ እዚ ምስ ኣባላሸናዮ፣ እቲ ዘባላሸናዮ እረይዎ፣ ሰድያ እረዩ፣ ኩሉ መንፈሳዊ። ኣብዚ ገዛ ዝግበር ዘበለ ኩሉ ንኣምላኽ ኢሉ እዩ። ኣገልግሎት ገሊኡ ንኣምላኽ እዩ፣ ገሊኡ ኸዓ ናብ ቅዱሳን ዝቐንዐ እዩ። ንቅዱሳን ዝቐንዐ መዘከርታ ኣለዎ፣ ናብ ኣምላኽ ዝቐንዐ ኣገልግሎት እውን እንታይ ኣለዎ? መዘከርታ ኣለዎ። ስለዚ እቲ ናብ ሰብ ዝቐንዐ ዝመስል ኣገልግሎት እውን ናይ ኣምላኽ እዩ። ጥራሕ ብኣገልግሎትካ እሙን ጥራሕ ኩን። ኣገልግሎት ኩሉ ዋግኡ ሓንቲ ዲናር እያ። ኣንጊህካ ምጻእ፣ ኣምሲኻ ምጻእ፣ ናይ ዘለኣለም ህይወት እያ ታኽስተ። ኣብዚ ስለ ዝሰበኽና ሓለፋ የብሉን። ምስቶም ዝቐረቡ፣ ምስቶም ደሓር ዘጽርዩ፣ ሻሂ ደኣ ደየለ ከይከውን እምበር፣ ምስቶም ሻሂ ደስቲና ኣፍልሑ ገለ ከይከውን፣ ምሽ ዶ? ኣፍልሑልና ገለ ከይመስል ኢለ። ኣሎ ድዩ ናይ ሰንበት ሰንበት ጥራሕ ከይከውን? ከመይ እዚ ነገር እዚ? ደሓን እቶም ናይ ሰንበት ዘፍልሑ ዋላ ንበላ። እቶም ናይ ሰንበት ዘፍልሑ። እቶም ደፍልሓ። ኩሉ፣ ኩሉ፣ ኩሉ እብለኩም ኣለኹ። ጥራሕ ደው ኣይትበሉ። ኣቱም መንእሰያት ብፍላይ ደው ኣይትበሉ። እንታይ ኮነኩም እዩ እዚ ዕድመ እዚ? ብርቱዓት ኢኹም ንስኹም። ንስኹም ነዛ ማሕበር እዚኣ ብጣዕሚ ኢኹም ጠቕምዋ። ደው ኣይትበሉ። እንታይ ክገብር በልዎም። ነቶም ኣገልገልቲ እንታይ ክገብር? ኣብቲ እንዶ ግበሩኒ። በቃ፣ ኣነ ዋላ ኣይተገለጸለይን ኣሎ እቲ ህያበይ። ኣብ መንገደይ ይሪኦ። ሕጂ ግን ኣብ ገለ ዕጥቑ ንበሉ። ደው ኣይትበሉ። ዋ፣ 20 ማቴዎስ እኮ ኣብቲ መንገዲ ሲ ከምዚ ኢሎም ጸኒሖሞ ጎይታ፣ መንደቕ እግሮም ከምዚ ገይሮም፣ ዋ፣ ኣንታ ኣብዚ ብዘይ ዕዮ እንታይ ትገብሩ? ግራት ወይኒ ዝበሃል ኣሎ፣ ኪዱ ናብኡ ዕዮ ይብሎም ነይሩ። ብዘይ ዕዮ ደው ኣይትበሉ። ኣብ ቤት ኣምላኽ ስገለ ግበሩ። ዋላ ሰድያ ተሸከሙ፣ እንድሕር ደይበሪህልኩም ትኽስታይኩም ተሸከሙ እየ ድብለኩም ዘለኹ። ምስዚ ኣብዚ ዝሰብኽ ሓደ እዩ ዋጋኹም። ብዘይ ዕዮን ኣገልግሎት ግን ደው ኣይትበሉ። ቤተ ክርስቲያን ናይ ኣገልገልቲ ኣይኮነት። ቤተ ክርስቲያን ናይቶም ዝጀመሩ ኣይኮነት። ቤተ ክርስቲያን ኣብ ነፍሲ ወከፍ ኢድና ንሓዛ እዛ ማሕበር እዚኣ ክትዓቢ እያ። ኩልኹም ስርሑ፣ ኩልኹም ዕየዩ። ደው ኣይትበሉ። ኣምላኽ ይባረኩም። ካልኣይ ወንጌል ሕድሪ እዩ ንዓና። ቀዳማይ እንታይ ኢልናዮ? ትእዛዝ እዩ። ካልኣይ ከ እንታይ እዩ? ሕድሪ። ሕጂ ገንዘብኩም ዲኹም ትጥንቀቕሉ ዝያዳስ ገንዘብ ሕድሪ ኢኹም፣ ናይ ካልእ ኢኹም ትጥንቀቑ? ዋ፣ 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 ዋ። ኣይ ጳውሎስ ንወንጌል እንታይ ኢልዋ? ገንዘብ ሕድሪ። በልዋ እንዶ ሓንሳብ። ገንዘብ ሕድሪ። ዘይናተይ ኣባይ እስኪ በሉ። ገንዘቡ ጸዊዑ ዝሃቦም ትመስል መንግስተ ሰማይ ኢሉ። ሓቀ? ገንዘብካ ድዩ ድህበካ ኣምላኽ? ገንዘቡ እዩ ዝህበካ። ክህበካ ከሎ ከ ከመይ ይህበካ? ከከም ዓቕምኻ። ቀደም በዓል ኣደይ ክልእኻና ከለዋ ኣብቲ ጎረቤት ባኒ ምጽእ ክብላኻ ከለዋ፣ እታ ዋጋ ናይ ሓንቲ ባኒ ምሽ ፈልጣ እየን። ቆልዓ እንዲኻ ከይተጥፍእ ዓቂደን ትንሰልሲ እተን ዋጋ ህባኻ። ኣብዛ ቋጺረን ኣብዛ ጎማ ነቲ በዓል ድኳን መጺኻ ሻሕ ተብለን ኣብተን ቅድሚኡ። በዓል ድኳን ከኣ ኣቢሉ ኣዴኻን ንሶም እዮም ዝረዳድኡ። ሓቀ? እስኻስ ዳርጋ የለኻን። ምሽ ዶ? መንን መንን ረዳድኡ? እታ ዝለኣኸትካ ኣዴኻን እቲ በዓል ድኳንን። ኦ፣ ኣዲኡ እዚኣ ኢላቶ እቲ ሰልዲ ርእዩ። እተን ባነ እቲ እዩ ይሰደካ። እዚኣ ኩላ ንፈልጣ ንኸውን ኢና። ሕጂ ሒዝካ ኢኻ ትኸይድ። ንምንታይ? ቆልዓ እንዲኻ ካብ ዓቕምኻ ንላዕሊ ትወሃብን ኢኻ። ሕጂ ሲ 10 ቅርሺ እንድሕር ሂባትካ፣ ብኡ ጌርካ እኮ ከማን ንጻወት ኔርና። ምስ ተለኣኽና ሲ፣ ንእንዳ ድኳን ዝተለኣኽናስ ኩዕሶ ምስ ረኣና ደሓደግናዮ ኣሎ። ናብ ልኡካ ክትከይድ ትኽእል ኢኻ። 10 ቅርሺ ኣይትምለስን እያ። ኣቂነን እየን ድህባኻ ከም ዓቕምኻ። ሕጂ 10 ቅርሺ ተጥፊእካ ሲ፣ ኣዴኻ ድያ ተጋግያስ ዋላ እስኻ ኢኻ? ክዝበጥ ትኽእል ኢኻ፣ ግን መስኪናይ፣ እቲ ጌጋ ዋላ ናይ ኣዴኻ ከሎ። ሕጂ ከከም ዓቕሞም ሃቦም እስኪ በልዋ እዚኣ። ምኽኒት፣ ምኽኒት፣ ምኽኒት። ኣብ ገነት ኤደን ምሽ ኣይሰርሐን፣ ሰብ ምስ ተስአ ኸኣ ካልኣይ ብትንሳኤ ሙታን ምኽንያት ኣይሰርሕን እዩ። ስለምንታይ? ከከም ዓቕሞም እንዶ በሉ። ኣየኽቢልካለይ እንዲኻ፣ ጎይታይ መዓረይ፣ ንዓይ እኮ ጠጠይኻ ኣቢልካ ንኽቢድካለይ ኣይትብሎን ኢኻ። ከም ምንታይ ድህበካ? ንገረኒ ባዕልኻ በል። ከም ዓቕምኻ እዩ ዋኻ ዘሎ። ተዘይዓይኻዮ ንዓኻ እዩ፣ ባዕልኻ ኢኻ። ጸዊዑ ኸኣ ንገንዘቡ ከከም ዓቕሞም ሃቦም፣ ገሸ፣ መጸ፣ ተጸባጸበ እያ ትብል። ዓቕምኻ እያ። ዓቕምኻ፣ ተሂብካ ዘሎ ዓቕምኻ። ከም ሓደራ ግን ኣባና ኣሎ። ኣይ ቤት፣ ገንዘብ ሕድሪ ካብ ገንዘብካ ንላዕሊ ኢኻ ትጥንቀቐሉ። ሕጂ ንኣብነት ሓደ ሰብሲ፣ "ሓዘለይ እንዶ ዘን 100 ቅርሺ" ኢሉሲ፣ ቀቅርሺ እንድሕር ሂብካ፣ 100ሲ ቀቅርሺ እንድሕር ሂብካ፣ ክብደት እየን፣ ምሽ ዶ? ክበዝሕ ከማን መዓት ሓንቲ ቅልልቲ ከማን ደይበኒ፣ እሰን ኮይነን ገንዘቡ ሂብካ ኣሎ። ሓቀይ? ከተጠቕልለሉ ትደሊ ዲኻ? ኣይትደልን ኢኻ። ገንዘብ ሕድሪ ስለ ዝኾና፣ ገደሰኒ። ብቁጻረን እሰን፣ እተን 100። እተን ብቁጽርስ ክንደይ? እተን 100። እንካ ኢኻ ትብሎ። ተጠቕልለሉ። ምኽንያቱስ ገንዘብ ሕድሪ እንታይ ይገብረካ እዩ? ኣፍርሓካ። ካብቲ ገንዘብካ ንላዕሊ እንታይ ኢኻ ትገብር? ንዑ ኢኻ ትተግህ። ኣሜን። በዚ ይባርኸና ኣምላኽ። እቲ ኣባይ ኣባኻትኩም ዘሎ ወንጌልሲ ብሕድሪ እዩ ኣባና ተቐሚጡ። መታን ንሕና እንታይ ክንገብሮ? ክንሕልዎ። ገንዘብ ሕድሪ። እንታይ ኢሉ ሽዑ? ኣነ ወንጌል እንተዘይሰበኽኩ እንታይ? ብግዲ በጺሕኒ እሞ ዝምክሓሉ የብለይን። ወንጌል እንተዘይሰበኽኩ ግና ወይለይ። እዚ ፈትየ እንተገበርክዎ ዓስቢ ኣለኒ፣ ከይፈተኹ እንተገበርክዎ ግና እዚ መጋብነት እዚ ብዝኾነ ይኹን ሕድሪ ተዋሂቡኒ ኣሎ ይብል። ሳልሳይ ዕዳ እዩ። ዕዳ እዩ። እዚ ምስባኽ ከም ዕዳ እዩ ተዋሂቡና ዘሎ። ወንጌል ንሰባት ክንነግር ዕዳ እዩ ተዋሂቡና። ደሓር ትፈልጡ ዲኹም? ኣብ ዝኾነ ቦታ ዕድል ኣለና። ኣብ ስራሕ ምስ ከድና መሳርሕትና ኣለዉ። ጽባሕ ክነግረኩም እየ ከመይ ጌርኩም ከም ትምስክሩ። ጥራሕ ዘረባ ኣይኮነን። ህይወት ኣኻይዳ ከኣ ኣሎ። ጽባሕ ክንርኢ ኢና ከመይ ጌርና ከም ንምስክረሎም ሰባት። ዘረባ ጥራሕ ኣይኮነን። ብህይወትኩም ተቐየሩ ሰባት ኣለዉ። ብህይወትኩም ከይተዛረብኩሞም ሲ ተቐይሮም ዝመጹ ብዙሓት ኣለዉ። ብዙሕ እዩ መመስከሪ። ስለዚ ዕዳ ኣለና ግን ክንነግር። ሮሜ 1:14 16 ቀልጥፍ ክብል እየ። ንጽርኣውያንን ንኻልኦት ኣህዛባትን ንለባማትን ንዓያሱን ዕዳ ኣሎኒ። ዕዳ ዝኽፈል እዩ፣ ሓቀይ? ዕዳ ናይ ሞርጌጅ ዕዳ ደሎ፣ ናይ መኪና ዕዳ ደሎ። ዕዳ እንታይ ማለት እዩ? ክትከፍለን ኣለካ። በልዎ ነቲ ጥቓኹም ዘሎ። ክላ ዕዳ ደኣ ዘኪርናኩም እምበረ። ዕዳ ደኣ ዘኪርናኩም እምበር። ዕዳ ማለት እንታይ ክግበር ኣለዎ? ክኽፈል እዩ ዘለዎ። ክኽፈል፣ ክኽፈል። እዚ ሲ ክሓልፈና ዘይክእል ማለት እዩ። ተዓዲኻዮ ኢኻ ዘለኻ። እዚ ህይወት ረኺብናዮ ዘለናስ ኣብ ምንታይ ኣምጺእና ኣሎ? ኣብ ዕዳ። ዕዳ እዩ ክኽፈል ዘለዎ። ንሰብሲ የሱስ ጎይታ እዩ እናበልካ ትኸፍሎ። የሱስ ጎይታ እዩ እናበልካ ትኸፍላ እታ ዕዳኻ ማለት እዩ። ብዝኾነ ዕዳ ኣሎኒ። ስለዚ ብናይ ርእሰይሲ ኣብ ሮሜ ንዘለኹም እውን ወንጌል ክሰብከልኩም ተዳልየ ኣለኹ። ወንጌል ቅድም ንኣይሁዳዊ እናበለ ይቕጽል ማለት እዩ። ራብዓይ፣ ነቲ ካልእ መጓሰ ብኣና እዩ ዝጽውዖ። ንሕና ብመን ተጸዊዕና? በቶም ቅድሜና ዝነበሩ ተጸዊዕና። እቶም ድሕሬና ኸ ብመን ይጽውዑ? ብኣና። ስለዚ ከምቲ ጸዊዖም ዘምጽኡና ንሕና ኸ እንታይ ኢና ንገብር ዘለና? ጸዊዕና ነምጽእ። ስለዚ ነቲ ካልእ መጓሰ ሓላፍነት ኣለና ብኣና ስለ ዝጽውዖ። ዮሃንስ 10 ኣለሃኩም እዚኣ፣ 10፣ 15፣ 16። ካብዚ መጓሰ እዚ ዘይኮና ካልኦት ኣባጊዕ ኣለዋኒ። ኣቤት ክንደይ ጥዕም! ትርኢ ኣለኹም? እዚ ዘይደሓነ ኣይትበልዎ። ትማሊ ዘይደሓንካ ኢኻ ነርካ። ሰብ ኣይትፍረዱ። ሓደ ሓደ ቃላት ኣለና፣ ብፍላይ ከቢድ ኣብ ማእከል ዘይኣምኑ ኮይና ክንዛረብ ከለና ሲ ኣክንዲ ዝዕገት እቲ ዘረባና ደሓን ዓይነት ክንዲ ዝኸውን ዓለማዊ ዶ ትብል ገለ ድብል በቃ ከምዚ እቲ ዘረባና ንሓንሳብ ሲ ከምዚ መህደሚ እዩ ንሰባት። መህደሚ እዩ። ግና ትፈልጡ ዲኹም? እቶም ንሕና ከምኡ ንብሎም ዘለና ሲ ጎይታ ግን ብኸመይ ይሪኦም? ካልእ መጓሰ ኣለዋኒ ዘይመጻ። ኣታ ኣሜን። በዚ እምበር ንረኣዮም ድሕሪ ሕጂ ሲ እዚስ ናብ ጎይታ ዘይመጸ መጓሰ ክኣቱ ዘለዎ ኢና ክንብል ዘለና። እዚስ ክመጽእ ዘለዎ ብኣይ እኳ እዩ ኣብቲ መጓሰ ክኣቱ ዝብል ሰናይ ሕልና ክህልወና ኣለዎ። ካብዚ መጓሰ እዚ ዘይኮነ ካልኦት መጓሰ እውን ኣባጊዕ እውን ኣለዋኒ፣ ንኣታተን ድማ ከምጽአን እየ። ቃለይ ክሰምዓ እየን፣ ሓደ መጓሰ ክኾና እየን፣ ጓሰአን እውን ሓደ። ኣሜን ኣሜን። እቶም ድሒና ዘለና ኣብዚ ሲ ድሒና ኢና ንሕና፣ ግን ጎይታ እንታይ ይብለና ኣሎ? ካልእ መጓሰ ከኣ ኣለዋኒ እስኪ በልዋ። ንዐአን ከኣ ከምጽአን እየ። ብመን ገይሩ እዩ ሕጂ ዘምጽአን እዩ እቲ ዘረባ? ብኣኻ ብኣይ ገይሩ እዩ ዘምጽአን። ንሕና ብምኻድ ነምጽአን። ንሕና ብኻልኦት መጺእና ነዚ ጽሑፍ እዚ ዝፍጽሙ ኣሕዋት ኣምጺኦምና፣ ንሕና ከኣ እንታይ ንገብር? ንኻልኦት ነምጽእ። ኣሜን። ሓምሻይ ምኽንያት ጽዋዕና ኸኣ እዩ። ዋንታ ክገብር ደኣ መጺኻ። ምስ መጻኻ እታ ክትገብራ ዘለካ ኸኣ ንሳ እያ፣ እታ ካልእ ጽዋዓ። ነቲ ዘምጽኣካ ጎይታ ንኻልኦት ከኣ እስኻ እንታይ ትገብረሉ? ብሰባት ኣምጺእካ እስኻ ኸኣ ንኻልኦት ተምጽእ። ቀዳማይ ጴጥሮስ ረኣይዋ። ቀዳማይ ጴጥሮስ 2:9። ንስኻትኩም ግና ደግነት እቲ ካብ ጸልማት ናብ ብርሃን ዝጸውዓኩም ምእንቲ ክትነግሩ። ኣሜን። ንምንታይ ኢኹም ተጸዊዕኹም ዝብል ዘሎ? ምእንቲ ክትነግሩ። እቲ ህይወት ፍልልዩ ክትነግሩ። እቲ ብዘይ ጎይታ ዝነበርኩሞን እዚ ሕጂ ብጎይታ ረኺብኩሞ ዘለኹም ህይወትን እንታይ ክትገብሩ? ክትነግሩ። እቲ ህይወት ክትነግሩ። ሻድሻይ፣ ክልተ ጥቕሲ ኣንቢብና ክንውድእ ኢና። ሻድሻይ፣ ሰባት ከይጠፍኡ ብዘሎና ፍቕሪ ኸኣ ኢና ንምስክር። ካብ ፍቕሪ እተላዕለ። ካብ ፍቕሪ። ሮሜ 9:1-5። ጳውሎስ ከምዚ ኢሉ፣ "ኣነ ብዙሕ ጓህን ዘየባትኽ ስቓይን ኣብ ልበይ ከም ዘሎኒ ሕልናይ ብመንፈስ ቅዱስ ይምስክረለይ ኣሎ። ብክርስቶስ ሓቂ እብል ኣለኹ፣ ኣይሕሱን እየ። ኣነ ብርእሰይ ምእንቲ እቶም ብስጋ ኣሕዋተይን ኣዝማደይን።" ኣቤት! ትሪእዎ ዘለኹም? ኣሕዋተይ ዘመደይ ክድሕኑ ኣለዎም። ሕጂ ምእንቲ እዚ እንታይ ይብል ኣሎ? ዘየባትኽ ስቓይን ጓህን ከ ኣለኒ ኢሉ። እንታይ ዘይኮኑ? ወዲ ኣምላኽ ዘይፈለጥዎ። ስለዚ እዚ እዩ ኣብቲ ህይወትና ክህሉ ዘለዎ። ሰባት ከይጠፍኡ ካብ ዘሎና ፍቕሪ እተበገሰ ክኸውን። ሽዑ መወዳእታ እንታይ ኢሉ? ብስጋ ኣሕዋተይን ኣዝማደይን ውጉዝ ኮይነ፣ ኣነ እንተ ዝውገዘሎም ንሶም ከ እንታይ ዘዝኾኑ? ክድሕኑ። ስሊኦም ሲ ክሳዕ ክንድዚ፣ ክሳዕ ክንድዚ ፍቕሪ ናይ ህዝቡ ኣለዎ። ፍቕሪ ናይ ህዝብና፣ ናይ ኣሕዋትና፣ ናይ ዓድና ክህልወና ኣለዎ። ብሙሉእ እቲ ዓሌትናን ህዝብናን ሲ ክድሕን ኣለዎ ኢልና ክንሓስብ ክንክእል ኣለና። ኣብዚ ምድሪ እዚ ኩሉ ሓላፍ መንገዲ እዩ። ዘለዓለማዊ እዩ ግን ሰብ ካብ ዘለዓለም ኣይነበረን። ካብታ ዝተፈጥረላ ግዜ ግን ንዘለዓለም ዝነብር እዩ። ኣብ ሕሉፍ ዘለዓለም ኣይነበረን፣ ኣብ ህልው ዘለዓለም ግን ኣሎ። ጠፍእ ኣይኮንካ። ስለዚ ብዛዕባ ኣቦኻ፣ ብዛዕባ ኣዴኻ፣ ብዛዕባ ሓውኻ፣ ብዛዕባ ሓፍትኻ፣ ብዛዕባ መርዓትካ ድሕሪ ደይ ድሒና ኮይና፣ እዚ ኢና ንዛረብ ዘለና። ዘየባትኽ ስቓይ፣ ዘየባትኽ ጓሂ፣ እዚ ክንደዚ ክስምዓና ኣለዎ ክንምስክር እንተ ደኣ ኮይና። ኣምላኽ ይባረኩም። ናይ መወዳእታ ሻብዓይቲ ከዓ ስምዕዋ፣ ካብ ደም ሰብ ሓራ ምእንቲ ክንወፅእ። ብኣናሲ ሰኣን ምንጋርና። ሕጂ ብቲ ስራሕኩም ስስቕ ኢልኩም ዶ ትውዕሉ? ደይፈልጡኹም? ጓሓፎም ብዘረባ ክዛረቡ ከሎ ስቕ ኢልኩም ትሰምዖ? ርእስኹም ዘይገለጽኩም ኢኹም? ዋ ንገርዎም እምበረ። መን ምዃንኩም እምበር ክፈልጡኹም ኣለዎም። ተበካይዳኹም እንተ ካብ ብዙሕ መዓልታት ከዓ ክትነግርዎም ስለኩም ህይወት። እሱ ሲ ካብ ደሙ ነፃ ክትከውን ከድልየካ እዩ። ካብቲ ዝቐርበካስ ካብ ደሙ ነፃ ኩን። ዋ፣ ምስ ረኸቡና እኮ ንሓንሳብ። ዋ፣ ሽዑ ትሒዝካ ኢኻ ነርካ ንስኻ እብሉና። ሽዑ ትሒዝካ ነርካ እብሉኻ ሕጂ ምስ መፁ። ሽዑ ትሒዘዎ ነይረ ገለ ትብሎም ኣይትሓዙለይ። ኣረ ንግለጾ፣ ንገለጽ። ካብ ደሞም ሓራ ንውፃእ፣ ንገሮም። ህይወት እየ ረኺበ ኣነ። እዚኣ እታ ህይወት፣ ኣብዚኣ ትነብር ህይወት የብልናን። ሃይማኖት ኣይኮንኩን ሰብከካ ዘለኹ። ኣብቲ ተኣምኖ ኺድ ግን ቤተ ክርስቲያን ኪድ በልዎ ድሓነ። ከምዚ ትስሕቦ ናብዚ ከይመስሎ። ብዛዕባ ሃይማኖትኩም፣ ብዛዕባ ቸርችኩም ገለ ኣይኮንኩም ትዛረቡ። ብዛዕባ ወዲ ኣምላኽ ተዛረብዎ። ሞበይኻ ትኸይድ ባዕሎም ይበልኹም ዋላ። ከምዚ እምነት፣ ሃይማኖት ገለ ትሰብኮ ከይመስለኩም። ከምዚ ብዝምሰምጻኹሞም ጥራሕ ዝንሕኖ ኣይምሰሎም። ወዲ ኣምላኽ እዩ ዘድሕኖም። ሃዋርያት 18:6 ኣንቢበ ክውድእ እየ። ጽባሕ ኣይትትረፉ እስኪ ኩላትኩም። እታ ቀንዲ ጽባሕ ከመይ ጌርና ንምስክር? ገለ ሸሞንተ ነጥቢ ገለ ክንዛረብ ኢና። ኣምላኽ ባረኩም። እቶም መንእሰያት ብፍላይ፣ ኣምላኽ ባረኩም። ኣብዚ ሬስቶራንት ብቐዳማይ ክንበልዕ ከለና ሲ ክንደይ ቆልዑት ነይሮም ሪኢኹሞም ዶ? ንኣሽቱ እኳ እዮም ከክንዳኹም ዝኾኑ ንኣሽቱ ሲ መሊኦሞ። ዋ፣ እንታ ክንደይ ስራሕ እዩ ዘሎ ኣብዚ ዓዲ ኢለ ሓሲበ ማለት እዩ። ስለዚ ዝተምሃርኩሞ እናጸለኹም ጽባሕ ከመይ ጌርካ ከም ዝምስከር ኩሉ ክንርኢ ኢና። እዛ ምድሪ እዚኣ ስውረስዋ፣ ክትወርስዋ ኢኹም ከዓ። ኣሜን። ግብረ ሃዋርያት 18:6፣ ንሳቶም ምስ ተኸራኸርዎን ምስ ተጻረፉን ግና ክዳኑ ነጊፉ ደምኩም ኣብ ርእስኹም ይኹን፣ ኣነ ንጹህ እየ። ትሪእዋ ዘለኹም? እ? ካብ ዘይነግረኩም፣ ኣነ ደምኩም ብደምኩም ካብ ዝሕተት፣ እ? ደይነግረና ደኣ ዝነበረ፣ እ? ምሳይ እንዳሰርሐ እዚ ኩሉ ዓመት ምሳይ እንዳሰርሐት እንተኾይኑ ሓቢእለይ ከይብሉ ጽባሕ ኣብ መዓልቲ ፍርዲ ሲ ንሕና ኸዓ ዓስቢ ከይንስእን። ኣኽሊላት ሪኢኹሞም ኣለኹም? እቶም ኣኽሊላት ገሊኦም ሰባት እዮም። ኣኽሊላት ጎይታ ዝህበኩም እቶም ዘድሓንኩሞም ጽባሕ ክትፍረዱ ከለኹም፣ ማለት ፍርዲ ናይ ዘለኣለም ህይወትን ገለን ኣይኮነትን። እታ ካልኣይቲ ቆሮንጦስ ናይ ዕዮኹም ፍርዲ ክቕበሉ ከለኹም እቶም ዘድሓናዮም ሰባት እሳቶም እዮም ኣኽሊልና ጽባሕ ንግሆ። እሳቶም እዮም ኣኽሊልና፣ እሳቶም እዮም ሓጎስና ጽባሕ ንግሆ። ስቕ ኣይትበል። ዝድሕኑ ሰባት ብዙሓት ስለ ዘለለውኒ ኢልዎ ንጳውሎስ፣ ስቕ ኣይትበል፣ ኣፍካ ክፈት። ካብ ደምኩም ነጻ እየ፣ ንርእስኹም ኢኹም ባዕልኹም ትፈልጡ። ኣነ ንጹህ እየ፣ ካብ ሕጂ ኸኣ ናብ ኣህዛብ እኸይድ ኣለኹ በሎ። ኣብዮሞ እንድዮም እቶም ኣሕዋቱ። እሱ ኸ እንታይ ኣለዎ? ዘየባትኽ ስቓይን ጓህን ተሰብኦኹም ከ እብይ በሉ። ኣነ እቲ ዝበሃል ኢለ እየ፣ ደምኩም ኣብ ርእስኹም እዩ ድሕሪ ሕጂ ኢሉ። ተረዲእኩም? ሰባት ክሳዕ ዘይነገርናዮም ከመይ ኢሎም እዮም ክድሕኑ? ደሞም ከኣ ኣባና እዩ። ጽባሕ ንግሆ እቲ ዝወርዶም መቕጻዕቲ ከም ንሕና ክንነግሮም ዝግብኣና፣ ነቲ ሓቂ ወንጌል ከነካፍሎም ዝግብኣና እሞ ዘይገበርናዮ እዩ። ወንጌል እንተዘይሰበኽኩ ወይለይ እስኪ ንበል ኩላና። ኣሜን። እቶም ኣብቲ ደው ኢልና ክንጽሊ ኢና። እቶም ኣብ ካልኣይ ነገስቲ ዘለዉ ሲ፣ በቲ ንጉስ ሃዳድ ንሰማርያ ከቢብዋ ዝነበረ ግዜስ እቲ ህዝቢ ጭንቕ ኢልዎ ነይሩ። ድሓር እግዚኣብሄር ከኣ ድምፂ ስሚዑ ነቶም ኩሎም ሰራዊት ኣህዲምዎም እዩ። ድሓር እቶም ለምጻማት ከኣ ጥሜት ኮይንዎም፣ በቃ ናብቲ ሰፈር ኣቲና ዘይንበልዕ ኢሎም ተመፁ ከኣ ዋርድያ ዘይብሉ ሰፈር፣ መዓዝ ዘርጠብጠብ ዝበለ ከኣ ጉስማጥ ገለ ናይቶም ወተሃደራት ከኣ ኣብኡ ወዲቑ ገለ መዛሕዛሕ ኢሉ ከኣ ሪኦም። ሕጂ ክበልዑ ጀሚሮም። ድሓርክስ ክልብሙ። ልክዕ ከምቲ ንዕኦም ጸቢብዎም ዝነበረ ከተማ ሰማርያ እንታይ ኮይና ደላ? ጸቢብዋ እያ ደላ። እዋ፣ እንታይ ንሕና ኣብዚ ንበልዕ ኣለና? ክሳዕ ዝወግሕ እንድሕር ተጸቢና እንታይ ክኾነና ኢሎም? ሓጢኣት ክኾነና እዩ። በዓልቲ ብስራት እያ፣ ኸይድና ንኸተማ ንእቶ እንታይ ንግበር? ነበስሮም። ኣሜን፣ ኣሜን፣ ኣሜን። ኩለን መዓልታት መዓልቲ ብስራት እየን ኣሕዋተይ። ነበስሮም። ስቕ እንተበልና ግን ንዓና እንታይ ይኾነና? ክሳዕ ዝወግሕ ማለት እኮ ወዲ ኣምላክ ክሳዕ ዝመጽእ እንተዘይነገርናስ ንዓና እንታይ ይኾነና? ሓጢኣት እዩ ዝኾነና። እስኪ ጎይታ ሓይሊ ክበኩም፣ ንሓድሕድኩም ተተሓሓዙ እሞ ጸልዩ እስኪ። እዛ ከተማ እዚኣ ኸግዛእኩም እዩ ጎይታ። ሃሌሉያ። ኣሜን። ወሃቢ ጸጋ፣ ወሃቢ ሓይሊ እናበልኩም እስኪ ጸልዩ ተታሒዝኩም ከለኹም። ወሃቢ ጸጋ፣ ወሃቢ ሓይሊ፣ ንዕዮኻን ንኣገልግሎትካን ኣብ ማእከል ዘመናት ህያው ትገብር ጎይታ። ሓድሽ ሓይሊ፣ ሓድሽ ድርኺት፣ ሓድሽ መንፈስ፣ ሓድሽ ጸጋ እግዚኣብሔር፣ ዝለዓዓል ልቢ፣ ዘለዓዕል ልቢ፣ ዘተንስእ ልቢ፣ ናብ ጥፉኣት ዝቐንዐ ልቢ፣ ፍቕሪ ዝመልኦ ንጥፉኣት ልቢ እግዚኣብሔር፣ ኣዒንቲ ዕውራት ንምኽፋት ሓድሽ ልቢ፣ ማእሰርቲ እሱራት ንምፍታሕ እግዚኣብሔር ኣምላኽ፣ ንጥፉኣት ንምድላይ ሓድሽ ልቢ ብኢየሱስ ክርስቶስ ሽም ንጽሊ ኣሎና። ማሳዲ ራባጋና ማሳዶ። እስኪ ኩሉ ሰብ ይጸሊ ንሓድሽ ሓይሊ፣ ንሓድሽ ምዕጣቕ። ሃሌሉያ። ራጋ ሲባና ማሳንዶ ሮጎረቦ። ብኢየሱስ ክርስቶስ ሽም ስልጣን ንጽሊ ኣለና። ወእግዚኣብሔር ሓድሽ ሓይሊ ኣብዛ ማሕበር እዚኣ፣ ናይ ምምስካር ጸጋ። ኣሕዋተይ፣ ሎሚ ናይ ጸሎት ጉጅለ፣ ናይ ምስክርነት ጉጅለ፣ ናይ ጉጅለ፣ ናይ ጸሎት መራሕቲ እዮም ክህልውና ዝኽእሉ፣ ናይ ምስክርነት መራሕቲ እዮም ክህልውና ዝኽእሉ። ብዝተረፈ ኩላትና ጸለይቲ ኢና ክንከውን ዝግብኣና። ብዝተረፈ ኩላታ ማሕበር እያ ትምስክር፣ ኩላታ ማሕበር እያ ትጸሊ። መራሕቲ እዮም ክህልውና ዝኽእሉ። ስለዚ ናይ ጸጋ ናይ ምምስካር የብለይን ኣይትበል። ወዲ ኣምላኽ ህይወት ሂብካ ኣሎ። እታ ህይወት ዝረኸብካዮ ኣማቕላ ኢኻ ትበሃል ዘለኻ። እዚ ጸጋ እዚ ኣለካ። ናይ ምምስካር ጸጋ ኣለካ። ናይ ምጽላይ ጸጋ ኣለካ። ናይ ቃል ምምሃር ጸጋ ኣለካ። ሃሌሉያ። ራባ ሳዲ ላባጋ ሸካ ለሞና ማሳ ዴባባ። እግዚኣብሔር ሓድሽ ሓይሊ፣ ሓድሽ ጸጋ፣ ብሓድሽ ቅብኣት ህዝብኻ ኣልዕሎ እግዚኣብሔር። ከምቲ ንባርያይ ዳዊት ረኺበዮ፣ ብቅዱስ ዘይተይ ቀቢአዮ ከም ትብል እግዚኣብሔር፣ ሎም መዓልቲ ህዝብኻ ብኣኻ ይረኸብ። ህዝብኻ ብኣኻ ይረኸብ። ህዝብኻ ብኣኻ ይተሓዝ። ንሓድሽ ሓይሊ፣ ንሓድሽ ጸጋ፣ ንሓድሽ ኣገልግሎት፣ ንሓድሽ ምዕጣቕ ብሽም ኢየሱስ ክርስቶስ እጽሊ ኣለኹ እግዚኣብሔር። ሓድሽ ሓይሊ፣ ሓድሽ ጸጋ እግዚኣብሔር ነዛ ማሕበር እዚኣ ክኸውን፣ በዚ ብምስክርነት እግዚኣብሔር ናብ ጥፉኣት ክኸዱ እግዚኣብሔር፣ ክደልዩ እግዚኣብሔር፣ ናብ ምዉታት ክኸዱ፣ ኣብ መቓብር ምኽፋት፣ ህይወት ወዲ ኣምላኽ ኣብ ምምቓል፣ ነቲ ሓቂ ኣብ ምግላጽ፣ ቃል ህይወት ኣብ ምንጋር፣ ቃል ምድሓን ኣብ ምንጋር፣ ቃል ሰላም ኣብ ምንጋር ብሽም ኢየሱስ ክርስቶስ ንጽሊ ኣሎና። እግዚኣብሔር እቲ ናይ ዘለዓለም መንግስቲ ወንጌል መንግስቲ ምንጋር ክኸውን፣ ወንጌል መንግስቲ ኣምላኽ፣ ወንጌል መንግስቲ ኣምላኽ ኣብዚ ብኸተማ እዚ ወንጌል መንግስቲ ኣምላኽ፣ ወንጌል መንግስቲ ኣምላኽ፣ ወንጌል ዘለዓለም ይነገር፣ ወንጌል ሓቂ ይነገር፣ ወንጌል ምድሓን ይነገር፣ ወንጌል ሰላም ይነገር፣ ወንጌል ዕርቂ ይነገር። ብኢየሱስ ክርስቶስ ሽም ነዛ ከተማ እዚኣ ብትምህርትኻ ዝኸድን ሓይሊ ይምጻእ። ብትምህርትኹም ነዛ ከተማ እዚኣ ኸዲንኩማ ተጻሒፉ ኣሎ። ጴኒኤል ነዛ ከተማ እዚኣ ዝሽፍን ሓይሊ ክወፅእ፣ ካብዞም ኣሕዋት እዚኦም ነዛ ከተማ ዝኸድን ምህሮ፣ ዝኸድን ምህሮ፣ ዝኸድን ምሽፋን ክመጽእ እግዚኣብሔር ንጸልይ ኣሎና። ላራጋሲ ዳላቫ ጋና ማሳንዴ ላቫ ጋዲያላ ሳዴ ላቫ። ሓድሽ ሓይሊ እግዚኣብሔር ህዝብኻ ቀስቅሶ፣ ደርኮ፣ ደርኮ ህዝብኻ ኣለዓዕሎ፣ ቅንኣቶም ኣለዓዕሎም፣ ሓይሎም ኣለዓዕሎ። እግዚኣብሔር ብሽም ኢየሱስ እጸሊ ኣለኹ። ሬባሳ ዴላቫጋ ጸልዩ፣ ሓንሳብ ክንጸሊ ንጸሊ። ኣዕጥቐኒ በልዎ። በቃ ምምስካር ናተይ ስራሕ ይበሉ። ሃሌሉያ። ወንጌል እንተዘይሰበኽኩ ወይለይ በሉ ደኣ ሎም መዓልቲ ሲ ክነግር እየ። ኣብቲ ዝውዕሎ ፍቓድ ኣምላኽ ኣሎ። ኣብ ስራሐይ ፍቓድ ኣምላኽ ኣሎ። ኣብ ትምህርትኹም ፍቓድ ኣምላኽ ኣሎ። ኣብ ገዛኹም፣ ኣብ ጎረባብትኹም ኩሉ ፍቓድ ኣምላኽ ኣሎ። ሰባት ክድሕኑ ኣለዎም። ሰባት ናብ ጎይታ ክመፁ ኣለዎም። ክሰምዑ ኣለዎም። ወንጌል ምርጫ ናቶም እዩ። ወንጌል ግና ንመንግስቲ ኣምላኽ ክንገር ኣለዎ። ሃሌሉያ። ራማ ሲካላቫ ሶንዶኖኖ ሶኮ ዲያላቫባ። ሃሌሉያ። እግዚኣብሔር ይባረክ። ሃሌሉያ፣ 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 ሃሌሉያ። መፂአ ኣለኹ ኣነ ክነግር ዝንኡ፣ ክዛረበሉ ከም ዘየለ ከምኡ፣ ከም እግዚኣብሔር ዝበለ ከቶ ከም ዘየለ፣ ክዛረበሉ እየ ኣብ በረክቲ ኮይነ፣ ኣብ በረክቲ ኮይነ፣ ኣብ በረክቲ ኮይነ፣ ኣብ በረክቲ ኮይነ፣ ኣብ በረክቲ ኮይነ። ሃሌሉያ፣ ሃሌሉያ፣ ሃሌሉያ። መፂአ ኣለኹ ኣነ ክነግር ዝንኡ፣ ክዛረበሉ ከም ዘየለ ከምኡ፣ ከም እግዚኣብሔር ዝበለ ከቶ ከም ዘየለ፣ ክዛረበሉ እየ ኣብ በረክቲ ኮይነ፣ ኣብ በረክቲ ኮይነ፣ ኣብ በረክቲ ኮይነ። መፂአ ኣለኹ ኣነ ክነግር ዝንኡ፣ ክዛረበሉ ከም ዘየለ ከምኡ፣ ከም እግዚኣብሔር ዝበለ ከቶ ከም ዘየለ፣ ክዛረበሉ እየ ኣብ በረክቲ ኮይነ፣ ኣብ በረክቲ ኮይነ፣ ኣብ በረክቲ ኮይነ፣ ኣብ በረክቲ። በረኽቲ ኮይነ፣ ኣብ በረኽቲ ኮይነ መፅየ ኣለኹ ኣነ ክነግር ዝንኡ፣ ክዛረበሉ ከም ዘየለ ከምኡ፣ ከም እግዚኣብሔር ዝበለ ከቶ ከም ዘየለ ክዛረበሉ እየ ኣብ በረኽቲ ኮይነ፣ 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 ኣብ በረኽቲ ኮይነ መፅየ ኣለኹ ኣነ ክነግር ዝንኡ፣ ክዛረበሉ ከም ዘየለ ከምኡ፣ ከም እግዚኣብሔር ዝበለ ከቶ ከም ዘየለ ክምስክረሉ እየ ኣብ በረኽቲ ኮይነ፣ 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 ኣብ በረኽቲ ኮይነ። ሃሌሉያ። ኣይጸግበካኒ ኣመስጊነካ፣ ኣይጸግበካኒ ተዘመርኩልካ፣ ኣይጸግበካኒ ኣገልጊለካ፣ ኣይጸግበካኒ ተዘመርኩልካ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትምኖ ምህረተኛ ኢኻ፣ ዘይትጽገብ ዘይትምኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትምኖ ምህረተኛ ኢኻ። ኣይጸግበካኒ ኣመስጊነካ፣ ኣይጸግበካኒ ተዘመርኩልካ፣ ኣይጸግበካኒ ኣገልጊለካ፣ ኣይጸግበካኒ ተዘመርኩልካ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትምኖ ምህረተኛ ኢኻ፣ ዘይትጽገብ ዘይትምኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትምኖ ምህረተኛ ኢኻ። ኣይጸግበካኒ ኣገልጊለካ፣ ኣይጸግበካኒ ተዘመርኩልካ፣ ኣይጸግበካኒ ኣገልጊለካ፣ ኣይጸግበካኒ ተመስከርኩልካ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትምኖ ምህረተኛ ኢኻ፣ ዘይትጽገብ ዘይትምኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትምኖ ምህረተኛ። ኣይጸግበካኒ ኣገልጊለ፣ እስኪ ብሽብሸባ፣ ኣይጸግበካኒ ተዘመርኩልካ፣ ኣይጸግበካኒ ተዛሪበልካ፣ ኣይጸግበካኒ እውን መስኪረልካ። ዘይትጽገብ ዘይትምኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትምኖ ምህረተኛ ኢኻ፣ ዘይትጽገብ ዘይትምኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትምኖ ምህረተኛ ኢኻ። ሃሌሉያ፣ ሃሌሉያ። ሓጥእ ከለኹ ስለይ ብምሟትካ ኣዝዩ ገርመኒ ፍትወይ ፍቕርኻ፣ ብምህረት ብለውሃት ካብ ርሑቕ ጠሚትካ ውሉደይ ኢልካኒ ይባረክ ስምካ፣ ውሉደይ ኢልካኒ ይባረክ ስምካ፣ ውሉደይ ኢልካኒ ይኽበረለይ ስምካ። ሓጥእ ከለኹ ስለይ ብምሟትካ ኣዝዩ ገርመኒ የሱሰይ ፍቕርኻ ብፍቕሪ ብለውሃት ካብ ርሑቕ ጠሚትካ ውሉደይ ኢልካኒ ይባረክ ስምካ፣ ውሉደይ ኢልካኒ ይባረክ ስምካ፣ ውሉደይ ኢልካኒ። እስኪ ብጭብጨባ። ኣይጸግበካኒ ኣመስጊነካ፣ ኣይጸግበካኒ ተዘመርኩልካ፣ ኣይጸግበካኒ ኣገልጊለካ፣ ኣይጸግበካኒ ተዘመርኩልካ። ዘይትጽገብ ዘይትመኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትመኖ ምህረተኛ ኢኻ፣ ዘይትጽገብ ዘይትመኖ ጻድቕ ኣምላኽ ኢኻ፣ ዘይትጽገብ ዘይትመኖ ምህረተ። ሃሌሉያ። ዘይትጽገብ ጎይታ። ሃሌሉያ። ኧረ ኢየሱስ ልዩ ነው፣ ኧረ ኢየሱስ ልዩ ነው፣ ተወዳዳሪ የሌለው ታላቅ አምላክ እሱ ነው። ኧረ ኢየሱስ ልዩ ነው፣ ኧረ ኢየሱስ ልዩ ነው፣ ተወዳዳሪ የሌለው ታላቅ አምላክ እሱ ነው። ኧረ ኢየሱስ ልዩ ነው፣ ኧረ ኢየሱስ ልዩ ነው፣ ተወዳዳሪ የሌለው ታላቅ አምላክ እሱ ነው። ኧረ ኢየሱስ ልዩ ነው፣ ኧረ ኢየሱስ ልዩ ነው፣ ተወዳዳሪ የሌለው ታላቅ አምላክ እሱ ነው። አምልኳችን ለሱ ብቻ ለሌለው አቻ፣ ለሌለው አቻ፣ ጭብጨባችን ለሱ ብቻ ለሌለው አቻ፣ ለሌለው አቻ፣ ሽብሸባችን ለሱ ብቻ ለሌለው አቻ፣ ለሌለው አቻ፣ እልልታችን ለሱ ብቻ ለሌለው አቻ፣ ለሌለው አቻ። ኧረ ኢየሱስ ልዩ ነው፣ ኧረ ኢየሱስ ልዩ ነው፣ ተወዳዳሪ የሌለው ታላቅ አምላክ እሱ ነው። ኧረ ኢየሱስ ልዩ ነው፣ ኧረ ኢየሱስ ልዩ ነው፣ ተወዳዳሪ የሌለው ታላቅ አምላክ እሱ ነው። አምልኳችን ለሱ ብቻ ለሌለው አቻ፣ ለሌለው አቻ፣ ጭብጨባችን ለሱ ብቻ ለሌለው አቻ፣ ለሌለው አቻ፣ እልልታችን ለሱ ብቻ ለሌለው አቻ፣ ለሌለው አቻ፣ ስግደታችን ለሱ ብቻ ለሌለው አቻ፣ ለሌለው አቻ። ኧረ ኢየሱስ ልዩ ነው፣ ኧረ ኢየሱስ ልዩ ነው፣ ተወዳዳሪ የሌለው ታላቅ አምላክ እሱ ነው። ኧረ ኢየሱስ ልዩ ነው፣ ኧረ ኢየሱስ ልዩ ነው፣ ተወዳዳሪ የሌለው ታላቅ አምላክ። አምልኳችን ለሱ ብቻ ለሌለው አቻ፣ ለሌለው አቻ፣ እልልታችን ለሱ ብቻ ለሌለው አቻ፣ ለሌለው አቻ፣ ጭብጨባችን ለሱ ብቻ ለሌለው አቻ፣ ለሌለው አቻ። አዎ እንደ ዓይን ብሌን፣ አዎ እንደ ዓይን ብሌን፣ አዎ እንደ ዓይን ብሌን ትጠብቀናለህ። አዎ እንደ ዓይን ብሌን፣ አዎ እንደ ዓይን ብሌን፣ አዎ እንደ ዓይን ብሌን ትጠብቀናለህ። አዎ እንደ ዓይን ብሌን፣ አዎ እንደ ዓይን ብሌን፣ አዎ እንደ ዓይን ብሌን ትጠብቀናለህ። አዎ እንደ ዓይን ብሌን፣ አዎ እንደ ዓይን ብሌን፣ አዎ እንደ ዓይን ብሌን ትጠብቀናለህ። ሃሌሉያ ኢየሱስ፣ ሃሌሉያ። ኧረ ኢየሱስ ልዩ ነው፣ ኧረ ኢየሱስ ልዩ ነው፣ ተወዳዳሪ የሌለው ታላቅ አምላክ እሱ ነው። ኧረ ኢየሱስ ልዩ ነው፣ ኧረ ኢየሱስ ልዩ ነው፣ ተወዳዳሪ የሌለው ታላቅ አምላክ እሱ ነው። አምልኳችን ለሱ ብቻ ለሌለው አቻ፣ ለሌለ ዝማሬያችን ለሱ ብቻ ለሌለው አቻ፣ ለሌለው አቻ። ሽብሸባችን ለሱ ብቻ ለሌለው አቻ፣ ለሌለው አቻ። ስግደታችን ለሱ ብቻ ለሌለው አቻ፣ ለሌለው አቻ። ጭብጨባችን ለሱ ብቻ ለሌለው አቻ፣ ለሌለው አቻ። እልልታችን ለሱ ብቻ ለሌለው አቻ፣ ለሌለው አቻ። ሃሌሉያ፣ ሃሌሉያ፣ ለአንተ ብቻ ነው ጌታ ሆይ። ሃሌሉያ ኢየሱስ፣ ለአንተ ብቻ ነው ዝማሬያችን። ሃሌሉያ። ኧረ ኢየሱስ ልዩ ነው። ኧረ ኢየሱስ ልዩ ነው፣ ተወዳዳሪ የሌለው ታላቅ አምላክ እሱ ነው። ኧረ ኢየሱስ ልዩ ነው። ኧረ ኢየሱስ ልዩ ነው፣ ተወዳዳሪ የሌለው ታላቅ አምላክ እሱ ነው። ሃሌሉያ። ብእልልታን ብጣቕዒትን። እግዚኣብሔር ይባረኽ። ኢየሱስ ጎይታ እዩ። ፓስተር፣ እግዚኣብሔር ይባረካ። ጽቡቕ ቃል ተኻፊልና፣ ክብሪ ንኣምላኽ ይኹን። ንምንታይ ኪዱ ተባሂልና ደጊምና ነተን ሸውዓተ ዝተነግራና ክንጠቅስ ኢና እሞ ጸሊና ክንውድእ ኢና። እግዚኣብሔር ዝተባረኸ ይኹን። ስጋብ መወዳእታ ዓለም ኣነ ምሳኻትኩም እየ ኢልና። ስለዚ ሰብ ተስፋ ኢና፣ ሰብ ተስፋ ኢና። ተልእኾ ኣለና። እግዚኣብሔር ዝተባረኸ ይኹን። እንገብረሉ ምኽንያት ተቐዳማይ ትእዛዝ ስለ ዝኾነ ኢልና፣ እቲ ካልኣይ ሕድሪ ስለ ዝኾነ ኢልና፣ እቲ ሳልሳይ ዕዳ ስለ ዘለና ኢልና፣ እቲ ራብዓይ ካልኣይ መጓሰ ስለ ዘለዋ ንዓተን ንምምጻእ ኢልና፣ ምኽንያት ጽዋዓና ስለ ዝኾነ ኢልና። እግዚኣብሔር ይባረኽ። ካብ ፍቕሪ ዝተላዕለ ኢልና፣ ካብ ደም ሰብ ሓራ ምእንቲ ክንወፅእ ኪዱ። እግዚኣብሔር ይባረኽ። ጽዋዓት ኢና። ነዚ ተልእኾ እዚ ጽዋዓት ኢና። እግዚኣብሔር ይባርኩም። እዳውኩም ኣልዕሉ እሞ ነዚ ጽውዕ እየ። በዓል ሕድሪ እየ። በዓል ዕዳ እየ። ካብ ፍቕሪ ዝተላዕለ እየ ከዓ ዝገብሮ። ንደቂ ህዝበይ፣ ንደቂ ዓደይ፣ ንኻልኦት ዓሌታት፣ ንኹሎም ካብ ፍቕሪ ዝተላዕለ ሰብ ሕድሪ ኢና፣ ሰብ ዕዳ ኢና። ኣቱም ኣሕዋተይ፣ እንደገና ከዓስ ጽዋዓት ኢና ኢልና። ነዚ ክቡር ነገርሲ ጽዋዓት ኢና። ካብ ሞት ናብ ህይወት፣ ካብ ጸልማት ናብ ብርሃን ከነርእስ ነዚ ጽዋዓት ኢና። ዳውና ንዘርግሕ። ብእሽታ መንፈስ ንመንፈስ ቅዱስ እናተኣዘዝናዮ ኣብዘን ተሪፈናና ዘለዋና ግዜ፣ ኣብዘን ተሪፈናና ዘለዋ ዕድመ፣ ነዚ ተልእኾ እዚ፣ ነዚ ሕድሪ እዚ፣ ነዚ ትእዛዝ እዚ፣ ነዚ ዕዳ እዚ ንምፍጻም ብእሽታ መንፈስ ልብና ይነቃቃሕ፣ ልብና ይትጋህ፣ ልብና ናብዚ ትእዛዝ እዚ በቃ ይብሃግ። ኣቦ ነመስግነካ ኣለና፣ ኣቦ ንባርኸካ ኣለና። በዚ ምሸት እዚ ስለ ዝኾነልና ነገር ኩሉ ነመስግነካ። ንልብና ስለ ዘንቃሕካዮ፣ ንልብና ስለ ዝተዛረብካዮ፣ ንልብና እግዚኣብሔር ስለ ዝጎስጎስካዮ ጎይታ ነመስግነካ ኣለና። ሕጂ ኸዓ ክንከይድ፣ ሕጂ ኸዓ ክንወፅእ፣ ሕድርናን ዕዳናን መታን ክንፍጽም ጎይታ ብነገር ኩሉ ጸጋ ኣብ ልዕለና፣ ጸጋ ኣብ ልዕሊ ህዝብኻ፣ ጸጋ ኣብ ልዕሊ ዝወለዶ እዚ ክኸውን በኢየሱስ ስም ንጽሊ ኣለና። ንኽእላ ኢና እሞ ንውረሳ ከም ዝበሉ ጀጋኑኻ በዚ መንፈስ እዚ ንልብና ከተትብዖ፣ በዚ መንፈስ እዚ እግዚኣብሔር ክድግፈና፣ በዚ መንፈስ እዚ ክንወፅእ እግዚኣብሔር ኣብዚ ከተማ እዚ ክንስልጥን፣ ቃልካ ክንነግር፣ ብትብዓት ንቃልካ ክንነግሮ፣ ካብ ዘለዎ ጸልማት፣ ካብ ዘለዎ እስራት፣ ካብ ዘለዎ ዑረት፣ ካብ ዘለዎ ናይ ሞት ድነ እግዚኣብሔር በኢየሱስ ክርስቶስ ስም ነዚ ጥዑም ብስራት እነበስር ሰባት ጌርካ ብኹሉ እግዚኣብሔር ብጸጋ ስለ ተውፅኣና ነመስግነካ ኣለና። ናይዚ ዕላማ እዚ ናይዚ እግዚኣብሔር ሆይ በኢየሱስ ክርስቶስ ስም ሰባት ስለ ዝገበርካና ነመስግነካ፣ ንባርኸካ። እግዚኣብሔር ቀቅድሜና ንስኻ ውፃእ፣ ቀዲምካ ንስኻ ውፃእ። ኣብ ዝኸውን ኩሉ ዓወት ክትበና በኢየሱስ ስም ንጽሊ ኣለና። በኢየሱስ ስም ንጽሊ ኣለና። ንቅድሚት ስለ ንገፍሕ ንባርኸካ ኣለና። ንጸጋም ስለ ንገፍሕ ንባርኸካ ኣለና። ንየማን ስለ ንገፍሕ ንባርኸካ ኣለና። ኣብዚ ከተማ እዚ እግዚኣብሔር ነዚ ወንጌል እዚ ስለ ነብጽሖ፣ ነዚ ሕድሪ እዚ ስለ ነብጽሖ ጎይታ ነመስግነካ ኣለና። ስለ ኩሉ ነገር ነመስግነካ፣ ስለ ኩሉ ነገር ክብሪ ንህበካ በኢየሱስ ስም ኣሜን። እግዚኣብሔር ይባረኩም። ጽባሕ ሰዓት 7 ኣብዚ ቦታ እዚ ንራኸብ። ተባረኹ።